بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما، وأرنا الحق حقا وارزقنا اتباعه، وأرنا الباطل باطلا وارزقنا اجتنابه، واجعلنا ممن يستمعون القول فيتبعون أحسنه، وأدخلنا برحمتك في عبادك الصالحين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ናብዚ መውድዕና ሸይቕ ዝኾነ መውድዕ ወይ ከዓ ብዙሕ ዘዘራርብ መውዱዕ፣ ኩሉ ግዜ ጠብዓን ኣነ ክዛረበሉ እየ ኣስፊሐ፣ ክዛረበሉ እየ ኣስፊሐ ይብል። ኣብ ተፈላለየ ግዜ ነጥቢ የልዕሎ እየ፣ ላኪን ዲፕሊ ኣቲና ግን ኣይተዘራረብናሉን። ወኣነ ሓባ ሎማዓንቲ ጠብዓን ክዛረበሉ፣ ላኪን ድሕር ክኢልኩም ከዓ እስኻትኩም ኩልኹም ርእይቶ ዘለኩም፣ ደቂ ኣንስትዮ ይኹኑ ደቂ ተባዕትዮ፣ ጠብዓን ንሕና በቲ ናይ ረቢ ርእይቶ ክንገብር ዘይኮነሲ በቲ ኣምሩላህ ሸርዑላህ እንድዩ። ኩላትና፣ ማንም ካብቲ ሸርዒ ኣይኮነን ዝብል እንድሕር ኮይኑ፣ ያዊ ናብቲ እስልምና ከም ደየለ ክፈልጥ ኣለዎ። ኣብ ኩሉ ኣብ ቁርኣን ዘሎ ኣሕካም ኣይቅበሎን እየ ዝብል ሰብ ወይ ድማ ሓደ ካብኡ ኣይቅበልን እየ ዝብል ሰብ እንድሕር ኣሎ፣ ካብቲ እስልምና ወፂኻ ኣለኻ ኢልና ክንነግሮ ኣለና። ስለዚ ብዛዕባ እዚ ናይ ሸርዕ ኣላህ ስለ ዝኾነ ንሕና ዲስካስ ጌርና ትኽክል ድዩ ትኽክል ኣይኮነን ንሱ ኣይኮነን ክዘራረበና። ላኪን ኣብቲ ሕብረተሰባትና ይርከብ ኣሎ። ስለዚ ካብ ምንታይ ተበጊሱ እዩ? ከመይ ጌርካ ክፍታሕ ይኽእል? ብሕልፊ መልእኽቲ ከብፅሕ ዝደሊ ከዓኒ ብሕልፊ ንደቂ ኣንስትዮ ኣሕዋተይ ማለት እየን። ብዙሕ ግዜ ትማሊ እውን ቁሩብ ትለይ ኣልዒለ ነይረ እንዴ፣ ብዛዕባ እዚ መውዱዕ እዚ ክዛረብ ከለኹ ደስ ዘይብለን ኣሕዋተይ፣ ክቡራት ኣሕዋተይ ብዙሓት ኣለዋ። ላኪን ኣነ ኣይኮንኩን ኣምፅኤዮ እዚ መውዱዕ እዚ፣ ኣነ ኣይኮንኩን ሸሪዐዮ። ረብል ዓለሚን ኣብ ሱረት ኒሳእ ትበሃል ኣብ ቁርኣን ኣቐሚጥዎ። ኣብ ሱረት ኒሳእ ከማን፣ ኣብ ካልእ ከማን ኣይኮነን፣ ኣብ ሱረት ኒሳእ፣ ኣብ ናይ ደቂ ኣንስትዮ ትብል ሱራ ኣብ ቁርኣን ኣላ። ኣብኣ እያ ወሪዳ እዚኣ ሕክም እዚኣ። ጠብዓን ንሕና ከምቲ ኩሉ ግዜ ንብሎ ማለት እዩ፣ እንድሕር ሓደ ሙእሚን ኮይኑ ሲ፣ እቲ ረብል ዓለሚን ዘውረዶ ኣብ ቁርኣን ኣይቃወምን እዩ ማለት እዩ። ኩሉ ግዜ ኣይቃወምን እዩ። ኩሉ ግዜ እንታይ እዩ ዝብል? ሰሚዕና ወኣጣዕና። ረቢ ዝበሎ እንድሕር ኮይኑ ሰሚዕና ወኣጣዕና፣ ሰሚዕና ያ ረቢ ተቐቢልና እዩ ዝብል እንድሕር ሙእሚን ኮይኑ፣ እንድሕር ትኽክለኛ ሙእሚን ኮይኑ ማለት እዩ። እንድሕር ትኽክለኛ ሙእሚን ዘይኮነ ከዓኒ ይቃወም። ንምንታይ ይብል ማለት እዩ። ንምንታይ ከምዚ ኮይኑ፣ ንምንታይ ረቢ ሓሊልዎ እዚ ነገር እዚ፣ ንምንታይ ፈቒድዎ እዚ ነገር እዚ ኢሉ ይቃወም ማለት እዩ። ስለዚ እዚ ሓደ ካብቲ ዓቢ ሽግራት ማለት እዩ። ላኪን ረብል ዓለሚን ኣብቲ ቁርኣን ንዓና ክብለና ከሎ፣ እቲ መጀመርታ ኣብቲ ቁርኣን ክንቅበሎ ዘለና ማለት እዩ። ወዓለይኩም ሰላም ወራሕመቱላሂ ወበረካቱ ጀሚዓን። እስከ ትኣትዉ ዘለኹም ሼር እስከ በልዎ ክቡራት ኣሕዋት። በናት የላን ሼር በልዎ፣ እሳ ትብል ነይራ። ሼር በልዎ ንኩሉ ሰብ ክበፅሖ እሞ ክኣቱ። ፅቡቕ ኣይረኣይን ዘሎ፣ ማ ባዕርፍ ዳሕራይ ክብል ይኾን። ጸሓይ ሃሩር ሎማዓንቲ ማሻኣላህ ማሻኣላህ እዩ ዘሎ ስዊድን። ትማሊ ኣሎ እውን ክነግረኩም ኣይክእልን። እስከ ምዕራይ ዘድልዮ እንድሕር ኮይኑ ናበይ እየ ክሕርዮ? ናብዚ ድየ ክገብሮ ወላ ከምዚ? ጀማዓ ኩልኹም ኣህለን ወሳህለን ቢኩም። ተስፋ ገብር ኣብ መሰንጀር ክትድውሉለይ ወይ ከዓ በዚ ቪድዮ ኣቲኹም ርእይቶኹም ክትዛረቡ ይዕድመኩም ማለት እየ። ጠብዓን ኩሉ ግዜ ክነቕምጦ እንከለና እቲ ሸርዒ ዝብለና ረብል ዓለሚን ኣብ ቁርኣን ማለት እዩ፣ ወማ ካነ ሊሙእሚንን ወላ ሙእሚነትን ኢዛ ቀዳ ላሁ ወረሱሉሁ ኣምረን ኣን የኩነ ለሁም ልክየረቱ ሚን ኣምሪሂም ወመን ያዕሲ ላሀ ወረሱለሁ ፈቀድ ደለ ደላለን ሙቢና። እዚ ኩሉ ግዜ ነቕምጦ ማለት እዩ። ረብል ዓለሚን ኢሉ ማ ካነ ሊሙእሚንን ወላ ሙእሚና። ሕጂ ዘረባ እዚ ንመን እዩ? ነቲ ሙእሚንን ነታ ሙእሚና ማለት እዩ። ስለዚ ነዞም ኢማነኛታት ሰባት ስለ ዝኾነ ዘረባ እዚ፣ እቶም ኢማነኛታት ዝበሃሉ ሰባት ከኣ ካብቲ እስልምና ደረጃ ናቶም ሓሊፉ ናብ ኢማን ደረጃ ክበጽሕ እንከሎ፣ እንደገና ካብ ኢማን ደረጃ ክኸይድ ከሎ ከኣ ናብ ኢሕሳን ደረጃ ይበጽሕ። ሰለስተ ዓይነት ኢማን እዩ ዘሎ። እስልምና ኣንተ እሙን፣ ያኒ ኣርካን ልኢስላም ዝኣምን ማለት እዩ። ንሕና ተቕሪበን ኣብዚ ደረጃ ኢና ዘለና ማለት እዩ። ኩላትና ኣብዚ እዋን እዚ ኣስላማ ኢና፣ ኣስላም ጥራይ ኢና። ሙእሚኒን፣ ያኒ ናይ ብሓቂ ሙእሚኒን ኣይኮንና። ምኽንያቱ ናይ ብሓቂ ሙእሚን ዝፍተን ኣብቲ ኩነታት እዩ ዝፍተን። ኣብቲ ረብል ዓለሚን ኣሕካም ዘውረዶ ኣብኡ እዩ ዝፍተን። ሙስሊም ግን ብኣርካን ልኢስላም ይኣምን ማለት እዩ። በቃ እስልምና ኖርማል እስልምና፣ ያኒ እቲ ዝተሓተ ደረጃ ዘይኮነስ፣ ጠብዓን ኩሉ ደረጃ ኣገዳሲ እንድዩ። ኣስላማይ ከይኮነ ሙእሚን ኣይከውንን፣ ሙእሚን ከይኮነ ሙሕሲን ኣይከውንን እዩ። ላኪን ፊ ነፍስ ልወቅት ኣብቲ ደረጃ ንሱ እስላም ጥራይ ምጽናሕ ከኣኒ ነቲ እስልምና ዲፕሊ ክንፈልጦ ኣይንኽእል ኢና ማለት እዩ። እንታይ እዩ ኣሕካም ልእስላም፣ መቃስድ ልእስላም ዝበሃል ኣሎ። እስልምና ኣሕካም ክወርድ እንከሎ እዚ ብረቢ ብሸርዒ ስለ ዝወረደ መፃወቲ ኣይኮነን። ከም ካልእ ሕጊ ናይ ዱንያ ሰብ ዝሕግጎ ወይ ሕጊ ዘውፅኦ ኣይኮነን። እዚ ረቢ ዝኸለቀ ጎይታ ስብሓንሁ ወተዓላ ዝዓበየ ዝነኣሰ ደቂቕን ኣፀቢቑ ዝፈልጥን እንታይ ኣብ ሙስተቕበል እንታይ ከም ዝርከብ ዝፈልጥ ጎይታን፣ ኣብቲ ሕብረተሰባት እንታይ ሽግር ዝመፅእ ጎይታ ዝፈልጥን እንታይ የድልዮ ወዲ ተባዕታይ ዝፈልጥ፣ እንታይ የድልያ ጓል ኣንስተይቲ ዝፈልጥ፣ ወዲ ተባዕታይ ከ እንታይ እንድሕር ኮይኑ እዩ ክስተኻኸል ዝኽእል ጉዳይ ዝፈልጥ፣ እዚታት እዚ ኩሉ ዝፈልጥ ጎይታ እዩ ሸሪዕዎ። እዚ ቁርኣን ፀወታ ኣይኮነን። ቁርኣን ክበሃል እንከሎ ዓቢ ነገር እዩ። ቃል ናይ ረቢ ማለት እዩ። ብቃል ናይ ረቢ ዝኣምን ሰብ እንድሕር ኮይኑ ኣኪድ፣ እቲ ቃል ናይ ረቢ ትኽክል ኢሉ ዝወስዶ ሰብ እንድሕር ኮይኑ ኣብቲ ሕኩም ናይ ረቢ ከማነይ ምትእምማን ኣለዎ ማለት እዩ። ማዕናቱ ረቢ ልዓለሚን እዚኣ ሕኩም እዚኣ ዘውረዳ ስቕ ኢሉ ኣይኮነን፣ ዓበተን ኣይኮነን፣ ሙስተሒል ዓበተን። ስቕ ኢልካ ብዘይ እንታይ ሽሙ ነገር ዝወረደ ነገር የለን። ጠብዓን ንሕና እቶም ካልኦት ህዝብታት፣ ካልኦት ሕብረተሰባት ንዓና ከም ድላዮም እዮም ናብ የማንን ጸጋምን ዝወስዱና ማለት እዮም። ንሕና ከዓኒ በዚ ናህና ስለ ዘይንተኣማመን፣ በቲ ቁርኣን ስለ ዘይንተኣማመን፣ በቲ ረቢ ዝበሎ ስለ ውሽጥና ዘይሓደረ፣ ስለ ኣብ ውሽጥና ኣዕሚቑ ስለ ዘይኣተወ ናይ ዝኾነ ሰማዕቲ ኢና። በቃ ሰማዕቲ ተቐበልቲ ዝበልዎ ንብል። እዚ ደኣ ከምዚ ተኾይኑ እንተኢሎምና ደድሕሪኦም ንብል። እሳቶም እቶም ካልኦት ሰባት፣ እቶም ንሕና ሕጂ ንዕኦም ሰሚዕና ነቲ ዲን ናህና ነናሽዎ ዘለና ወይ ድማ ነቲ ዲንና ዝበሎ ትኽክል ኣይኮነን ንብሎ ዘለና፣ እሳቶም መጺኦም እዚ ናይ ዲንኩም ትኽክል እዩ ተዝብሉና፣ ኡቅሲም ቢላህ ኩሉ እስላማይ ምተቐበሎ ነይሩ። እዚ ግን ብጣዕሚ ዝሕዝን እዩ። ካብ ካልኦት ሰባት መረጋገጺ ንጽበ። ከምዚ ንኣብነት ሕጂ ሰርች ተገይሩ ኣብ ቁርኣን ዘሎ ብዛዕባ ሳይነስ እኮ ከምዚ ኢሉ፣ ሳይነስ እኮ ከምዚ ፈጢሩ፣ ቁርኣን ዝበሎ እኮ ኣረጋጊጹ ኣይኮነን። ንሕና ሳይነስ ኣየረጋግጸልናን እዩ ንቁርኣን ንዓና። ኣየድልየናን እዩ። ቁርኣን እዩ ንሳይነስ ዘረጋግጾ እምበር ብኣንጻሩ ኣይኮነን። ሳይነስ ኣይኮነን ንቁርኣን ዘረጋግጾ። ለኣኑ እቲ ኸላቂ ሳይነስ፣ እቲ ኸላቂ ሰብ፣ እቲ ኸላቂ ኩሉ ረብል ዓለሚን ኣብ ቁርኣን ተዛሪቡ ኣቐሚጥዎ እዩ። ድሕሪኡ ኩሉ ብዲቴል ተዘይነገረና ረብል ዓለሚን፣ ንሕና ከዓኒ መታን ባዕልና እውን ተመራመርቲ ኮይንና ክንመሃር፣ ሓንጎልና ክነስርሕ፣ ዒማረት ኣልኣርድ ክንገብር ስለ ዝደለየና እምበር ኩሉ ረብል ዓለሚን ጃህዝ ክገብረና ምኸኣለ ነይሩ ኩሉ ነገር። ግን ንሕና እውን እቲ ናይ ሕክማ ናይ ረብል ዓለሚን፣ እቲ ዒማረት ኣልኣርድ ረብል ዓለሚን ነዚ በሸር ንደቂ ሰባት ዝፈጠረ ማለት እዩ፣ ንዕኡ እውን ዕድል ክህቦ ባዕሉ ክመራመር ማለት እዩ፣ ክፈልጥ። ምኽንያቱ ሓደ ነገር ሳይነስ ከምዚ ኢሉ ኣብቲ ቁርኣን ዝተረኸበ ኢሉ ሳይነስ ክርከብ እንከሎ እንታይ እዩ ዘርኢ? ናይ ረብል ዓለሚን ውጁድ ከም ዘሎ፣ ረብል ዓለሚን ትኽክል ከም ምዃኑ ኣብቲ ኣሕካም ናሃቱ ዘውረዶ። ወፍዕለን ረብል ዓለሚን ወማ ኡቲቱም ሚነል ዒልሚ ኢላ ቀሊለን ኢሉ። ውሕድ ዕልሚ ኢኹም ተዋሂብኩም፣ ንእሽተይ ዕልሚ ኢኹም ተዋሂብኩም። ኩሉ ብዙሕ ተንወሃብ ደኣ ከመይ ምኾነ ነይሩ ማለት እዩ ወዲ ሰብ። ምስዚ ኩሉ ኸዓ ኣብ ብዙሕ ሽግራት ክበጽሕ እንከሎ ወዲ ሰብ መፍትሒ ዘይረኽበሉ ከማነይ ይበጽሕ ማለት እዩ። ስለዚ ንሕና ስጋብ ክንደይ እዩ እምነትና ኣብ ቁርኣን ዘሎ? ስጋብ ክንደይ እዩ ኣብዚ 30 ጁዙእ ዘሎ ኣሕካም ረቢ ዘውረደልና? ስጋብ ክንደይ ኢና ንሕና ንቕበሎ? ስጋብ ክንደይ ኢና ንሕና ንደልዮ? ስጋብ ክንደይ ኢና ንሕና ብኡ ክንግዛእ ንደሊ? እዚ ኩላትና ንመራመር ማለት እዩ። ነነብስና ንመራመር። ስለዚ እዚ ጉዳይ እዚ ኣርባዕተ ሰበይቲ ምዕቃድ ማለት እስልምና ዝፈቀዶ ጥራይ ዘይኮነ፣ ንሕና እንድሕር ክንዛረብ ብዛዕባ ካልእ ዝነበረ ኣብ በዓል ሙሳ ዓለይሂ ሰላም ኩሎም ኣንብያታት ዝነበሩ ኩላህና ከምቲ ንፈልጦ ኑሕ ክልተ ኣንስቲ ነይረንኦ፣ ኢብራሂም ዓለይሂ ሰላም ክልተ ኣንስቲ ነይረንኦ፣ ካልኦት ኣንብያታት ከምኡ ነይረንኦ። ብዛዕባኦም ሓታ ዋላ ኣብቲ ክርስትና ኢሉ ዝሰፈረ ሕጂ ተቐመጠ ተመራመርቲ ብዛዕባኡ ፍልጠት ዘለዎም ካብቲ ባይበል ኣምጹልና ኢልና ከማን ተደሊኹም ክነረጋግጽ ንኽእል ኢና። ኣብ ኩሉ ሃይማኖት ተዓዱድ ሓድሽ ኣብ እስልምና ከም ዘይኮነ ከም ዝነበረ ካብ ቅድሚ ሕጂ ኣብ ኩሉ ሃይማኖት ነይሩ፣ ቅድሚ ሕጂ ኣብ ኩሉ ሕብረተሰባት ነይሩ። ኣብ እስልምና ኣይኮነን መጀመርታ ፈቒዱ ማለት እዩ። እስልምና እንዲሁም ኣነ ከምቲ ኩሉ ግዜ ዝብሎ ማለት እስልምና ዓደድ ምሽ ይበሃል። እስልምና ሲ ኣርባዕተ ኣንስቲ ንምርዓው ንብዙሓት ንክምርዑ ፈቒዱ ምሽ ይብሉ። እስልምና ኣነ እንታይ እዩ ዝብል? ሓደድ። ብልዓክስ እምበኣርከስ እስልምና መጺኡ ገዲብዎ ንኹሉ ነገር። ቅድሚ ሕጂ ገደብ ኣይነበሮን። ክንደይ ኣንስቲ ሓደ ሰብኣይ ክምርዖ፣ ክንደይ ኣንስቲ ሓደ ሰብኣይ ክሕዝ፣ ብዕርክና ድዩ ወላ ብኩሉ ነገር በቲ ኣብ ዝነበረ እዩ። ሓድሽ ዕርክና ዓርኪ ምግባር እኮ ሕጂ ሓድሽ ዝመጸ ኣይኮነን። ናይ ሸይጣን ስራሕ ካብ ቀደም ዝነበረ እዩ። ሓድሽ ነገር ኣይኮነን። ግን ኣብቲ ኩሉ ሕብረተሰባት ግን ሌጋል ኣይነበረን። ከምቲ ሕጊ፣ ከምቲ በቲ ዝኾነ ሃይማኖት ዝፍቀድ፣ በቲ ሓዳር ብንቡር ተመርዕዮም፣ ሰብ ረቢ ባሪኹሎም፣ ሰብ ባሪኹሎም፣ ክምርዐዉ እንከለዉ እዩ ኩሉ ሰብ ኣብ ኩሉ ሕብረተሰባት ሓላል ገይርዎ ነይሩ ማለት እዩ። ሕጂ ግን እዚ ናይ ዘመናዊ ዝመጸ ሕጂ እንታይ ኮይኑ፣ እዚ ብሓላል ዘይምምርዓው ወይ ድማ ብዕርክነት ምጽናሕ ግን ከም ሌጋል ተወሲዱ ማለት እዩ። ስለዚ እስልምና እዚ ነገር እዚ ኸኣ ከም ዝገደቦ ነቲ ብዙሓት ኣንስቲ ምሓዝ፣ መጻወቲ ንደቂ ኣንስትዮ ምግባር ሓደ፣ ብህይወተን፣ ሓደ ኣብቲ ሕብረተሰብ ብዙሕ ፊትናታት ምግባር ማለት እዩ። ብኸምዚ እዩ ማለት እዩ። ስለዚ ከምዚ ይመስል። ስለዚ ኣብዚ እንድሕር ተሰማሚዕና ተኣማሚንና ማለት እዩ። እወ፣ ኖ፣ ኖ፣ ንሕና እስልምና ዝብሎ ንኣምነሉ ኢና፣ ቁርኣን ዝብሎ ንኣምነሉ ኢና እንድሕር ንብል ኮይንና ኣብዚ ነጥቢ እዚ ንኽንሰማማዕ ብጣዕሚ ቀሊል እዩ። ምኽንያቱ እዚ ነጥቢ እዚ ረብል ዓለሚን ዘምጽኦ፣ ሓላል ዝገበሮ ነገር፣ ከምቲ ዑለማ እንታይ ይብሉ፣ ገሊኦም ዑለማ እንታይ ይብሉ፣ ኣልኣስሉ ፊል ኣሽያእ፣ እቲ ወላ ነቲ መርዓሲ፣ ቀንዲ፣ ከምቲ ገሊኦም፣ ካብቲ ምክልኻል ዝኣክል ምሽ ኣሎ፣ እቶም ካልኦት እስልምና እኮ ከኽፍእዎ ስለ ዝደልዩ፣ እስልምና ኣርባዕተ ሰበይቲ ፈቒዱ ብጣዕሚ ጽቡቕ ሃይማኖት ከም ዘይኮነ ገለ ኢሎም ስለ ዘካፍኡ፣ እንታይ ይኸውን እቲ እስላማይ ይመስለኩም? ዲፈንስ ኩሉ ግዜ ይገብር፣ ክከላኸል ይደሊ። ኖ፣ ኖ፣ ከምኡ ዘይኮነ እንታይ ይመስለኩም? እስልምና ዝፈቅድ እኮ፣ ሓንቲ ሰበይቲ እንድሕር ክትወልድ ዘይትኽእል ኮይና፣ ሰበይቱ ከምዚ እንድሕር ኮይና፣ ሰበይቱ ፈጠረ ከም ብዙሕ ምኽንያታት የምጽእ ማለት እዩ። ብዙሕ ምኽንያታት የምጽእ፣ መታን ነቲ ካልእ ሰብ ክቕበሎ ኢሉ ማለት እዩ። ስለዚ ንኻልእ ሰብ ክቕበሎ ኢልካ ከኣ እዚ ሕኩም እስኻ እንድሕር ከምኡ ትጽዕር ኮንካ፣ ሰብ ይቀበሎ ይቀበሎ ረብል ዓለሚን ዝሓለሎ እዩ ተገዳሲ ንዓና ማለት እዩ። ረቢ ሓላል ገይርዎ ድዩ? ፑንክት ስሉት ይብሉ ስዊድን። ተወዲኡ ነጥቢ፣ ኣርባዕተ ነጥቢ ማለት እዩ። ሓላል ዝኾነ ነገር መጺኡ ማንም ሰብ ክሕርሞ ኣይክእልን እዩ። ሓራም ዝኾነ ነገር ከኣ መጺኡ ማንም ሰብ ክሕልሎ ኣይክእልን እዩ። ንሕና ሙሸሪዒን ኣይኮናን። ኣርባዕተ ከ ውሕዳት ድየን? ኮመንትኹም ኣየንብቦን እየ። ኦኬ፣ ፊልሞን። ኣርባዕተ ውሕዳት እወ፣ ምስቲ ካልእ ዝነበረ ናይ ካልኦት ኣንብያታት ዝነበሩ ናይ ሰሎሙን ንኣብነት ስጋብ 1000 ሰበይቲ ነይረንኦ። እስልምና መጺኡ ግን ኣርባዕተ ጥራይ ገይርወን፣ ሓሙሽተ ከማነይ ክምርዖ ኣይፍቀዶን እዩ ማለት እዩ። ስለዚ፣ ደሓር ከኣ ኣነ ዝገርመኒ፣ ብስምላህ ራሕማን ራሒም። ኦኬ፣ ንፋስ ኣውዲቕዎ ማለት እዩ። ኦኬ። ኣነ ዝገርመኒ ክብለኩም ዝደሊ ከኣኒ፣ ያኒ ካልኦት እምነት ዘለኩም፣ ብዛዕባ እስልምና ሲ ኣርባዕተ ኣንስቲ ፈቒዱ እዩ እሞ ንኢ ትኽክል ኣይኮነን ኢልኩም ክትእምኑ ምጽዓርሲ እንታይ ኢኹም ትጥቀሙ? ኣነ ኣይርዳእንን። ቀዳማይ ነገር እቲ ሕጊ ንዓና እዩ ዝምልከተና፣ ንሕና ከሙስሊሚን። ኣነ ሕጂ እዚ ናይ ኣርባዕተ ኣንስቲ ዕቐዱ ማለተይ ዘይኮነ ከብርሆ እየ። ኣብ እስልምና ከም ዝፍቀድ ክገልጽ እንከለኹ፣ ነቲ ኣስላማይ ዝኣምነሉ፣ በዚ ቁርኣን ኣሚኑ ዝኸይድ ማለት እዩ። ንዘይኣምነሉ ሰብ ኣይምልከቶን እዩ። ብሓጺሩ ነዚ ብቁርኣን ዘይከይድ ሰብ፣ ወላ ኣስላማይ ኮይኑ፣ ወላ ዘየስላማይ ኮይኑ፣ ወላ ካልእ ሃይማኖት ሒዙ፣ እንድሕር ንዕኡ ዘይኣምነሉ ነገር ኮይኑ፣ ንዕኡ ዝምልከቶ ኣይኮነን። ስለዚ ኣብ እስልምና፣ ኣብ ዲን ናህና እንታይ ይብል ማለት እዩ? ለይሰ ባዕደል ኩፍሪ ዘንብ። ካብ ኩፍሪ ዝኸፍእ የለን። ኣብ እስልምና ሓደ ሰብ ካፍር እንድሕር ኮይኑ፣ ብረቢ ዘይኣምን፣ ብረሱል ሰለላሁ ዐለይሂ ወሰለም ዘይኣምን፣ ብእስልምና ዘይኣምን እንድሕር ኮይኑ፣ ኣብቲ ኩፍሪ ደረጃ እንድሕር በጺሑ፣ ብዛዕባ ኩፍሪ እውን ክንዛረብ ኢና፣ ኣጋጣሚ ክነምጽኦ ኢልና ኣይተዛረብናን ብዛዕባኡ። ተፈላለየ ዓይነት ኩፍሪ እንድዩ ዘሎ። ላኪን ብሓጺሩ ንሕና ብእስልምናን ብቁርኣንን ብረሱል ሰለላሁ ዐለይሂ ወሰለም ዘይኣምን ካፍር እዩ ዝበሃል። ካፍር ማለት ከኣ ከሓዳይ ማለት እዩ፣ ይኽሕድ ማለት እዩ። ኣነ ኣይኣምነሉን እየ ቁርኣን፣ ኣነ ኣይኣምነሉን እየ እስልምና፣ ኣነ ኣይኣምነሉን እየ ሙሓመድ ሰለላሁ ዐለይሂ ወሰለም ከም ነቢ ምዃኑ፣ መጠረሻ ደምዳማይ ነቢ ምዃኑ ኢሉ ዘይኣምን ሰብ እንድሕር ኮይኑ ኣስላማይ ኣይበሃልን እዩ፣ ሙእሚን ኣይበሃልን እዩ፣ ከሓዳይ እዩ ዝበሃል። እቲ ካፍር ከም ጸርፊ ትወስዶ እንድሕር ኮንኩም ከሓዳይ ንበሎ፣ ካሕዳም ማለት እዩ፣ ምኽሓድ ማለት እዩ። ስለዚ ሓደ ሰብ ክኽሕድ ከሎ ኣይኣምንን እዩ። ብቁርኣን ዘይኣምን እንድሕር ሰብ ኮይኑ ኣማናይ ኣይበሃልን እዩ። ንሕና ብሓጺሩ ከም እስላም ግን፣ በቲ ካልእ ዝነበረ እስልምና ኢሉ ዝወረዶ ረብል ዓለሚን ብኻልእ ኣድያን ኣህለል ኪታብ ዝበሃል ዝወረደ ቅድሚ ሕጂ ብኡ ንኣምን ኢና። ንሕና ኣይንኽሕድን ኢና። ምኽንያቱ ብዒሳ ንኣምን ኢና፣ ብሙሳ ንኣምን ኢና፣ ብኢብራሂም ንኣምን ኢና፣ ብዳዊት ንኣምን ኢና፣ ብሱለይማን ንኣምን ኢና፣ ብኩሎም ኣንብያታት ናህና ኣንብያታት እዮም። ብኩሎም ኣንብያታት፣ ክብሪ ዘለዎም ኣንብያታት ፍጹም ብሕማቕ ዘይለዓሉ ኣብ እስልምና ብጀካ ብጽቡቕ እቲ ናሃቶም ኣዩብ፣ ኢዮብ፣ ኩሎም ኣንብያታት ማለት እዮም። ብጣዕሚ ብኽብሪ ኢና ነልዕሎም፣ ብጽቡቕ ኢና ንዝክሮም። እቲ ታሪኾም ዝነበረ ቁርኣን ኣቐሚጥዎ፣ ቅሰሰል ኣንብያእ ዝበሃል ናይ ኣንብያታት ታሪኽ ተባሂሉ ዝቕመጥ ማለት እዩ። ስለዚ፣ እዚ ግልጺ ክኸውን ይደልየ እየ። ምኽንያቱ፣ ኣነ ኣስላማይ ዘይኮነ በዚ ነገር እዚ እመን ክብል ኣይክእልን እየ። ምኽንያቱ እሱ ካልእ መንገዲ ኣለዎ፣ ኣነ ካልእ መንገዲ። ለኩም ዲነኩም ወልየ ዲን፣ ኩሉ ዋሕድ ነናቱ ኣለዎ ማለት እዩ። በቲ ናሃቱ ኣሚኑ ክነብር እየ ዝደለየ ይነብር ማለት እዩ። እዚ ነስላማይ ዝምልከቶ ጉዳይ ግን፣ ኣስላማይ ዝምልከቶ ጉዳይ ግን ነስላማይ እዩ ማለት እዩ። ኣስላማይ ክኣምነሉ ዝኽእል፣ ክኣምነሉ ዘይደለየ ከኣ ካብቲ እስልምና ወፂኡ ከም ዘሎ ከማን ክፈልጥ ኣለዎ ማለት እዩ። ፍልልይ የብሉን። ኣብቲ ቁርኣን ዘሎ ኣይኣምንን ዝበለ ሰብ እንድሕር ኮይኑ ካብቲ ካልእ ከሓዳይ ፍልልይ የብሉን ማለት እዩ። ወላ ሽሙ መሓመድ ይኹን ኣሕመድ ይኹን ዓኢሻ ትኹን ፋጢማ ትኹን ዓሊ ይኹን ገለ ይኹን ናይ ኣስማት ናይ ዝሓዝካ ኣይኮነን፣ ወይ ኣስላማይ ኣነ ናይ ዝበልካ ኣይኮነን። ካብ ቁርኣን ዘሎ ሓንቲ ቃል ዝኸሓደ ሰብ እንድሕር ኮይኑ ካብቲ እስልምና ወፂኡ ከም ዘሎ ክፈልጥ ኣለዎ ማለት እዩ። ስለዚ እዚ እቲ መጀመርታ መሰረት ማለት እዩ። መሰረት ንኩሉ ነገር መሰረት ኣለዎ። እዚ ከዓ መሰረት ናይ ዓቂዳን ናይ እምነትን ማለት እዩ። ሕጂ ኣብቲ ሕብረተሰብ ኣስላማይ ከዓ ሕጂ ክንመፅእ እንከለና ብተፈላለየ ኩሉ እቲ ዲን በቲ ብዓቂዳ ቀሚጥዎ፣ በቲ ብዒባዳ ቀሚጥዎ፣ በቲ ከዓ ብሙዓመላት ሰለስተ ደረጃታት ኣሎ ማለት እዩ። ዓቂዳ ዝበሃል እምነት ብኣንብያታት፣ ብቀይብያት፣ ብየውም ልቅያማ፣ ብመላኢካ፣ በዞም እዝታት ተኣምነሉ ማለት እዩ። ሓታ ኣብ ዓቂዳ ከማነይ ምስ ብዙሓት እምነትና ሓደ ዘይክኸውን ይኽእል እዩ። በቲ ትኽክል ረሱል ዐለይሂ ሰለም ዝብሎ ነበረ እመኑ፣ እንተዘይኣሚንና ትኽክል ኣይኮናን ዘለና ማለት እዩ። ስለዚ ነሳራ፣ ኦኬ። ስለዚ ነሳራ ኩፋር ማለት ድዮም? ነሳራ ኩፋር ዘብሎም ምኽንያት እኮ ይዛረብ ኣለኹ ኣነ። እንድሕር ኩፋር ከሓዳይ ዝበሃል ንረቢ ክሒዱ ጥራይ ኣይኮነን። ቁረሽ ከማነይ ኣብ እስልምና ገና ምስ መፀ ንሳቶም ብረቢ ይኣምኑ ነይሮም፣ ከሓድቲ ኣይነበሩን። ንረቢ ልዓለሚን ፈጣራይ ከም ዘሎ ይኣምኑ ነይሮም እዮም። እቲ ሽግሩ ግን ኣብ ምንታይ እዩ ዝፈላለ? ኣብቲ ኣምልኮት ምሃብ እዩ። ኣብቲ ኣምልኮት ንመን ትገብር ኣለኻ? ኣብኡ እዩ ዘፈላለየና። ስለዚ ብሓደ ፈጣሪ ኩላትና ንኣምን ክኸውን ንኽእል ኢና። ነሳራ እውን ዘይክሕዱ ክኾኑ ይኽእሉ እዮም። ይሁዳውያኑ ሓደ ፈጣሪ ኣሎ ይብሉ ይኽእሉ እዮም። ከሓድቲ ይኮኑን። ረቢ ኣሎ ማለት ዘይከሓዳይ ክኸውን ይኽእል እዩ። ኣብቲ ኣምልኮት ክኸውን ከሎ ግን ንመን ኢኻ ኣምልኮት ትገብር ግን ኣብኡ እዩ ዝመፅእ ትፍልሊ። ስለዚ ንሙሓመድ ኣይኣምንን እየ እንድሕር ኢልካ ክሒድካ ኣለኻ ማለት እዩ። ለኣኑ ሙሓመድ ሓደ ካብቶም ኣንብያታት መጠረሽታ ዝመፁ ነቢ ስለ ዝኾነ ደምዳሚ ናይ ኩሎም ኣንብያታት እዮም። ስለዚ ኣይ ዋሕድ ኣነ ብሙሓመድ ኣይኣምንን እየ ዝበለ ብእስልምና ኣይኣምንን እዩ፣ ክሒዱ ማለት እዩ። ስለዚ ክሒዱ ማለት ከዓ ፀርፊ ማለት ኣይኮነን። ኣነ ክንደሻዕ እውን ገሊፀ ነይረ እየ። ካፍር ማለት ከሓዳይ ማለት እዩ፣ ፀርፊ ማለት ኣይኮነን። ክኽሕድ ከዓኒ እንድሕር ደልዩ መብቲ ኣለዎ፣ ምስ ረቢ እዩ ሒሳቡ፣ ምሳና ኣይኮነን። ንምንታይ ክሒድካ ኢሉ ረቢ እዩ ዝሓስቦ እምበር ንሕና ኣይኮንና ንሓስቦ። ስለዚ እዚ ግልፂ ክኸውን ኣለዎ። ንሕና ፀርፊ ንማንም ኣይኮነን። ወላ ሕጂ እውን እኮ ብዙሕ ኣስላማይ እውን ኣስላማይ እንዳበለ ኣብ ቁርኣን ዝወረደ ዘይኣምነሉ ብዙሕ ኣስላማይ ኣሎ። ስለዚ እሱ ከማን ከሓዳይ እዩ፣ ከሓዳይ እዩ ዝበሃል። ምክንያቱ ሓደ ካብቲ ቁርኣን ዝወረደ ኣይኣምነኑን ኢሉ እንድሕር መልሓስ ውፅኡ ተዛሪቡ ማለት እዩ። ዓቅል ኮይኑ ባልቕ ኮይኑ ኣውፅኡ ኣነ ኣብ ቁርኣን ብዛዕባ ሕጃብ ኣሎ ኣይኣምነሉን እየ፣ ብዛዕባ ሶላት ኣሎ ኣይኣምነሉን እየ፣ ብዛዕባ ኣርባዕተ ኣንስቲ ዕቐት ዝብል ሓላል ኣይኣምነሉን እየ ዝብል ሰብ እንድሕር ኣሎ ኮይኑ ኣስላማይ ኮይኑ ከሓዳይ ወፂኡ ማለት እዩ ካብ እስልምና። ለኣኑ ሓደ ካብቲ ኣስላማይ ዘግብረካ ሓደ ካብቲ ቃል ናይ ረቢ ቁርኣን ብምሉኡ 30 ጁዝኡ ኣማናይ ክኸውን ከም ዘለዎ ማለት እዩ። ስለዚ ምሽ ዓላ ኬፍ ከም ድላይና ኣይኮናን። ንሕና ሸርዒ ከም ድላይና ሸራዕቲ ኣይኮናን። ንሕና ኣይፍቀደናን እዩ። ሙሽ ንሕና ወላ ኣንብያታት ከማነይ ከም ድላዮም ሸርዒ ክገብሩ ኣይፍቀዶምን እዩ። ስለዚ እዚ ሓደ መሰረታዊ ነገር ክንሕዝ ኣለና ማለት እዩ። ሕጂ ቅድሚ እቲ ኣርባዕተ ኣንስቲ ይፈቅድ እዩ እስልምና ኢልና ብዙሕ ሰብ ከካፍኡ ብዛዕባኡ ዝዛረቡ ዝውዕሉ ማለት እዩ። እወ ጓል ኣንስተይቲ ተዘሊማ፣ ጓል ኣንስተይቲ እኳ ኣርባዕተ ሰብኣይ ክፈቅደላ፣ ቀዳማይ ነገር ንዕኡ ይኮነን። እቲ ኣርባዕተ ኣንስቲ ዝተፈቀደ ንሰብኣይ ጥራይ ኣይኮነን። ኣስፊሕና ኣዕሚቑና ክንፈልጥ ኣለና። እቲ ሕብረተሰብ ሰብኣይን ሰበይትን እዩ ዘለዎ። ሕጂ ናብኡ ከይኣተና ኣብ እስልምና ዚና ዝበሃል፣ ዝሙት ዝበሃል ከም ዓቢ ዘንቢ ካብቲ ከባኢር ዝበሃል፣ ሙቢቃት ዝበሃል፣ ካብቲ ዘህልክ ዘጥፈአካ ማለት እዩ። ካላስ ሓደ ሰብ እንድሕር ዚና ዝገብር ተኮይኑ ጋራንቲ ትኬት ሒዙሎ ጀሃነም ንክኣቱ ማለት እዩ። እዚ ክንፈልጥ ኣለና። ስለዚ እዚ ክኽልክሎ ከሎ እስልምና ከዓኒ፣ ዚና ክኽልክሎ ከሎ እስልምና ናይ ግድን መፍትሒ ክፈጥር ኣለዎ። መፍትሒ መርዓ እዩ ክትብሉኒ ኢኹም። እወ መርዓ እዩ። ላኪን ሃል ኩሉ ሰብ ሓደ ሰብኣይ ንሓንቲ ሰበይቲ ተመርዕዩ ኣብ ዓለምና ከምዚ ትርእይዎ ዘለኹም ሸፊኖም ወዲኦም ኣኺሎም ከምኡ ተኮይኖም ፅቡቕ። ኣርባዕተ ኣንስቲ ንክምርዓ እውን ዘግድዶም ሰብ የለን። ሓደ ቀዳማይ ነገር ሕጂ እውን ከምቲ መጀመርታ ዝበልክዎ ማለት እዩ፣ ኩለን ደቂ ኣንስትዮ ኣሕዋት ክርዳእ ዘለወን ወደቂ ተባዕትዮ ከዓ ክትርድኡ ዘለኩም፣ ንሳተን ጥራይ ዘይኮና ኣነ ኣይኮንኩን ሸሪዐዮ። ቀዳማይ ነገር ክትፈልጡ ኣለኩም። ካልእ ሰብ ተዘይተዛረበሉ ናሃተይ ሽግር ኣይኮነን። ካልኦት ሽዩኽ ፈሪሖም ተዘይተዛረብሉ ናተይ ሽግር ኣይኮነን። ምኽንያቱ እሳቶም ከማነይ ኣልኣማና ኣልዕልሚያ ዝበሃል ኣሎ። ሓደ ሰብ ኣብቲ ፍልጠትካ ከማነይ ኣማና ኣለካ፣ እቲ ዕልሚ ተዓለምካዮ ክተብፅሕ ማለት እዩ። ስለዚ ኣነ ከዓ ከም ሓደ ጓል ኣንስተይቲ ኣብ ሕብረተሰበይ ዝቁርቆር ማለት እዩ፣ በቲ ናይ ሕብረተሰበይ ዝሪኦ ብዙሕ ፀገማት ዝወርድ ማለት እዩ። ኣብቲ ሕብረተሰባት ከም ደቂ ኣንስትዮ ብዙሓት ከይተመርዓዋ ምትራፈን ማለት እዩ። ኩልኹም ኣብ ገገዛኹም ፈትሽዎ፣ ረኣይዎ። ኣነ ብወገነይ በቲ ናይ ከባቢየ ክሪኦ ከለኹ ኣብቲ ሕብረተሰበይ ማለት እዩ፣ ኣዝማደይ፣ ደቂ ኣዝማደይ፣ ደቂ ኣሕዋተይ፣ ዝፈልጠን ደቂ ዓድና መናእሰይ ዘለዋ ሸባብ ተዝቆፅረልኩም ሕጂ ዘይተመርዓዋ ቁፅሪ የብለንን። ውሳተን ከዓ ኩለን ካብ 25 ዓመት ንላዕሊ ዘለዋ ማለት እየን። ናብ 30 ዝቐረባ፣ 30 ዝሓለፋ፣ ዘይተመርዓዋ፣ ዘይወለዳ፣ እዚአን ዘን ናይ ደቅና ዕድመ ጀነሬሽን ዘለዋ እየን። ኣብ ትሕቲአን ዘለዋ ከዓ ዝመፃ ከዓ ረኣይወን ኣበይ በፂሐን ኣለዋ። እተን ማእኸል ዝነበራ ጀነሬሽን ሕጂ ሳተን ከዓ ደቂ 20 ሓሊፈን ማለት እየን። ትሕቲአን ዘለዋ ከዓ እቲ ግዜ ብጣዕሚ እዩ ዝጎይ ዝኸይድ ዘሎ ማለት እዩ። ስለዚ እዚአን ከምዚ ዝበዝሓ ዘለዋ ኣብ ኩሉ ሕብረተሰባት ከዓ ኣብዚ ጥራይ ኣይኮነን። ኣብ ተፈላለየ ዓዲ ከይድኩም እንድሕር ሪኢኹሞ ማንም ክክሕድ ሰብ ኣይክእልን እዩ። እቲ ሰብ ከናሽዎ መስሓቅ ክገብሮ ዝደለየ፣ እስከ ኣብዚ መስሓቅ ዝገብሩ ዘለዉ ክነውፅኦም ዶ ብሎክ ዶ ክንገብሮም እንታይ ይመስለኩም? ይርኢ ኣለኹ ኣብዚ መስሓቅ ዝገብሩ ዘለዉ ሰባት። እዚ መን እዩ? ሓምሸይቲ ምስ ሓዘ ድዩ ዘምዩ ዝበሃል? ኦኬ። እስኺ ኣይደለኽን ፍልጠት ክትፈልጢ፣ ደሓን ማዕለሽ ርሓቐልና። ኦኬ። ሰራሕተን ኣነ ብሎክ ኣይገብርን እየ ነይረ። ሕጂ ግን ጀሚረ እየ። ምኽንያቱ ሰብ ኣኽቢርካዮ ክተኽብሮ ከለኻ ረስፔክት ከዓ ክህልዎ እሱ ከዓ ኣለዎ። እንድሕር ክብረት ዘይብሉ ኮይኑ ሰብ ኣይእቶ ኣብዚ ግሩፕ እዚ፣ ኣብዚ ደርሲ እዚ ኣይእቶ። ምኽንያቱ እዚ መፃወቲ ይኮነን፣ ብዲን ከዓ መፃወቲ ይኮነን። ግን ደሓን እስከ ምናልባት ሰብሲ ክፈልጥ ይደሊ እሞ ኢንትረስት ክህልዎ ይኽእል እዩ ተባሂሉ ትገድፎ ማለት እዩ። ካብ ረስፔክት ዝተላዓለ እዩ ኣነ ይፅናሕ ይብል ነይረ። ግን እንድሕር ዘየድሊ ኮይኑ ብሎክ ግበር እዮ። እወ፣ ብሎክ ገይረ እዮ። እወ፣ የቐንዮም ባዕሎም ብሎክ ምግባር ኣብዚ ኣቕሚጦሞ ንዑ እንዲኦም። ስለዚ ኣስማት ቀይርኩም፣ ስማት ታእሽም ጌርኩም ትመፁ ሰባት፣ ፊልሞን ከዓ እንታይ ትብል ኣለኻ እስከ? ድምፂ ሕማቕ ኣሎ? ድምፂ ሕማቕ ኣሎ ድዩ? ድምፂ ሕማቕ ኣሎ? እስከ ንገሩኒ፣ ድምፂ ሕማቕ ኣሎ ይብል ኣሎ። والله وليد، مع الأسف أنا الآن بتكلم اللغة التقرينية، والموضوع هو عن جواز تعدد الزوجات في الإسلام. ጽቡቕ ኣሎ። ኖ፣ ጽቡቕ ኣሎ። ንምንታይ ደኣ እዩ ከምኡ ድምፂ ሕማቕ ኣሎ ዝብለኒ ዘሎ? ኦኬ። فما أقدر أتكلم عربي لأنه موضوع بنتكلم فيه بالتقرينية. ፈንታይ ክብለኩም ደልየ፣ ኣብ እስልምና እቲ ኣሕካም ሸርዕ ክንፈልጦ ዘለና ኩሉ ግዜ መፍትሒ ኣሎ ንዝኾነ ነገር ማለት እዩ። ሕጂ ዝሙት ኣብ ሓዳር ከሎ ክገብር ሰብ ይኽእል እዩ። በይኑ ኮይኑ፣ الصوت جميل. جزاك الله خير. እሞ ፊልሞን መደናገሪ ትገብር ኣለኻ፣ መቃልሕ እንድዒ ንዓኻ መቃልሕ ይገብረልካ ይህሉ ኸውን፣ ክዘልመካ ይደልን ኣይፈልጥን። ላኪን ካልኦት ጽቡቕ ኣሎ ድምፂ ይብሉ ኣለዉ። ስለዚ ንዓኻ ጥራይ ማለት እዩ። الصوت واضح، تمام. እቲ ዝሙት ዝበሃል ወይ ዚና ዝበሃል ኣብ እስልምና ዝሕርሞ ሓደ ካብቲ ጀሃነም ዝእቱ፣ ጋራንቲ ዘለዎ ጀሃነም ዝእቱ ዝገበሮ ማለት እዩ። ንዕኡ ንኸይመጽእ ኣብ ሓደ ሕብረተሰብ እስልምና መፍትሒ ገይሩ ማለት እዩ። الوقاية خير من العلاج ዝበሃል። ከምዚ ንኣብነት ጥዕናኻ እስኻ እንድሕር ዘይተንከባኸቢ እንታይ ዝበሃል? እንድሕር ዘይተንከባኸቢካዮ ካብ መጀመርታኻ ሕማም ከይመጸኒ ኢልካ ብዙሕ ነገር። ንኣብነት ሕጂ ኮሮና መጺኡ ኣሎ። ናይ ኮሮና ሰብ ኩሉ ሰብ፣ ወይ يمكن ጀዋሉ ኣብ ኮሮና መጺኡ ኩሉ ሰብ ክሕዞ ይኽእል እዩ ሕማም ተባሂሉ ኩሉ ሰብ ክጥንቀቕ ጀሚሩ። ናይ እዚ ኣፉ ከምዚ ክዓጹ ጀሚሩ። እንታይ ሽሙ እዚ እንታይ ዲስፌክሽን እንታይ ሽሙ ይገብር ኩሉ ግዜ፣ ክሕጸብ ሳሙናን ማይ እንዳገበረ ኢዱ ክሕጸብ ክጸሪ ጀሚሩ። እንታይ ዘይተገበረ፣ እንታይ ዘይሰማዕኩም? ሓደ ሰብ ተቃዊሙ ዶ ይፈልጥ? ኣይንገብርን ኢሉ ተቃወመ ሰብ ደሎ የለን። ንምንታይ? ኩሉ ሰብ ብሕማሙ ጥዕንኡ ስለ ዝፈርሕ ማለት እዩ። ምክንያቱ ሕማም ተኸይዳ፣ ጥዕና እንድሕር ከይዳ፣ ሕማም ተመፂኣ፣ ብሕልፊ ከም ዝመሓላለፍ ሕማም ከዓ ሞት ኣላ፣ ክመውት ሰብ ኣይደልን ማለት እዩ። ዓለል ኣገል ይከላኸል ማለት እዩ። ስለዚ ኣብ እስልምና ከዓኒ ሓደ ካብቲ ኣብ ሕብረተሰብ ብዙሕ ሕማማት ዘምፅእ ማለት እዩ ዚና እዩ። ዝሙት ማለት ሽርሙጥና ማለት እዩ። ሽርሙጥና ክበሃል እንከሎ ከዓኒ፣ እዚ ኣብ ገዛ ከፊታ ሰበይቲ ምሽርማጥ ጥራይ ኣይኮነን። እንታይ ሽሙ ይኮነን። እዚአን ሴታዳር ወይ ድማ ኣብ ደገ ነብሰን ዝሸጣ ግደፎ፣ እዚ ፕሮስቲቱት ተባሂሉ ኣብ ዓለም ሙሉእ ዝፈልጦ እዩ ሰብ። ኣብቲ ሕብረተሰባት ግና ያዕኒ ኖርማሊሴራ ዝግበር ሽርሙጥና ወይ ድማ ዚና ድማ ኣሎ ማለት እዩ። እሱ እንታይ ብዕርክና ዝበሃል ኣሎ ሕጂ ብዚ እዋን ዝመፀ ማለት እዩ። እሱ ጥራይ ዘይኮነ ከዓኒ ብፊልሚ ድዩ ብሶሻል ሜድያ ድዩ ብገለ ድዩ ዚና ዝግበር። ረሱል ዐለይሂ ሰለም እንታይ ኢሉ? العين تزني وزناها النظر، الأذن تزني وزناها السمع، الفم تزني وزناها الكلام ዘረባ፣ واليد تزني وزناها اللمس መሓዝ ማለት እዩ። ድሕሪኡ መጠረሽቱ الفرج تزني ከዓ፣ ፈርጅ ከዓ ክኸውን እንድሕር ኮይኑ ከዓ ብዓቢኡ እቲ ዓቢ ሪሌሽን ክትገብር ከለኻ ማለት እዩ። ግን ቅድሚኡ ዘሎ ግን ኣብ ዚና ዘብፅሐካ ነገራት ግን ናብቲ ዓቢ ነገር ከይበፃሕካ ግን ብዙሕ ኣሎ ማለት እዩ። ሕጂ ብሶሻል ሜድያ እንድሕር መፂና ማንም ሰብ ክኽሕድ ኣይክእልን እዩ። እዚ ኩሉ ስእልታት፣ እዚ ኩሉ ፖር ፊልምታት፣ እዚ ኩሉ ብቴሌፎን ኣዕርኽቲ ኮይንካ ብቪድዮ ይረኣኣዩ፣ ጥርሒ ከውፅለይ ይብላ፣ ክዳና ተውፅኣሉ፣ እንታይ ዶ እንታይ ዶ፣ እዚ ኩሉ ሃለውለው ባዕልኩም ትፈልጥዎ ኢኹም። ምዝራብ ኣነ ኣየድልየንን እዩ። ግን መዓት መዓት ነገራት እዩ ዘሎ ኣብዚ እዋን እዚ። ዘይግበር ነገር የለን፣ ዘይዝረብ እምበር ዘይግበር ነገር የለን። ያዕኒ ሓላሉ ኮይና ከማነይ ደሓን ማዕለሽ፣ ደይ ሓላሉ ሰበይቲ ኮነት ወላ ዓርኪ ኮነት ወላ ገለይ ኮነት ማዕዶ ብማዕዶ ክንደይ ነገር ዝግበር ማለት እዩ። እዚ ንባዕሉ ብዙሕ ሽግር ዘምፅእ ዘሎ ማለት እዩ። ኣብ እስልምና ንከምኡ ንኸይገብር እስታት غض البصر ኢሉ፣ وقل للمؤمنين يغضوا من أبصارهم وقل للمؤمنين يغضوا ويحفظوا فروجهم። ፈርጅ ናቶም ክሓፍዙ ኣለዎም፣ ዓይኖም ከዓኒ ክግድቡ ኣለዎም። ዓይኖም ክግድብዎ ኣለዎም። ከም ድላዮም ፍሪ ምልቃቕ ኣይፈቕደካን። ድላይካ ክትርኢ ትኽእል ኢኻ ኣይፈቕደካ፣ ግን ሓራም ዝኾነ ክመፀካ ከሎ ኣለዉ። ሕጂ ክንደይ ብዕሉጋት ሱቕ ኢሎም ብመሰንጀር ዝፈለጡኻ ኢሎም ንኸምኡ ንዕርክነት ከብሉ ናይ ፖሪ ይልእኹ ስእሊ ናይ ገለ ይኽሉ፣ ያዕኒ ኢዶም ኣይሰኣኑ። ያዕኒ ብጣዕሚ ዘሕርቐካ። ያዕኒ ኣነ እቲ መጀመርታ ምስ ኣተኹስ ማሻኣላ ኣይፈልጡንን ስለ ዝኾኑ ኢለ። ሕጂ ግን ብመጠኑ ዝፈልጠካ ሰብ ተኾይኑ ከምኡታት ክልእኽ ዓይብ ነውሪ እዩ። ያዕኒ ኣልሙሂም ኣለዉ ሓደ ሓደ ኣይገድፍዎን፣ ሰንቢድካ ትድምስሶ ግን ኣሎ እዩ። ክንደየናይ ሰብ እዩ መፂዎ ከምኡ፣ ከይረኣዮ እቲ ፊልሚ፣ ከይረኣዮ እቲ ስእሊ ቀልጢፉ ዝድምስስ ክስጋብ ክንደየናይ እዩ። ኣብዚ እዋን እዚ ኩሉ ነነብሱ ክፍትሽ ኣለዎ ማለት እዩ። ስለዚ እዚታት እዚ ኩሉ ሓራም ገይርዎ ረብል ዓለሚን፣ ናብኡታት ንኸይበፅሕ፣ ናብቲ ዓቢ ዚና ንኸይበፅሕ፣ እዚታት ኩሉ እዚታት ከዓኒ ኣብ ዘንቢ ዝሕሰብ ዝቁፀር ማለት እዩ። እንታይ ይብላ ኣሎ እዚ? ጠይብ። እዚታት ሰብ እቶም እዚ ደልዩ ብናይ ጓል ኣንስተይቲ ኣካል ብናይ ስምዒት ናይ መናእሰይ ሸባብ ረእይዎም። እዞም ኩሎም መናእሰይ ዝጠፍኡ ዘለዉ፣ ኣብ ድራግ ዝኣትዉ ዘለዉ፣ ኣብ ናይ ደቂ ኣንስትዮ ዝኣትዉ ዘለዉ፣ ኣብ ገለ ዝኣትዉ ዘለዉ፣ መጠረሽትኡ ብጭንቀትን ብገለን ነብሶም ዘጥፍኡ ዘለዉ ስቕ ኢሎም ኣይኮኑን። ስቕ ኢሎም ኣይኮኑን። መጀመርታ ትኽክል መምርሒ ተዝረኽቡ ነይሮም ኣብ ከምስታት ኣይምኣተዉ ነይሮም። ግን መዓል ኣሰፍ እቲ ዘለናዮ ዓለም ቅልውላው ናይ ብዙሕ ነገር ማለት እዩ፣ ብዙሕ ነገር። ኦኬ፣ ኢንተርኔት ተቋሪጹ። ኦኬ፣ ሕጂ መጺኡ። ጠይብ። ስለዚ እዞም ኩሎም መናእሰይ ኣብ ተፈላለየ ዝጠፍኡ ዘለዉ፣ ኣብ ተፈላለየ ግሩፕ ክኣትዉ ከለዉ ብከምስታት ብከምስታት ስለ ዝኾነ፣ መዓት ወላዲ ማለት እዩ ኣብዚ ኩሉ ሽግር ዝረክብ ዘሎ ብከምስታት ዝመፀ ማለት እዩ። ስለዚ ኣብቲ ሕብረተሰብ እንታይ እዮም ዝደልዩ? ብተፈላለየ መልክዕ እቲ ዚና ንክዝርጋሕ፣ ምክንያቱ ብዙሕ ጥቕሚ ኣለዎ። ዚና ዝመፅእ ከዓኒ ናይ ግድን መስተ ኣሎ፣ ድራግ ኣሎ፣ መናእሰይ ኣለዉ፣ ሸባብ ገና ዝንእስነቶም። እዚ ረሱል ሰለላሁ ዐለይሂ ወሰለም እንታይ ኢሉ? "من استطاع منكم الباءة فليتزوج." መንእሰ ኮይኑ ክእለት ዘለዎ ቀልጢፉ ክምርዖ ኣለዎ ኢሉና ማለት እዩ። ካብ ቅድሚ መጀመርታ ብዛዕባ ሓዳር ክነልዕል ከለና ዝዛረብናዮ ማለት እዩ። "فإن لم يستطع فعليه بالصيام." ጾም ክጸውም ኣለዎ ኢሉ እስልምና። ንምንታይ? "فإن له وجاء." ጾም እንድሕር ኣሎ ኮይኑ፣ ጸውም ስለ ዝኾንካ እቲ ኣካል እውን ይግደብ እዩ፣ ይቁጠብ እዩ። ሰብ መዓስ እዩ ሽግር ዘብዝሕ? ክጸግብ እንከሎ እዩ። ጽጋብ እንድሕር በዚሑ እዩ ብዙሕ ሽግር ዝመጽእ ማለት እዩ። ስለዚ እቲ ዚና ረብል ዓለሚን ሓራም ዝገበሮ ማለት እዩ። ኣላህ ስብሓን ወተዓላ ቁርኣን እንታይ ኢሉ? "ولا تقربوا الفواحش ما ظهر منها وما بطن።" ፈዋሕሽ ማለት ሓደ ካብቲ ከምኡ ዚና ማለት እዩ። ዚና ከዓኒ እዚ ፋሕሻ እዚ ዕላዊ ዝኾነ ይኹን ወላ ውሽጢ ውሽጢ ዝኾነ ይኹን፣ ወላ ሰብ ዝሪኦ ይኹን ወላ ሰብ ዘይሪኦ ይኹን፣ ፍሉጥ ይኹን ዘይፍሉጥ ይኹን፣ ንሕና ካብኡ ካብቲ ፈዋሕሽ ክንርሕቕ ኣለና እዩ ማለት እዩ ዝብለና። ስለዚ ሓደ ካብቲ ሓደገኛ ኣብ ሓደ ሕብረተሰብ ከዓኒ ዚና ኖርማል ምዃኑ ማለት እዩ። ሕጂ ኖርማል ይሴራ ምስ ኮነ እንታይ ኮይኑ? እቶም ደቂ ተባዕትዮ ከማነይ ኣለዎ እንድዮም ደቂ ተባዕትዮ ዘይተመርዓዉ። ንምንታይ እተን ክልተ ካልኣይቲ ሰበይቲ ዘላቶስ ሰበይቲ በይኑ ወዲ ተባዕታይ ዘይትምርዖ ኢለን ዝቃወማ ደቂ ኣንስትዮ ብዙሓት ኣለዋ። እቲ ሽግሩ ግን እቲ ዚና ስለ ኖርማል ዝኾነ ኣብቲ ሕብረተሰብ፣ እተን ዚና ብቐሊሉ ዝረኽብወን ዘለዋ ስለ ዝኾነ፣ ብዙሓት ደቂ ተባዕትዮ ከማን እንታይ ገዲስዎም ደኣኒ እሞ ሓላፍነት ክወስዱ፣ ናይ ገዛየ፣ ናይ ቆልዓየ፣ ናይ ሓላፍነትየ፣ ንዓ ግዛእ ፓምፐርስ፣ ንዓ ዝግበር፣ ንዓ ዝግበር፣ እንታይ ገዲስዎ? መዓት ወዲ ተባዕታይ ከማን ኣሎ ተጻዊቱ፣ ግዜኡ ኣሕሊፉ፣ ወላ ውላድ ዘይግድሶ፣ ወላ ናብራ ዘይግድሶ ከማን መሊኡ ኣሎ ማለት እዩ ወዲ ተባዕታይ ከማን። ስለዚ መን እያ ትውጻዕ? في መጠረሽትኡ እታ ጓል ኣንስተይቲ እያ። ዕድሚኣ ከይዱ፣ እቲ ሓደ ተጻዊቱላ፣ ከይወለደት፣ ከይኸበደት ክሓልፋ ዝኽእል ማለት እዩ። ስለዚ እቲ ቀንዲ ድማ ኣብ ሓራም ምውዳቕ። ሕጂ ንሕና ክንርስዖ ዘይብልና፣ ረቢ ንምንታይ ሓላል ገይርዎ? መታን ኣብ ሓራም ከይንወድቕ። ኦኬ፣ እቲ ወዲ ተባዕታይ ሓንቲ ሰበይቲ ትኣኽሎ እዩ ዝብል ቲዮሪ ክርከብ ይኽእል እዩ። እወ፣ ክኣኽሎ ክኽእል እያ፣ ዘይክትኣኽሎ እውን ትኽእል እያ። ተፈላለየ፣ ደቂ ተባዕትዮ እውን ሓደ ኣይኮኑ። ቅድሚ ኩሉ ግን ናብ ቅድሚ ምእታውና ኣብ እቲ ናይ ሓደገኛ ምዃኑ እቲ ናይ ዚና ክንገልጽ ዘለና ማለት እዩ። ረብል ዓለሚን፣ ዚና ኣብ ቁርኣን ኣሎ እዩ ወሪዱ እዩ፣ ትፈልጥዎ ኢኹም። ሓራም ምዃኑ፣ "ولا تقربوا الفواحش ما ظهر منها وما بطن"፣ ካብቲ ወሳያ 10 ማለት እዩ። እዚ ሓደ ማለት እዩ። ካልኣይ እንታይ ኢሉና ማለት እዩ? እቲ ሓዲስ عن رسول الله صلى الله عليه وسلم، سمعت عمر بن الخطاب وهو على منبر رسول الله صلى الله عليه وسلم يخطب ويقول، ረሱል صلى الله عليه وسلم ኣብ ሚንበር ኮይኑ ወፂኡ እንታይ ኢሉ መስለኩም? "إن الله بعث محمدا بالحق وأنزل عليه الكتاب وكان مما أنزل عليه آية الرجم." ኣብ ቁርኣን፣ ኣብ እስልምና ደይሕፍረና፣ ረሱል صلى الله عليه وسلم ኣብ ሚንበር ወፂኡ ኢሉ፣ ረሱል صلى الله عليه وسلم ንዓይ ረቢ ልኢኹኒ መልእኽተኛ ገይሩኒ ኣነ ኢሉ ክዛረብ ከሎ ብዛዕባ ነብሱ ማለት እዩ። "وأنزل عليه الكتاب"፣ ኪታብ ቁርኣን ኣውሪዱሉ ረብል ዓለሚን ማለት እዩ። "وكان مما أنزل عليه آية الرجم، فقرأناها ووعيناها ورجم رسول الله صلى الله عليه وسلم ورجمنا بعده، فأخشى إن طال بالناس زمن أن يقول قائل ما نجد آية الرجم في كتاب الله، فيضل بترك فريضة أنزلها الله في كتابه، فإن الرجم في كتاب الله حق على من زنى إذا أحصن من الرجال والنساء إذا قامت البينة أو كان حمل أو اعتراف، وأيم الله لولا أن يقول الناس زاد في كتاب الله لكتبتها." ስለዚ እዚኣ "يا معشر المهاجرين" ኢሉ፣ "خمس خصال أعوذ بالله أن تدركوهن." እንታይ ኢሉ ረሱል صلى الله عليه وسلم? ሓሙሽተ ኺሳል ሲ ከይተርክበኩም ኣንቱም ሙሃጅሪን፣ እዘን ሓሙሽተ ነገር ከየርክባኹም ሲ ረቢ ይስተረኩም ኢሉ ረሱል صلى الله عليه وسلم ነጊርዎ ማለት። እንታይ እየን እዚአን ከኣኒ? "ما ظهرت الفاحشة في قوم حتى أعلنوا بها إلا ابتلوا بالطواعين والأوجاع التي لم تكن في أسلافهم الذين مضوا، ولا نقص قوم المكيال إلا ابتلوا بالسنين وشدة المؤونة وجور السلطان، وما منع قوم زكاة أموالهم إلا منعوا القطر من السماء، ولولا البهائم لم يمطروا، ولا خفر نقص قوم العهد إلا سلط الله عليهم عدوا من غيرهم فأخذوا بعض ما في أيديهم، وما لم تعمل أئمتهم بما أنزل الله في كتابه إلا جعل الله بأسهم بينهم." ኢሉ ማለት እዩ። እዚ ሓዲስ እዚ ሓሙሽተ ነገራት ከየርክበኩም ኢልዎም ነቶም ሙሃጅሪን ማለት እዩ። እሱ ኸዓ ሓደ ካብኡ እንታይ እዩ? "ما ظهر في قوم"፣ ኣብ ሓደ ሕብረተሰብ እንድሕር ፋሒሻ፣ ሕማቕ ስራሕ ማለት እዩ። ዚና፣ ከምዚ ሕጂ ዚና ንኣብነት ፋሒሻ ማለት እዩ፣ ሕማቕ ስራሕ ኣብ ሓደ ሕብረተሰብ ኖርማል ክኸውን ከሎ፣ ኸላስ ተጸበዩ፣ ዘይተጸበኹሞ ዘይነበረ ሕማማት፣ ዘይነበረ ሽግራት ከም ዝመጽእ ኣብ ሓደ ሕብረተሰባት ፍለጡ። ክንሪኦ ድማ ኣለና። ኣይገርመናን እዩ። ኣትዩ ኣብቲ ዘመን ረሱል صلى الله عليه وسلم ዝበሎ ሲ ከም ዝኣተዎ ንሪኦ ኣለና ማለት እዩ። ሓደ፣ "إلا ابتلوا بالطواعين"፣ ጠዋዒን ማለት እዚ መጃዓ ድዩ፣ ጥምየት ድዩ፣ ሽግር ድዩ፣ ዓቢ ነገራት ማለት እዩ። ኣብ ቅድሚ ሕጂ ዘይነበረ ነገራት፣ ከምዚ ኮሮና፣ ካልእ ሕማም ኤድስ፣ እንታይ ዶ፣ እንታይ ዶ፣ ብዙሕ ነገር ይመጽእ ማለት እዩ። ረብል ዓለሚን በዚ ባላ የውርደሎም። እንድሕር ካብቲ ዘካት ናሃቶም ኣይነውፅን ኢሎም ከልኪሎም ከዓ ኣብዚ እዋን እዚ ከዓ ክንደይ ሃፍታም ኣስላም ኣብ ዓለም ዘለዉ ዘካት ከም ዘየውፅኡ ትፈልጡ ኢኹም። እንድሕር እሱ ከምኡ ገይሮም ከዓ ክደርቕ እዩ፣ ማይ ክስእኑ እዮም፣ ማይ ኣይወርድን እዩ። ረብል ዓለሚን ሓታ ማይ ዘውርደሎም ነቶም እንስሳን ክርሕም ኢሉ እዩ ረብል ዓለሚን ዘውርዶ፣ ወኢላ ማይ ከማን ጠጠው ምበለ ነይሩ ማለት እዩ በቲ ሕማቕ ስርሖም። ስለዚ ሚክያል ከዓ እንድሕር ኣብ ሚዛን ዝቕሽሹ ኮይኖም፣ እዚ ቀሸሽ ምብዛሕ ማለት እዩ። ኣብዚ እዋን እዚ ከዓ ቀሸሽ ኣብ ዝኸድካዮ ቀሸሽ እዩ። እንታይ ከ ብሓቂ ሙዓመላ ዝገብረካ ሙዓመላ የለን ማለት እዩ። ስለዚ ሓደ ካብቲ ኣምሲላ ማለት እዩ ረብል ዓለሚን ካብኣቶም ወይ ካብ ዘየብኦም ካብ ካልእ እውን ጸላኢ ንዓኣቶም ረቢ ክስልጠሎም እዩ። በቃ ሕርር ዘብሎም ጸላኢ ሓላፊኦም ድዩ መራሒኦም ድዩ ወላ ገለ ድዩ ረብል ዓለሚን ኢሉና እዩ። ስለዚ ንምንታይ እዮም እቶም መራሕትና ብጽቡቕ ዘይመርሑና ዘለዉ ኢልና ከማነይ ኣይንገረም። ለኣኑ ካብቲ ሕማቕ ስራሓውቲ ናህና ሓደ ምኽንያቱ ጥዑያት መራሕቲ ዘይምህላዎም ኣብ ዓለም ማለት እዩ። ኩላቶም ካብ ትራምፕ ጀሚርኩም ስጋብ ኣናእሽተይ መራሕቲ ማለት እዩ። ኣዚና ይውርሰ ልፈቅር እወ ወልዕያዙ ቢላህ። ጠብዓን ዚና ከማነይ ድኽነት ዘምፅእ ሓደ ካብኡ ማለት እዩ። ብዙሓት ኣስተባህሉሎም ዙናት ዝነበሩ ሰባት ገንዘብ ኣብ ኢዶም ክሰርሑ ክሕዙ ኣይክእሉን እዮም ፈፂሞም። ወላ እንዳሰርሑ ወላ ገንዘብ እንዳእተዉ ፈፂሞም ገንዘብ ኣብ ኢዶም ጠጠው ኣይብለሎምን እዩ። ሓደ ካብቲ ምልክት ናይ ዚና ዘብዝሕ ሰብ እንድሕር ነይሩ ኩሉ ግዜ ፈቂር እዩ። ኩሉ ግዜ ካብ ሰብ ምስ ተለቀሐ፣ ካብ ሰብ ገንዘብ ምስ ሰኣነ፣ ብዙሓት ኣስተባህሉሎም ከምኡ ኣብ ሕብረተሰባትኩም ከምኡ ኣለዉ ማለት እዮም። ኣለዉ ገሊኦም ከዓኒ ዙናት ነይሮም ከምኡታት ዘይበፅሑ ኣለዉ። ኩሉ ይኮነ። ረብል ዓለሚን ተፈላለየ ሰብ ብተፈላለየ ይፈትኖ ማለት እዩ። ግን ፈቅር ድኽነት ከም ዘምፅእ እቲ ዚና ይመርሐና ማለት እዩ። ስለዚ እዚ ሓደ ካብቲ ሓደገኛ ምዃኑ ማለት እዩ። እቲ ናይ ዚና ሓደገኛ ምዃኑ ኩላትና ኣይጠፍአናን እዩ። ስለዚ ክንጥንቀቕ ኣለና ማለት እዩ። እቲ ዚና ካብ ከምዚ እዩ ረብል ዓለሚን እቲ ሓራም ገይርዎ ማለት እዩ። ቀፂልና ዝመፅእ ነጥቢ ከዓኒ ብቐዳማይ ኣብዚ ዝኣተወ ነይሩ ሓደ ሰፊህ ይዛረብ ነይሩ። ሰፊህ ክንብሎ ካብቶም ሱፋሃ ኣለዉ እንዲዮም ዝኣትዉ ፅሑፍ ይፅሕፍ ነይሩ። ኣነ ብዛዕባ ዕርክነት እንድዕ ብዛዕባ ሓደ ነገር ይዛረብ ነይረ። ዕርክነት ይፍቀድ እየ ዝበሃል ዘረባ ኣይወፀንን። ሕቶ ዝተሓተተ ማለት እዩ። እንታይ ኢላ ሓንቲ ሓቲታ፣ ኣነ ኡሕብ ረጁለን ሙስሊመን ሑበን ሸዲደን ወኡሪዱ ኣን ኣተዘወጆ። ኣነሲ ሓደ እስላማይ ይፈቱ እየ ክምርዐዎ ደልየ ወኣነ ኣዕለም እቲ ርክብ ግን ኣለና ብሓራም ርክብ ኣለና ኢላ ማለት እዩ። غير المشروعة بين الرجل والمرأة، وأشعر بالأسى في نفسي في هذه العلاقة. أشعر بذلك لأننا نرتبط بهذه العلاقة التي يمقتها الله، وهو لن يتزوجني لأنه فقد احترامي. ሕጂ ሓንቲ ሓታቲት እያ ሓቲታ ማለት እዩ። ኣነሲ ምስ ሓደ እስላማይ ዕርክነት ኣለኒ፣ ርክብ ኣለኒ፣ ብጣዕሚ እየ ዘፍቅሮ፣ ብጣዕሚ እየ ዝፈትዎ። እሱ እውን ርክብ ገይሩ ምሳይ ግን ብሓላል ኣይኮነን። ስለዚ ክምርዐወኒ ከዓ ኣይደልን እዩ። ንምንታይ? ንዓይ ብዕርክነት ስለ ዝሓዘኒ ኣየኽብረንን እዩ፣ ይንዕቐኒ እዩ፣ ሰበይቱ ክገብረኒስ ኣይደልን እዩ፣ ኣደ ደቁ ክገብረኒስ ኣይደልን እዩ ኢላ ማለት እዩ። ሕጂ እንታይ ክገብር ኣለኒ? ماذا يقول القرآن في هذه المسألة؟ እንታይ ይብል ብዛዕባ እዚ ጉዳይ ሲ? ቁርኣን ሲ እንታይ ይብል ኢላ ሓቲታ ማለት እዩ። قال الله تعالى ኣብ ቁርኣን እንታይ ኢሉ ማለት እዩ? فأنكحوا بإذن أهلهن، فأنكحوهن، عفوا، بإذن أهلهن وآتوهن أجورهن بالمعروف محصنات غير مسافحات ولا متخذات أخدان። ኣብ ሱረት ኒሳ፣ እዚ ኩሉ ኣብ ሱረት ኒሳ እዩ። ብዛዕባ ኣርባዕተ ሰበይቲ ምፍቃድ ከማን በርዱ ኣብ ሱረት ኒሳ እዩ። ክንርስዕ የብልናን። ሱረት ኒሳ ትበሃል እዚኣ ናይ ደቂ ኣንስትዮ ኣያ ሱራ ካሚላ፣ ደቂ ኣንስትዮ፣ ደቂ ኣንስትዮ ትብል ሱራ ኣላትና ንሕና ኣብ ቁርኣን። ስለዚ ኩሉ ጉዳይ ናይ ደቂ ኣንስትዮ ናይ ውርሻ ድዩ ናይ ተፈላለየ ነጥብታት ዘሎ ተልዕል ማለት እያ። ብዛዕባ ካልእ መዋዲዕ እውን ተልዕል ማለት እያ። ግን ሓደ ካብኡ እንታይ ኢሉ ረብል ዓለሚን ቁርኣን? ፈንኪሑሁና፣ ኣንቱም ደቂ ተባዕትዮ እንድሕር ትደልይወን ኮንኩም ተመርዐወን፣ መርዓ ሕተትወን፣ ብፍቓድ ቤተሰበን ኬድኩም ሕተትወን፣ ብኣደብ ብስነ ስርዓት ጌርኩም ሕተትወን፣ ብኢዝኒ ኣህሊህና፣ ፍቓድ ብቤተሰበን። ምክንያቱ ጓል ኣንስተይቲ ኣቦኣ፣ ኣሕዋታ፣ ቤተሰባ ብዕሊ ገይሮም ተመርዕያ ዕልል ኢላ ተባሂላ ክትወፅእ ማንም ጓል ኣንስተይቲ ትደልዮ ትምኒት ማለት እዩ። ወኣቱሁና ኣጁረሁና፣ ኣጁረሁና ከዓ እቲ ማህር ናይ ግድን ናይቲ መርዓ ክትምርዐዎ ክትግብኦ ማለት እዩ። ቢልማዕሩፍ፣ በቲ ተፈለጠ ኣብቲ ዝኾነ ሕብረተሰብ ዘሎ፣ ኣብ ሃፋተም ዘሎ ሕብረተሰብ ፍሉጥ ዝኾነ ናይ ማህሪ፣ ናይ ኩሉ ከከም ክእለቱ ማለት እዩ። ዝኾነ ኮይኑ ከከም ክእለቱ ይኸፍል። ሙሕሲናትን ገይሪ ሙሳፊሓት፣ ኦኬ፣ ወላ ሙተኺዛቲ ኣኽዳን። ሓታ ቁርኣን ገሊፅዎ እዩ እዚ። እዚ ኸ እንታይ ማለት እዩ? قال ابن كثير رحمه الله في تفسير الآية፣ ዑለማእ ክፍስርዎ ከለዉ እንታይ ኢሎም? وقوله تعالى محصنات أي يعني عفيفات፣ እዚአን ኣብ ዚና ዘይውዕላ፣ ሓራም ዘይገብራ፣ ዕርክነት ዘይገብራ፣ ዘይሕዛ፣ እዚአን ዓፊፋት ማለት እየን። أي عفيفات من الزنا፣ ጽፉፋት ዝኾና። ዕፋ ማለት ጽፍፍቲ ማለት እዩ። عن الزنا لا يتعاطينه، ولهذا قال غير مسافحات። مسافحات ማለት وهن الزواني፣ እተን ዚና ዝገብራ፣ اللواتي لا يمنعن من أرادهن الفاحشة። ሓንቲ ጓል ዝሓተታ ሰብ ሕራይ ኢላ ትኸይድ ምስኡ ማለት እያ። ዕርክነት ኢሉ ተሓቲትዋ ስቕ ኢላ ትኸይድ ምስኡ። ሓላላይ ትብል፣ ሓራማይ ትብል፣ ኦኬ ኢላ ትኸይድ ማለት እዩ ምስኡ። እቲ ረቢ ብዓቕዲ ክግበር ዝግብኦ ሪሌሽን ስቕ ኢላ ትኸይድ ማለት እያ። እዚኣ ሙሳፊሓት ትበሃል። ስለዚ لا يمنعن من أرادهن، وقوله تعالى ولا متخذات أخدان። أخدان ከኣነ قال ابن عباس المسافحات هن الزواني المعلنات، يعني الزواني التي لا يمنعن أحد أرادهن بالفاحشة. وقال ابن عباس متخذات أخدان يعني أخلاء፣ ዕርክነት ማለት እዩ። ዓርከይ፣ ጓደኛ፣ እንድዒ ብዙሕ ስማት ኣለዎ፣ ብዙሕ ኣስማት ኣለዎ። ሰብ ጠብዓን ብዙሕ ኣስማት እዩ ዝቦ። ሓታ ነቲ ሓራምሲ ከምዚ መስተ ንኣብነት ሓራም እንዳሃለዉ እንታይ ይብልዎ? المشروب المنعش ይበሃል። ያዕኒ ፍረሽ ዝገብረካ ዓሲር ይበሃል ወይ ድማ ዝስተ። ስለዚ ፍረሽ ዝገብረካ ሓራም ስለ ዝኾነ ፍረሽ ኣይገብረካን እዩ። ሓራም ሓራም እዩ። ብኻልእ ሹም ተሃብካዮ ማለት እዩ። ዋላ እቲ ዕርክነት ከማነይ፣ ዋላ ገለ በሎ፣ ዋላ ፍሬንደይ በሎ፣ ዋላ ገለ በሎ፣ ሓራም ሓራም እዩ። ሰበይትኻ ሰበይትኻ እያ። ሳሒባ ከማን ትበሃል እያ ሰበይትኻ። ያዕኒ ኣብቲ ሓዳር ኮይና ከማነይ ሳሒበቲ ይበሃል፣ ዓርከይ፣ ሰበይተይ፣ ያዕኒ ብሓላል ተመርዓኻ ማለት እዩ። ሙተኺዛት ኣኽዳን ግን፣ ኸሊላት ግን ኣይፍቀድን ማለት እዩ። ስለዚ متخذات أخدان يعني أخلاء። وكذا روى أبو هريرة عن الشعبي والضحاك وعطاء፣ እዚኦም ኩሎም ዑለማእ ዝበልዎ ማለት እዩ። قالوا أخلاء، وقال حسن البصري يعني الصديق، وقال الضحاك أي ولا متخذات أخدان ذات الخليل الواحد المقرة به، نهى الله عن ذلك، يعني تزويجها ما دامت كذلك. وقال تعالى اليوم أحل لكم الطيبات وطعام الذين أوتوا الكتاب حل لكم وطعامكم حل لهن والمحصنات من المؤمنات والمحصنات من الذين أوتوا الكتاب من قبلكم إذا آتيتموهن أجورهن محصنين غير مسافحين ولا متخذي أخدان ومن يكفر بالإيمان فقد حبط عمله وهو في الآخرة من الخاسرين። ሓታ እቲ ኣስላማይ ንሓንቲ ኣህለል ኪታብ፣ ክርስትያን ትኹን የሁዳዊት ትኹን፣ ክትምርዓው እንተደልዩ ከማነይ ኣብ ዚና ተፈለጠት፣ ብሽርምጥና ተፈለጠት ኣይኮነን ዝፍቀደሉ። ሓንቲ ዓፊፋ ምስ ኣቦኣ ምስ ኣዲኣን ብጽፍፍታ ትነብር ሰበይቲ እዩ ዝፍቀደሉ። ምኽንያቱ ዋላ እታ ጓል እስላመይቲ ከማነይ እንድሕር ዘዋሪት ትበሃል ኮይና፣ ኣብ ዓድና እንታይ እዮም ዝብልዋ ነበሩ? ዘዋሪት ትበሃል ነይራ። ምስ ዝኾነ ሰብ ትዘውር እንድሕር ኮይና፣ እስልምና ከማነይ ብመርዓ ሕተታ ኣይትበሃልን እያ። ምኽንያቱ እዚኣ ብዚና ፍልጥቲ እንድሕር ኮይና፣ ዚና ትገብር ፍልጥቲ እንድሕር ኮይና፣ እስልምና ከማነይ ንሓዳር ንኽምርዓዋ ሓደ ሰብ ኣይድግፎን እዩ። እንታይ ትብል ዘላ እዚኣ ኸ? ኦኬ፣ ብመሰንጀር ክትድውሉለይ ትኽእሉ ኢኹም ጠብዓን። ኦኬ፣ ዳሕራይ ክንርእየኪ ኢና እንታይ ትብል ዘላ። ስለዚ እዚ ከልኪልዎ ማለት እዩ ንኹሉ፣ ወላ ምሽ ዶ ነታ እስላም ንክርስትያነይቲ፣ ከምዚ ሕጂ ሓንቲ ዝበለትኒ፣ ንሕናስ ዝገርመኒስ ኢላትኒ፣ እቶም ኣስላም ናህና ሰብኡትሲ ካብ ቀደም እኳ እዮም፣ ሕጂ ጥራይ ድማ ኣይኮኑን እዮም። ኣይተሓዙለይ፣ ናይ ግድን እቲ ዘሎ ኩነታት ስለ ዝኾነ፣ ሓንቲ ካብ ኣስላመይቲ ዘይኮነት ንበል፣ ካብ ካልእ ሃይማኖት ዘለዋ፣ ኣብ ዲስኮቴክ፣ ኣብ ዚና፣ ኣብ ዝኾነ ዝረኸባ፣ እንተረኺብዋ፣ እንተፈትይዋ፣ ተመርዕዩ ከማነይ፣ ያዕኒ፣ ክሰትራ፣ ብሓላል ከብላ፣ ከቐምጣ ይደሊ። ኣስላመይቲ ሓፍቱ ግን እንተኾይና ግን ኣይደልን። ምኽንያቱ ኣብቲ ሕብረተሰብ ፍልጥቲ እንድሕር ኮይና፣ ከምኡ ትገብር እንድሕር ኮይና፣ ንኸይበሃል፣ መዓስ እዩ ዝፍቀደላ? ዓፎን እባ ኣይፍቀደላን ጥራይ ኢለ ጠጠው ኣቢለዮ። ተውባ ገይራ እንድሕር ናብ ረቢ ተመሊሳ ግን ማንም ሰብ ክምርዓዋ ይፍቀድ ማለት እዩ። ዚና ትገብር ዝነበረት ሰበይቲ ከም ዝገደፈቶ ተውባ ገይራ እንድሕር ጸፊፋ ተፈሊጣ እንድሕር ኮይና ሓራም ኣይኮነን። ግን ስቲል ግን ኣብ ዚና ትርከብ እንድሕር ኣላ፣ ኣብ ዚና ዝሙት ማለት እዩ። ዚና ዝበሃል ዝሙት ማለት እዩ። ብሓራም ስቲል ትኸይድ እንድሕር ኮይና ግን፣ ሓደ ወዲ እስላማይ ከማነይ ንዓኣ ንኽምርዓዋ፣ ምኽንያቱ ጽባሕ ንግሆ ኣደ ደቁ ክትከውን ትምረፅ ሰበይቲ እንድሕር ኮይና፣ ምስ ዝኾነ ሰብኣይ ኩሉ ግዜ ትኸይድ ሰበይቲ እንድሕር ኮይና ኣይትምረፅን። ኣብ ዝኾነ ሰብ፣ ዝኾነ ኢላ ኣብ ሓደ ሕብረተሰብ ኖርማል ትገይርዎ ማለት እዩ። ኣብነት ኣብ ኤውሮጳ ሕጂ ኖርማል ገይሮሞ። ብሃይማኖት ዝኸዱ ኣይኮኑን፣ ብሓላልን ብሓራምን ዝብሉ ኣይኮኑን፣ ብድላዮም ስለ ዝኾኑ፣ ሎማዓንቲ ምስ ሓደ ዓርካ ነይራ ጠጠው ኣቢላ ጥንሲ ናሃቱ ሒዛ፣ ጽባሕ ንግሆ ካልእ ዓርኪ ሒዛ፣ እቲ ጥንሲ ናሃትካ እዩ ተባሂሉ ነዚ ዳሕራይ ዝኣተወ ዓርካ እዩ ኣቦ ኮይኑ የዕብዮ ማለት እዩ። ምክንያቱ ኣብኣቶም 3 ወርሒ ክትጸንሕ ኣለዋ ድሕሪ ተፋቲሓ። ኣብ እስልምና ተፋቲሓ ከማነይ ምስ ሓደ ሰብኣይ ዳይሬክት ክትምርዖ ኣይፍቀዳን እዩ። 3 ወርሒ፣ ሰለስተ ፔሪየድ ክትርኢ ኣለዋ። ሰለስተ ፔሪየድ ክመጽእ ኣለዎ። ንምንታይ ክፍለጥ ኣለዎ? እዚ ሰብኣይ ተፈታሓ ቆልዓ እንድሕር ናሃቱ ኮይኑ ናብቲ ኣቦ፣ ትኽክለኛ ኣቦ እዩ ክተሓዝ ዘለዎ እምበረይ፣ እዚ ከምዚ ሕውስውስ ኢልካ ዘርኢ የለን ማለት እዩ። ኩሉ ዋሕድ ነናቱ ዘርኢ ክሕመል ኣለዎ። እዚ ኸልጥ ኣንሳል ዝበሃል ከምዚ ሕጂ ኣብ ኤውሮጳ ንኣብነት ሓደ ወዲ ተባዕታይ ስፐርም ናሃቱ ኣብ ባንኪ የቕምጦ። ስለዚ ቃሕ ዝበላ ሰበይቲ ክትወልድ ከይዳ ካብ ባንኪ ከይዳ ስፐርም ሃቡኒ ኢላ ትገዝእ፣ ትጠንስ፣ ትወልድ፣ ትሕዞ ማለት እዩ። ኣብ እስልምና ኣይፍቀድን እዩ ከምኡ። ማዕረ ከምዚ ከማን በጺሑ እዩ ማለት እዩ እቲ ዓለምና ዘለናዮ። ስለዚ ኣንስቲ ነንስቲ ብሓደ ክነብራ ይደልያ፣ ድሕሪኡ ቆልዓ ይደልያ፣ ከይደን ካብቲ ናይ ባንኪ ዘሎ ስፐርም ገዚአን መጺአን፣ ሰበይቲ ሰበይቲ ቆልዓ ዘዕብያሉ ዘመን በጺሕና ኣለና ማለት እዩ። ስለዚ ንሕና ምስቲ ሙእሚን ዘይኮነ፣ ምስቲ ብእስልምና ዘይክተል ብኡ ምስኡ ክንወዳደር ኣይንኽእል ኢና። ስለዚ ንሕና በቲ ኣሕካም ናይ ቁርኣን ኣለና። እስልምና ቁርኣን ናህና ሸርዒ ኣቐሚጡልና ኣሎ። ሸርዒ ማለት ሕጊ ማለት እዩ፣ ስርዓት ማለት እዩ። ሸርዒ ማለት ስርዓት ማለት እዩ፣ ሕጊ ማለት እዩ። ንሕና ክንቀበሎ ኢልና ኣሚን ክንከይድ እንድሕር ደሊና ንኸይድ ጽቡቕ፣ ኣየድልየናን እንድሕር ኮይኑ ከዓኒ ከም ድላይና ንኸይድ ማለት እዩ። ስለዚ እስልምና ኣይድግፎን እዩ እዚ ዕርክነት ዝበሃል፣ ኸሊል ምሓዝ ማለት እዩ። ወላ ንወዲ ተባዕታይ ወላ ንጓል ኣንስተይቲ። ንወዲ ተባዕታይ ዝፍቀድ ማለት ዝበሃል ነገር የለን። ወዲ ተባዕታይ ከማነይ ኣርባዕተ ሰበይቲ ክምርዖ ዳ ኢና ዝበልና እምበረይ፣ ኣርባዕተ ኣንስቲ ወላ 10 ኣንስቲ ውሽማ ክሕዝ ዝፈቐደሉ የለን። ኣብ እስልምና ኣይፈቕደሉን እዩ። ኣብ ሕብረተሰብ እስላማይና ግን ይገብርዎ ዶ? እወ ይገብርዎ። ብዙሓት ይገብርዎ እዮም። ዋላ ደቂ ኣንስትዮ ኣስላም ከማን ይፈልጣ እየን፣ ብሓራም ከም ዝኸዱ ይፈልጣ እየን። ግን ንሳተን ንመርዓ እየን ዝቃወማ እምበረይ ንውሽማ ክሕዙ ኣይቃወማን እየን። ምክንያቱ፣ ኣይዋ፣ ኣሰላሙ ዓለይኩም። ሓንሳ ኣይትለይ እስከ ማይክሮፎን ክገብራ ሓኖና ጀሚርክልና እስኺ። ባረከላ ፊኪ። ደጊጋ ሓቢበቲ። ኦኬ፣ ተዓጽያ ትመስለኒ። እስከ ደውሉ፣ ደውሉ ያ ጀማዓ። ኦኬ፣ ሕጂ ክትድውሊ ትኽእሊ ኢኺ ሓናን። ወይ ባዕለይ ክድውለልኪ እሞ። طيب، أكيد طبعا، እስከ ሕጂ ትሰሚዑ? ኣይዋ፣ ተማም። السلام عليكم أستاذة. وعليكم السلام ورحمة الله وبركاته. ها حنان، تفضلي. كيف الحال؟ الحمد لله. ኣብቲ መጀመርታ ሕቶ ዝሓተቱ ከለዉ እሞ ክትምልስሎም። እንታይ እያ ነይራ? ኣይረኣኹን። ኮሜንት ኣይረኣኹን። እስከ ንገርኒ። ኣይረኣኹን እያ። እንታይ እዩ ሕቶ? ሓደ ኢብራሂም ሽሙ ኢሉኪ፣ በዓል ሓዳር ዘይኮነ ድሕር ዘምዩ፣ እቲ ዘንቢ ስኒ ነቲ ሰብ ሓዳርን ነቲ ሓዳር ዘይብሉን ሲ ሓደ ድዩ እቲ ዘንቢ ኢሉኪ ኣሎ፣ ሓደ። ኦኬ። ካልኣይቲ፣ ናይ ፊሊሞን ሓውና ድማ፣ ምስ ሓንቲ ሰበይቲ ኸ ተነበረት ሰብኣይ ከ ማለት ጽቡቕ ድዩ? ማለት ከምዚ ማዕና እቲ ሓሲብዎ ዘሎስ ጌጋ ድዩ ማለት እንድዩ? ወላ ምስ ሓንቲ ሰበይቲ ሓደ ሰብ ተነቢሩ ሲ ሓራም ከም ዘይኮነስ ክትገልጽሉ፣ ከመይ ጽቡቕ ከም ዝኾነስ ክትገልጽሉ በዚ ኣጋጣሚ ክነግረኪ ኢለ እየ። ኦኬ፣ ባረከላ። ተረዲእኽኒ ኣለኺ ያ? ያ፣ ያ፣ ተረዲእኪ። ጀዛኪላ ኸይር። ኦኬ፣ መልስሎም እሞ ሽዑኡ ኣነ ክድውለልኪ እየ ካልኣይ። ሓረ፣ ኦኬ፣ ሓቢበቲ፣ ባረከላ ፊኪ። ኦኬ፣ ተማም። ኦኬ፣ ጽቡቕ ሕቶ እዩ። መጀመርታ እቲ ዚና ክልተ ዓይነት እዩ ዘሎ ማለት እዩ። ኣዚና ሙሕሰን። ሙሕሰን ዝበሃል መን እዩ? እቲ ኣብ ሓዳር ዘሎ ዚና ዝገብር። ኣብ ሓዳር እንዳሃለወት ጓል ኣንስተይቲ ዚና ትገብር። ሕጂ ሰብኣይን ሰበይትን ሕስን ክበሃል ከሎ ሓዳር ማለት ሕስን ይበሃል፣ ሙሕሰን ይበሃል። ኣልሙሕሰን ማለት ንምንታይ እዩ? ሓዳር እንዳሃለዎ፣ ሰበይቲ እንዳሃለወቶ፣ ሰብኣይ እንዳሃለዎ፣ ያዕኒ ምኽንያት የብሉን ከይዱ ዚና ክገብር። ኦኬ? ስለዚ እዚ ረጅም፣ እቲ ናቱ መቕጻዕቲ ረጅም ማለት ብህይወቱ ከሎ ብእምኒ ይርጀም ስጋብ ዝመውት ማለት እዩ። እዚ ኩሉ ሰብ ዝፈልጦ እዚ ሕጊ እዚ ኣብ ቁርኣን ከም ዘሎ፣ ኣብ እስልምና ከም ዘሎ ማለት እዩ። ነዚኦም ከዓ እስልምና ብጣዕሚ ጨካን ምዃኑ ገለ መለ ኢሎም ዝዛረብሉ፣ ላኪን ኣብ እስልምና ኣብ ተግባር ዝወዓለ ብዘመን ረሱል ዓለይሂ ሰለም ዳርጋ ባዕላቶም መጺኦም ሰባት ዚና ጌርና ዝበሉ ዘዕተረፉ እዮም እምበረይ፣ ማንም ከይዱ ዚና ትገብሩ ኣለኹም ኢሉ ዝተቋጻጸሮም ወይ ዘበለ ኣይነበረን ማለት እዩ። እስልምና ኣብ ሕዱድ፣ ኣብ ሸርዒ ዝበሃል፣ ኣብ ሕዱድ ዝበሃል ኣለና። እዚ ከዓኒ ዝቐተለ ይቕተል፣ ዝሰረቐ ኢዱ ዝቑረጽ፣ ዚና ዝገበረ ሰብኣይ ሰበይቲ ኣብ ሙሕሰን ኮይኑ ብእምኒ ይርጀም፣ ሳሕር፣ ካብቲ ዓበይቲ እዚኦም ሕዱድ ዝበሃሉ፣ እንሻኣላ ሓደ መዓልቲ ናይ ኩለን ሕዱድ በብሓደ ጌርና ክነልዕሎ ኢና። እወ፣ እዚ መስተ ዝሰተየ ጀልድ ይጅለድ ማለት እዩ። ሕጂ እቲ ሙሕሰን ዝኾነ ኣይርጀምን እዩ። ስኮቢሉ ኮይኑ ወይ ድማ ዘይተመርዐወ ወዲ ዘይተመርዐወት ጓል ኣብ ዚና እንድሕር በጺሖም፣ ኣብ እስልምና እዚ መቕጻዕቲ ናሃቶም ረጅም ይኮነን፣ ካልእ መቕጻዕቲ ማለት እዩ። እዚ ጀልድ ይበሃል ማለት እዩ። ይጅለዱ ማለት እዮም። ስለዚ እቲ ዓቢ ኣጸቢቑ መቕጻዕቲ ግን ነቲ ኣብ ሓዳር እንዳሃለወ፣ ኣብ ሓዳር እንዳሃለወ እዚ ኩሉ ሰብ ሕጂ ኣብ ናይ ሓበሻ ንኺድ፣ ኣብ ናይ ካልእ ግደፍዎ፣ ኣብቲ ሕብረተሰባት ኖርማል ሓዳር ዝገበርዎ ማለት ብጀካ ኣብ ሓበሻና ብጣዕሚ ከም ታቡ ኮይኑ ዘሎ እምበረይ፣ ኣብ ካልእ ሕብረተሰባት ኩሉ ብዙሕ ሕብረተሰባት ኣነ ርእየ እየ። ኣቲኹም እውን ረኣዩ፣ ኣንብቡ፣ ሕተቱ። ካልኣይቲ ሰበይቲ ምምርዓው ኖርማል እዩ። ሳልሰይቲ ሰበይቲ ምምርዓው ኖርማል እዩ ማለት እዩ። ኣባና ጥራይ ኖርማል ዘይኮነ፣ ኣባና እውን ጠብዓን ኖርማል ዝገብሮ ሰብ ኣሎ። ምክንያቱ ኣነ ሕጂ ኣብቲ ሕብረተሰብ ዝዓበኽዎ ማለት እዩ፣ ኣቦይ ጀሚሩ ካልኦት ሕብረተሰባት ዝፈልጦም ኣብ ኣሕዋተይ ድዩ ኣብ ካልእ ድዩ ካልኣይቲ ሰበይቲ ተመሪዖም ዝነበሩ ነይሮም፣ ንሰምዕ እውን ነርና ኢና። ወለድና እውን ይብላ ነይረን እየን። ኣይቀንኣን፣ ሰበይቲ ኣይትቐንእን ማለት እዩ። እትቐንእ ካልእ እዩ ይግበር ነይሩ፣ ይዕወቱ ነይሮም ከዓ ካልእ እዩ። ምክንያቱ ዝኾነ ሓዳርሲ ክትዕወት ትኽእል፣ ዘይትዕወት ትኽእል። ንሕና ከዓ ርኢናዮ ኢና። ኣብዚ እዋን እዚ ሲ ከም ሕጂ ሓንቲ ሰበይቲ ሒዙ ዝተቐመጠሉ ዘመን የለን። እንድሕር ከም ሓዳር ሓቂ እንድሕር ርኢናዮ ማለትና። ከም ሕጂ ከዓኒ ሓዳር ዘይዕውት ዝኾነ ኣይረኣናን ማለት እዩ። ስለዚ ኩሉ ግዜ ሲ ሓደ ሰብኣይ ሓንቲ ሰበይቲ ሒዙ ክነብር እሞኒ ዕውት ይኸውን ማለት ኣይኮነን። ምክንያቱ ብካልእ ነገር ይሽፈን ኣሎ። እቲ ሰብኣይ ግን ካልኣይቲ ሰበይቲ፣ ሳልሰይቲ ሰበይቲ፣ ራብዐይቲ ሰበይቲ፣ ሓምሸይቲ ሰበይቲ፣ ኩሉ ግዜ ናብ ካልእ ቁልሕ ምባሉ ግን ማንም ሰብኣይ ክኽሕድ ኣይትኽእልን እዩ፣ ኣይተርፍን እዩ ከዓ። ኢላ የውሚ ዲን ኣይተርፍን እዩ። ነይሩ እዩ፣ ኣሎ እዩ፣ ክነብር እዩ ንመጻኢ ማለት። ንምንታይ? ወዲ ተባዕታይ ዝበሃል ረቢ ዝኸለቆ ወዲ ተባዕታይ ከምኡ እዩ፣ ካላስ። ከምኡ እዩ ፈጢርዎ ረቢ። ምስ ሓንቲ ሰበይቲ ክዓልብ ኣይኮነን ረቢ ኸሊቕዎ ማለት እዩ። ወጠብዓን እቲ ሕክማ ኣብቲ እስልምና ጠብዓን ንምንታይ እቲ ሕክማ ገይርዎ? ያዕኒ ብዝበለጸ መንገዲ ገይሩ፣ እብኒ ዑሰይሚን ዘቕረቦ ደስ ዝበለኒ ማለት እዩ። ክገልጾ እየ። ላኪን ንሕና ተሰማሚዕና ኣለና ማለት እዩ። እዚኣ እታ ሓንቲ ናይ መንሽሙ ተመሊሳ ሃልካ ክትከውን ተስፋ ይገብር። ሙሕሰንን ሙሕሰን ዘይኮነ ከዓ ንሲንግል ማለት እዩ። ንበዓል ሓዳርን ሲንግልን ነንበይቲ መቕጻዕቲ ኣለዎ፣ ግን ንክልቲኡ መቕጻዕቲ ኣለዎ። ወጠብዓን ነዚ ኩሉ ዝመልሶ ከዓ ተውባ እዩ። ሓደ ሰብ ዚና፣ ኣንቱም ሸባብ ዚና ትገብሩ ዘለኹም ሕጂ ተውባ ክትገብሩ ኣለኩም ቅድሚ ናብ ሓዳር ምእታውኩም ማለት እዩ። ለኣኑ ኣዛኒ ላ ዩንኪሑሃ ኢላ ዛኒ፣ ዋላ ኣብ ቁርኣን እውን ኢሉና እዩ። ዛኒ ዝኾነ ሰበይቱ ከምጽእ እንከሎ ዛንያ ዝነበረት የምጽእ። ሕጂ ኣብቲ ሕብረተሰብ ብጣዕሚ ጭምልቕልቕልቕ ዝበለ ሕብረተሰብ እዩ ዝኸውን። ንሕና ኣይተረዳእናን እቲ ሓደጋ ናሃቱ ማለት እዩ። ሕጂ እዚ ኣሎ ማለት እዩ። ቀዳማይ ነገር እቲ ተዓፉፍ፣ እቲ ብሸረፉ ነናቱ ሒዙ ክኸይድሲ ንኩሉ ሕብረተሰብ ጽፈት ምዃኑ ማለት እዩ። ሕማም ኣይበዝሕን፣ ኣብ መንጎ ኣብ ሕብረተሰባት ጥርጥር ኣይበዝሕን እዩ። ምክንያቱ እንድሕር ዚና በዚሑ ምጥርጣር ኣሎ፣ ሓደ ነቲ ሓደ ይጥርጥር፣ ኣብ ሓደ ሕብረተሰብ ተራኺቡ፣ ብዙሕ ሽግራት ይመጽእ ማለት እዩ። እቲ ረብል ዓለሚን ዝፈቀዶ ክኸውን ከሎ ግን ሽግር ኣይመጽእን ማለት ኣይኮነን፣ ዝቐለለ ይኸውን ማለት እዩ። ስለዚ እቲ ካልኣይ ሕቶ ድማ ናይ ፊልሞን ዝነበረ ከዓ ብሓንቲ ሰበይቲ ዶ ክዓልብ ይኽእል? እወ፣ ማሻ ኣላህ፣ ማንም ኣይግድዶን እዩ። ካልኣይቲ ሰበይቲ ተመርዐው ኢሉ ዝግድዶ ኣይኮነን እስልምና። ሳልሰይቲ ተመርዐው ኣይብሎን እዩ፣ ራብዐይቲ ተመርዐው ኣይብሎን እዩ። ግን ኣብ እስልምና ውለዱ ተዋለዱ ብዝሑ ተፋረዩ ስለ ዝበለ ማንም ኣስላማይ ክወልድ ክፋረ እንድሕር ደልዩ፣ ንኣብነት፣ ዝተፈላለየ ምኽንያት ክህልዎ ይኽእል እዩ፣ ወላ ምኽንያት ዘይክህልዎ ይኽእል እዩ። እታ ሰበይቲ፣ እቲ ሰብኣይ ስምዒቱ ከዓኒ ካብ ሰብኣይ ናብ ሰብኣይ ይፈላለ እዩ። ሓንቲ ሰበይቲ ዘይትዕግቦ ሰብኣይ ስምዒት ኣሎ። ንሕና ከዓ ፕራክቲካሊ ሓቀኛታት ክንከውን ክንክእል ኣለና። ቁርኣን ስቕ ኢሉ ኣይኮነን ኣቕሚጡልና። ንኣብነት ሕጂ 10 ቆልዑት ዝወልዳ ደቂ ኣንስትዮ ኣለዋ። ሕጂ ኣነ ከምኡ ኢለ ክዛረብ ከሎ ነተን ኣንስቲ ዘይትሓስብለን ናይ ግድን ክጽበያ ኣለዎ። ኣነ እኳ ይፈልጦም እየ። ብዙሓት ደቂ ተባዕትዮ ከም ዘንጸርጽሩ እኳ ይፈልጥ እየ ኣነ። ብዙሓት ናይ ምሽጠር መርዓ ከኣ ከም ዘሎ ከኣ እፈልጥ እየ። ኣብ ኣውስትራልያ ሕተቱ፣ መሊኦም ደቂ ተባዕትዮ ሰበይቶም ኣንስቶም ከይፈለጣ ዝተመርዕዉ ኣለዉ። ኣብ ስዊድን መሊኦም ኣለዉ፣ ሓዲስ ወላ ሓረጅ፣ ኣብ ስቶክሆልም ወላ ወጻኢ ስቶክሆልም። ኣብ ዓዲ እንግሊዝ መሊኦም ሓዲስ ወላ ሓረጅ ኣንስቶም ዘይፈልጣ ዝተመርዐውለን። ባዕላተን እተን ካልኣይቲ ሰበይቲ ኮይነን ዝደወላለይ ከማን መሊአን ኣለዋ። ኣብ ምንታይ ዓዲ ኸኒ? ኣብ በዓል ምስሪ ኣሎ ከም ዘሎ ዝነገራኒ መሊአን ኣለዋ። ኣብ በዓል ስዑድያ ሓዲስ ወላ ሓረጅ ኣብ ኩሉ ዓዲ እዩ ዘሎ። ኣብ ኩሉ ዓዲ ሲ ኣስላም ደቂ ተባዕትዮ ኣንስቶም ዘይፈልጥኦ ሓዳር ከም ዘሎ፣ እዚ፣ ኣነ፣ እንታይ ይብሉ ስዊድን ሂታፖ ኣይገበርክዎን። ያዕኒ ኣልዕለ ኣቢለ ባዕለይ ፈጠራ ዝፈጥረልኩም ዘለኹስ ኣይኮንኩን። እወ፣ ስለዚ ዚና ንሕና ሕጂ እንታይ ኢና ኣሎ እዩ። ስለዚ እቶም ሰብኡት ዝገብርዎ ኣለዉ ድሕሪ ኣንስቶም ማለት እዮም። ሕጂ ሓንቲ ካብተን ኣኽዋት ቀረባ ግዜ ደዊላትለይ። ኣብ ኤሮጳ ድዩ ኣብ ኣሜሪካ ድዩ ኣልሙሂም ብዘይግድስ ዓዲ ይቕመጡ ማለት እዮም። ሓደ ካብቶም ሰብኡት ሕጂ ነፈቃ ከውፁ ዘይደልዩ ወይ ድማ መንግስቲ ደሓን ይኽኣለኪ ዝብሉ ኣስላም ኣሕዋትና፣ ብጣዕሚ ዘሕዝን ዘለዎ ኩነታት ዝርከቡ ማለት እዮም። መርዓ ንግበር ካብ መጀመርታ እንታይ ትብሎ ማለት እያ? ሌጋል ዝኾነ ኣብ መንግስቲ ንመዝገብ ትብሎ። ኖ ደሓነይ ስቕ ኢልና ብናይ መስጊድ ሸርዒ ጌርና ይኣኽለና እዩ። ቀስ ኢለ ኣነ ቤተሰበይ ከምጽኤ እዚዩ ተመርዒኻ ምሽ ሓፍተይ ዶ ሓወይ ዶ ገለ መለ ናይ ሓበሻ ሽግር ዘሎ እሱታት ከምጽኤ ንቐደም ይብላ ማለት እዩ። ከምጽኤ ኢላ እሳ ኸዓ ኣሚናቶ ሕራይ ኢላ። ሕጂ እሳ መጀመርታ ኣብቲ ስምምዕ ባዕላ እያ። ኣብቲ ሓዳር ክትኣቱ እንከላ ማንም ጓል ኣንስተይቲ መብቲ ኣለዋ። ኣነ ኖ በዚ መንገዲ ተዘይኮይኑ ኣይደልን ክትብል ማለት እዩ። ስለዚ ሕራይ ኢላ ተቐቢላቶ፣ ተሰማሚዓ፣ ብናይ ሸርዒ ገይራ፣ ብናይ መንግስቲ ሕጊ ገበረትን። ንሳ ሕጂ ትወልድ ካብኡ ውላድ ናሃቱ ምዃኑ ከም ዕርክነት ኮይኑ ወይ ድማ ካብኡ ከም ዝወለደቶ መንግስቲ ሓገዝ ግን ሙሉእ ሓገዝ ሂባ ማለት እዩ። ሰብኣያ ምዃኑ እንድሕር ፈሊጦም መንግስቲ ግን ናይዚ ኩሉ ዓመታት ዝበልዕዎ ገንዘብ ግን ምለሱ ክበሃሉ እዮም። ስለዚ ሕጂ እሱ ኣብ ካልእ ዓዲ ኸይዱ ካልእ ሰበይቲ ይምርዖ። ካልኣይቲ ሰበይቲ ይምርዐወላ። እዚኣ ካልኣይቲ ሰበይቲ ስለ ተመርዐወላ ዓቢዳ፣ ከምዚ ሓበሻ ዝብልዎ ጨርቃ ክተውድቕ ደልያ። ጨርቃ ክተውድቕ ደልያ ተመርዒላ። ምኽንያት ጠብዓን እቲ ወዲ ተባዕታይ ከዓ ምኽንያት ከብዝሕ እንከሎ ዘየሎ ምኽንያት እዩ ዘብዝሕ። ሓንሳእ ሓንሳእ ከምዚ ኮይነ ዶ፣ ከምዚ ስለ ዘድልየኒ ዶ ወይ ድማ ከምዚ ኣደይ ሽግር ኣለዋ ዶ፣ ነደይ ክተልዕለለይ ዶ፣ ንፈጠረ ዶ ክተብለለይ ዶ፣ ምኽንያታት የብዝሕ። ኣነ ስለ ዝደለኹ፣ ኣነ ከምዚ ድልየት ስለ ዘለኒ፣ ወይ ድማ ኣባይን ኣባኽን ዘሎ ኣብ ሪሌሽን ናህና፣ ኣብቲ ናይ ሴክሽዋሊ ድዩ፣ ኣብቲ ናይ ምስምማዕ ድዩ፣ ኣብ ገለ ድዩ፣ ከምዚ ግልፂ ኮልካ ኮፍ ኢልካ ሲ ከምዚ ሽግር ስለ ዘለኒ፣ ወይ ከምዚ ስለ ዘየማላእኽለይ፣ ወይ ከምዚ ኢሉ ዝርርብ የለን። የለን፣ ከምኡ ዝርርብ የለን። ኣብቲ ጉዳይ ሽግሩ በይኑ ባዕሉ ብፈትሖ ይኸይድ ማለት እዩ። እዚ ከማን ኣይፅቡቕ። እዚ ከማን ንስኻ ዕድለኛ ኮንኪ ሓላል ገይሩ ተመርዒልኪ። ካልኦት ኣለዉ መዓልቲ መዓልቲ ብዝኸድዎ ኣብ ዓዲ ሓዳሽ ሰበይቲ ዝቕይሩ ወይ ድማ ኣብተን ስትሪት ዝረኸብዎን ዝነብሩ ከዓ መሊኦም ኣለዉ ማለት እዮም። ዋላ ሕማም ሒዙልኪ ክመፅእ ይኽእል፣ ዋላ ገለ ይኽእል፣ እስታት ከማን ኣሎ ማለት እዩ። ስለዚ ንሕና መፍሩድ ማለት እዩ ከም እስላም ሕብረተሰብ ክንቅበሎ ዝግባኣና እቲ ዝበለፀ ንኩላትና ሕስኒ ዝኸውን፣ ነቲ ወዲ ተባዕታይ ሕስኒ ዝኾኖ፣ እንድሕር ምስታ ካልኣይቲ ሰበይቲ ክዓግብ ዘይከኣለ ብተፈላለየ ምኽንያት ካልኣይቲ ሰበይቲ ክምርዖ ስለ ዝደለየ ይፈቕደሉ እዩ። ሕጂ ከም ዝበልካዮ ፊልሞን፣ ኣነ ምስ ሓንቲ ሰበይቲ ዕጉብ ኣለኹ፣ ምስ ኣብ ጀካሳ ምስ ሓራም ከይገበርኩ ምስ ማንም ክነብር እየ ዝብል ኣስላማይ ተተረኺቡ ብጣዕሚ ፅቡቕ። ማንም ተመርዓው ካልኣይቲ ሳልሰይቲ ዝብሎ ሰብ የለን። ስለዚ ይፍቀድ እዩ ማለት እዩ። ግዴታ ኣይኮነን። ሕጂ እውን ኣነ እውን ዝብል ዘለኹ ኣነ ግዴታ ተመርዑ ደቂ ተባዕትዮ ኣይበልኩን፣ ውፁ ተመርዓዉ ኣንቱም ሰብኡት ኣይበልኩን። ኣነ ግን ኣብ ሓደ ሕብረተሰብ ዘሎ ሽግራት የንፀባረቕ ኣለኹ። ሓደ ኣስላማይ ካልኣይቲ ሳልሰይቲ ክምርዖ ከሎ ከዓ ኣንቱም ካልኦት ኣስላም ኣብ ደቂ ኣንስትዮ ኮና ደቂ ተባዕትዮ፣ ብኣድሚን ዴሞንስትሬሽን ኣይትግበሩ። ዴሞንስትሬሽን ኣይትግበሩ። ንምንታይ እዚ ረቢ ዝሓለሎ ስለ ዝገበረ ንምንታይ ንሕና ንቃወም? ንምንታይ ንሕና ክነፍርሰሎም ንፅዕር? ካልኣይቲ ሰበይቲ ስለ ተመርዐወሲ መታን እቲኣ ካልኣይቲ ሰበይቲ ተመርዐዋ ከይዕወቱ እተን ደቂ ኣንስትዮ ዝገብርኦ፣ እቶም ካልኦት ዝገብርዎ ፃዕሪ ዘይበሃል እዩ፣ ብሕልፊ ደቂ ኣንስትዮ ማለት እየን። ንምንታይ ናብ ርእሰን ንኸይመፀን? ውዒሉ ሓዲሩ ክመፀኪ እዩ። ከይመፀኪ ከማን ይምክን ሰብኣይ ክኸውን ዝገብር ኣሎ እዩ። ኣነ ብተመክሮ ዝረኣኽዎ ኣብ ሂወተይ ብብዙሕ ሰባት ኣሎ ማለት እዩ። ካልኣይ ደረጃ ከቐምጦ ዝደሊ ከዓኒ፣ ኦኬ፣ እንታይ ኢሉ ሕቶ? መን ወኪልዎ ንዓኣ ብሸሪዓ ዓቕዲ ገይራ? ናይ እሱ ደኣ ብዓቕዲ ሸርዒ ምስ ቤተሰባ ኮይና ዓቕዲ ሸርዒ መስጊድ ገይሮም ማለት እዮም። ላኪን ኣብቲ ናይ መንግስቲ እዮም ዘይመዝገብዎ ኣሎ። ብዙሕ ሰብ ከምኡ ዝገብር ኣሎ። እሱ ማለትካ እንድሕር ኮንካ ዓሊ ኢብራሂም ወይ ድማ ደውል ኣረዳእኒ ትሕቶ፣ ኣባህላኻ ማለት እዩ። ስለዚ፣ ኣብ ምንታይ ነጥቢ እየ ነይረ? ስለዚ በይኑ ኣነ ክነብር እየ እንተበለ ብሓላል መንገዲ ምስ ሓንቲ ሰበይቱ ማንም ዝኽልክሎ ሰብ የለን ማለት እዩ። ብሸርዒ ጽቡቕ ክነብር ይኽእል እዩ። ግን፣ ካብቲ ናሃቱ፣ ሰብኣይን ሰበይትን ሓዳር ዘለዎ ወፂኡ ግን ብሓራም ካልእ ክገብር ግን ኣይፍቀዶን እዩ። ስለዚ ኣብዚ ተሰማሚዕና ማለት እዩ። ስለዚ፣ ነዚ ዘብጽሖም ደቂ ተባዕትዮ ሲ ኣብዚ እዋን እዚ ሲ ንምንታይ እዮም ከምኡ ዝገብሩ ዘለዉ ኢልና ኣነ ያኒ ተዝኾነለይ ነይሩ መሰለን፣ ከውርደልኩም ከማን ሕቶ እንዳ ሓሰብኩ ነይረ እየ። ንምንታይ እዩ ወዲ ተባዕታይስ ካብ ምንታይ ተበጊሱ እዩ ካልኣይቲ፣ ሳልሰይቲ፣ ራብዐይቲ ዝደሊ? እዚታት፣ ብዙሕ ግዜ ምስ ደቂ ተባዕትዮ ክዝረብ እንከሎ፣ እንድሕር ሰሚዕኩሞ ካብታ ሰበይቲ ጉድለት ስለ ዘለዋ ጥራይ ኣይኮነን። ኻላስ ከምኡ ደቂ ተባዕትዮ ከምኡ ድሌት ኣለዎ። ወዲ ተባዕታይ ከምኡ ተፈጥሮ ረቢ ከምኡ ገይርዎ። ኣወለን ንሕና እቲ ሜንታሊቲ ናይ ወዲ ተባዕታይ ክንፈልጥ ኣለና ከም ደቂ ኣንስትዮ። እታ ጓል ኣንስተይቲ ከዓ ረብል ዓለሚን ተፈጥሮ ገይርዋ ንበይና ክትገብሮ ትደሊ። ንዓኣ ጥራይ ክትገብሮ ትደሊ። ንዓኣ ጥራይ ከይክትኸውን ከዓ ረቢ ግን ኣብ ቦታ ናይቲ ሰብኣይ ኣርባዕተ ሰበይቲ ኣብ ዝማ ናሃቱ ኣርባዕተ ክህልዋ ፈቒዱሉ። እስኺ ሓንቲ ቦታ ኢኺ። ሰለስተ ከዓ ኣለዋ ናተን ቦታ፣ ፍሪ ዝኾነ ቦታ ማለት እዩ። ኣብ ዝኣተዋሉ መዓልቲ፣ ኣብ ዝመጻሉ መዓልቲ ንስኺ ተቃውሞ ክትገብሪ ሸርዒ ኣይፈቕደልክን እዩ። ከም ጓል ኣንስተይቲ እስላመይቲ ማለት እዩ። ፍትሓያ ክትብል እንታ ሰበይቲ ትመጽእ ኣይፍቀደክን እዩ። እታ ካልኣይቲ ትኣቱ፣ ሳልሰይቲ ትኣቱ ከዓ ነታ ቀዳመይቲ ፍትሓያ ክትብል ከዓ ኣይፍቀዳን እዩ ማለት እዩ። ስለዚ እዚታት ክንፈልጥ ኣለና። ቀዳማይ ነገር ብዛዕባ ዚና ፈሊጥና ኣለና። ረብል ዓለሚን ዚና ስለ ዝሓረሞ፣ ወዲ ተባዕታይ ከዓ ኣመለኛ ከይንብል ጸርፊ ከይከውን ደሓን ኣመሎም እዩ። ፍዕለን ከዓ ከምኡ እዮም ደቂ ተባዕትዮ። ያኒ ወዲ ተባዕታይ ሲ፣ ሙስተሒል ኣሎ እዩ ኣብ ኣዱንያ ምስ ሓንቲ ሰበይቲ ነቢሩ ዘለኣለም ዕድሚኡ ሙሉእ ንበል 40 ዓመት ተቐሚጡ ምስኣ፣ 30 ዓመት ተቐሚጡ ምስኣ ሲ ሓንቲ መዓልቲ ምስ ሓንቲ ወስለት ከይበለ ኣሎ እንድሕር ኢልኩምኒ ብማስረጂ ኣምጽኡ ተረኺብኩም ብጣዕሚ ጽቡቕ እዩ። ኢላ መን ረሒመላ። ኣነ ግን ኣይኣምንን እየ ከምኡ ሰብኣይ ኣሎ። ውሕዳት ረቢ ብጣዕሚ ዝፈርሑ ሰባት እንድሕር ኮይኖም እምበር ወላ ረቢ ዝፈርሕ ሰብ ከማነይ ኣብ ዚና ክወድቕ ይኽእል እዩ። ዝተፈላለየ መንገዲ ኣብ ዚና ክበጽሕ ይኽእል እዩ። ብሕልፊ ኣብ ፊትና ዝበዝሐሉ ግዜ፣ ብሕልፊ ኣብዚ እዋን እዚ ከዓኒ ደቂ ኣንስትዮ ደቂ ተባዕትዮ፣ ብቐሊሉ መንገዲ ናይ ግድን ኣይኮነን ከምዚ ቅድሚ ሕጂ ብርቱዕ ዝነበረ ንኽትራኸብ፣ ሰብኣይን ሰበይትን ዝበርትዐ ኣይኮነን። ሕጂ ብቐሊሉ፣ ዝራኸበሉ ግዜ እዩ። ሕጂስ እቲ ሕብረተሰብና ዘሎስ ንእመን ያ ጀማዓ። የለን ኣይንበል፣ ኣይኮነን ኣይንበል። ወደቂ ኣንስትዮ ከዓኒ ብዙሓት፣ ሓደ ካብቲ ሓዲስ ከልዕለልኩም ዝደለኽዎ እዚ፣ ረሱል ሰለላሁ ዐለይሂ ወሰለም እንታይ ኢሉ ማለት እዩ? ቁርኣን ደኣኒ ዓፎን፣ "اليوم أحل لكم الطيبات وطعام الذين أوتوا الكتاب حل لكم وطعامكم حل لهن والمحصنات من المؤمنات والمحصنات من الذين أوتوا الكتاب من قبلكم إذا آتيتموهن"፣ እዚ ገሊጽናዮ ማለት ኢና። "غير مسافحين ولا متخذات أخدان ومن يكفر بالإيمان فقد حبط عمله"። በዚ ዝኸሓደ ከዓኒ ድሕሪ ኢማን ስርሑ ኩሉ ባጥል ሓቢጡ ማለት እዩ። ሓበጥ ማለት ወሪዱ ማለት እዩ፣ ጠፊኡ ማለት እዩ። "وهو في الآخرة من الخاسرين"። ስለዚ እቲ ካልኣይቲ ሳልሰይቲ ዝምርዖ ሰበይቲ ከማን መጻወቲ ይኮነን። ንሙትዓ ክምትዐሉ ክጻወተሉ ይኮነን። ሓላፍነት ኣለዎ። ቆልዑ ክወልድ እዩ፣ ክኽእል ኣለዎ፣ እቲ ዝግበር ክገብር ኣለዎ። ብነፈቃ ድዩ፣ በቲ መዓልቲ ድዩ፣ ሰብኡት ስቕ ኢልኩም ተመርዓዉ ማለት ኣይኮነን። መጻወቲ ግበርዎ ኣነ ኢለ ኣይፈልጥን። የውመል ቅያማ ከማን ክሕተተሉ ልክዕ ከምቲ ቀዳመይቲ ሰበይቲ ዝሕተተሉ ናይታ ካልኣይቲ ሰበይቲ ከማን ክሕተተሉ እዩ። ላኪን ኣብዚ ካልኣይ ሳልሳይ ዝበሃል ግን ብዙሕ ነገር ብስምምዕ ዝግበር ነገራት ኣሎ። ኣብዚ እዋን እዚ ዘሎ ማለት እዩ። እታ ጓል ኣንስተይቲ ኣነ ናይ ግድን ኣይደለን ኢኮኖሚ ክተሽርፈለይ ብዙሓት ኣለዋ። ኣብ ዓዲ ዓረብ ዘለዋ ዕድሚአን ሙሉእ ዝሰራሓ ስራሕ ቤተሰበን ኣሕዋተን ከዕብያ ቤተሰበን ክሕግዛ ሕሰቡ። ክንደይ ኣለዋ እስከኒ ኣብ ስዑድያ ኣሪገን ዝተረፋ ክንደይ ደቂ ኣንስትዮ ኣለዋ። ኣይሕዝናኹም ንሳተን? እዚ ኩሉ ዓመታት ንመን እየን ከዕንግላ ነቢረን? ኣብ ገዛ ሰሪሐናሎም ንቤተሰበን ክንደይ ነገር ገይረን፣ መሬት፣ ፋሕፊሐን፣ እዞም ኩለን ሓዳር እስከ ይጽንሓልና፣ ኣሕዋትና ክነዕቢ፣ ትምህርቲ ንሳቶም ክመሃሩ፣ ዩኒቨርሲቲ ክኣትዉ ክኸፍላ፣ ገለ ክገብራ፣ ክንደይ ኣሕሊፈን መጠረሽትኡ ወላ ካልኣይቲ ሰበይቲ ኮይነን ሳልሰይቲ ሰበይቲ ኮይነን ከይተመርዓዋ ዕድሚአን ክሕልፍኦ ከለዋ ኣየሕዝናኹምን? እዚአን ኣሕዋትና እዚአን ኣየሕዝናኹምን? የሕዝና እየን። ምኽንያቱ እተን ካልኦት ክልተ ሰለስተ፣ ሓንቲ ሰበይቲ በይና ሓደ ሰብኣይ ሒዛ ክትነብር ትደሊ ዘላ፣ ነዚአን ኣሕዋትኪ ከማነይ ተመርዕየን ክወልዳ ክኸብዳ ይደልያ እየን። ብሓላል ክኸዳ ይደልያን። ምኽንያቱ ብዙሓት ከኣ ብውሽማ ንዐአን ክሕዝወን ይደልዮም። ስለዚ መጠረሽቱ እሳ ከማነይ ሰብ እያ። ልክዕ ከምቲ ከማኺ እስኺ ከማነይ ስምዒት ኣለዋ። ስምዒታ ክተራግፍ ትደሊ እያ። ክትድዕፍ ትኽእል እያ። ኢማና ክድዕፍ ይኽእል እዩ። ሓደ መዓልቲ ብሓራም ዝጸውዓ ሰብኣይ ከይሓሰበቶ ሕራይ ክትብል ትኽእል እያ። ኣብ ዚና ክትወድቕ ትኽእል እያ። ልክዕ ከምቲ ከማኺ እስኺ ከማነይ ስምዒት ኣለዋ። ስምዒታ ክተራግፍ። ዓፍወን፣ ሚክሮፎን ጌርናዮ ስለ ዝነበርና፣ እዚታት ኣብ ግምት ክንእትዎ ኣለና ማለት እዩ። ስለዚ ሓደ ካብቲ ሓራም ምዃኑ እቲ ዓሺቃ ወይ ዓርኪ ምሓዝ ዝኸልከሎ እስልምና ዝነግረና ከኣኒ፣ ሓደ ቀሳ ማለት እዩ፣ ኣብ ዘመን ረሱል ዓለይሂ ሰለም፣ من قصص التي تبين حرمة اتخاذ العشيقات وحرمة الزواج بهن። እቲ ዓርኪ ዝኾነት ሓራም ንክምርዓዋ ዝኸልክል ከኣኒ ሓደ ሰብኣይ ቀሰት ሙርተድ እብን ኣቢ ሙርተድ ዝበሃል ነይሩ። ሙርተድ እብን ኣቢ ሙርተድ ዝበሃል كان رجلا يحمل الأسرى من مكة حتى يأتي بهم إلى المدينة። ካብ መካ ናብ መዲና ዝወስዶም ዝነበሩ እስረኛታት ዝኸይድ ዝነበረ። وكانت امرأة بغي بمكة يقال لها عناق። ኣብ መካ ከኣ ሓንቲ ዚና ትገብር ሰበይቲ ዓናቅ ትበሃል ሰበይቲ ነይራ ማለት እዩ። وكانت صديقة له፣ ዓርኩ ነይራ ንዑ ማለት እያ። وإنه كان وعد رجلا من أسارى مكة يحمله، قال: فجئت حتى أنهيت إلى ظل حائط من حوائط مكة في ليلة مقمرة، قال: فجاءت عناق فأبصرت سواد ظلي بجنب الحائط، فلما انتهت إلي عرفته، فقال له مرثد، فقلت: مرثد. فقالت: مرحبا وأهلا، هلم فبت عندنا الليلة، فبت عندنا الليلة. قال: قلت: يا عناق، حرم الله الزنا. فأتيت رسول الله صلى الله عليه وسلم، فقلت: يا رسول الله، أنكح عناق. فأمسك رسول الله صلى الله عليه وسلم، فلم يرد علي شيئا حتى نزلت: الزاني لا ينكح إلا زانية أو مشركة، والزانية لا ينكحها إلا زان أو مشرك، وحرم ذلك على المؤمنين. فقال رسول الله صلى الله عليه وسلم: يا مرثد، الزاني لا ينكح إلا زانية أو مشركة، والزاني لا ينكحها إلا زان أو مشركة، فلا تنكحها. ስለዚ እዚ ሓዲስ እዚ حديث حسن غريب ዝብል ማለት እዩ። ኣልሙሂም፣ እዚ ሰብኣይ እዚ ዝፈልጣ ዝነበረት ዚና ትገብር ክምርዓዋ ደልዩ፣ ረሱል ዓለይሂ ሰለም ኢልዎ፣ الزانية لا ينكحها إلا زاني። ዛንያ እንድሕር ኮይና ከምኣ ዛኒ ዝነበረ ከምኣ እዩ ዝምርዓዋ እምበረይ ሙእሚን ዝኾነ ኣይምርዓውን እዩ ዚና ትገብር ኢሉ ማለት እዩ። ስለዚ ብሓጺሩ እቲ ዚና ዝገብር ዝነበረ ሰብ ተውባ ክገብር ይኽእሎ። ንሕና ኣብቲ ሕብረተሰባትና ኸኣ፣ ኣብ ናይ ሓበሻ ሕብረተሰብ እቲ ለመደ ኸኣ ንኢ እንታይ እዩ? ወዲ ተባዕታይ ከም ድላዩ ይዕበድ ብዘይግድስ። ገና ቅድሚ መርዕኡ ወላ ሓንቲ እንታይ ሽግር ኣለዎ? ወዲ ተባዕታይ እንድዩ፣ እሱ ደኣ ይኺድ ዚና ይግበር። መርዓ ክምርዖ ከሎ ግን ሓንቲ ማንም ዘይተንከፋ ሰበይቲ እዩ ከይዱ ክምርዖ ዝደሊ። መን ፈቒዱልካ ንዓኻ ኸኒ? ንዓኻሲ መን ፈቒዱልካ? ከም ድላይካ ክትዕርብድ ቅድሚ መርዓኻ፣ ደሓረይ ማንም ዘይተንከፋ ወዲ ከድካ ሰበይቲ ክትምርዖሲ መን እዩ ንዓኻ ፈቒዱልካ? ቀዳማይ ነገር ንሳ ከማን እኮ ማንም ዘይተንከፈ ሰበይቲ እያ ትደሊ ሰብኣይ። ንሳ ከማነይ፣ ንሳ ከማነይ ምስ ክንደይ ዝዓብድ ዝነበረ ሰብኣይ እኮ ኣይኮነን ተመርዓዊ ኢልዋ ረቢ። ንሳ ኸኣ ምስ ሓደ ሙእሚን፣ ምስ ወላ ሓንቲ ሰበይቲ ዘይተመርዐወ ዝነበረ ወይ ድማ ብሓራም ዘይከደ፣ ዓፍወን፣ ብሓላል ተመሪዑ ተፋትሐ ሽግር የብሉን ማለት እዩ። ግን ብዚና ዝኸይድ ዝነበረ ግን ከም ዘይፍቀድ ነጊሩና ማለት እዩ። ሕጂ ክትድውሉለይ ትኽእሉ ኢኹም፣ ደውሉ። ኣሃ፣ ኦኬ። እንታይ ክትገብር ደኣ መጺኣትና ናብዚ? ባረከላ ፊኩም። እስከ ብሎክ ግበርያ ትብሉ ዘለኹም የቐንየለይ። ኣብዚ ናህና ላይፍ መጺኣ ኣላ። ኦኬ። ሼና ዘየልቅርድ። ኦኬ፣ ተማም። እስከ ክንሪኣ መን እያ እዚኣ ሼና ትብልዋ ዘለኹም? ኦኬ፣ ጌርናያ ብሎክ። የቐንየለይ፣ የመስግነኩም። እንታይ ዝምፅእ ኣለዎም ምናባና እሞ ንሕና ጉዳይና ዓፂና ኢና። ጠይብ፣ ተማም። ሓናን ክድውል ኢልኪ ነርኪ፣ ደውሊ ወይ ክድውለልካ ኣነ። ክንደይ ተዛሪብና እስከ ክንሪኦ እቲ ሰዓታት ተዛረብናዮ፣ ምክንያቱ ክፋል ክህልዎ እዩ። መርሓባ ኡስታዛ። ሰላም ዓለይኩም። ኦኬ፣ ሰዓት ተዛሪብና ኣለና። እወ፣ ኦኬ። ትፈደሊ። ትዛረብዮ ዘለኺ ብሙሉእ ትኽክል እንዲ። ንምንታይ ሓደ ሓደ ሰባት ሕጂ ነቲ ሓራም ክንሕልሎ ኣይንኽእልን ኢና፣ ነቲ ሓላል ድማ ክንሕርሞ ኣይንኽእልን ኢና። ዳስ ሓራም እያ ከማን። እንድሕር ኣነ ሕጂ ኢለ፣ ኦ፣ ኣርባዕተ ኣንስቲ ክምርዓዉ ኣይክእሉን እዮም፣ ገለ መለታት ክንብል የብልናን። እዚኣ ኣብ ዲን ኣላ። ረብል ዓለሚን ከኣ ስብሓንላህ ንሪዝን እዩ ኩሉ ነገር ዝገብሮ። ብዘይ ሓደ ነገርሲ ዝኾነ ነገር ኣይገብሮን እዩ። ንሕና ደቂ ኣንስትዮ ካብቶም ደቂ ተባዕትዮ ድኽም ዝበልና ኢና። ስለዚ ኣነስ ብወገነይ ንርኢ ረብሲ በቃ ትኽእሎ ጥራሕ እዩ ዝህበካ። ስለዚ ድማ እዩ ኩሉ ነገር ንፕሪዝን ረቢ ኣይዘልመካን እዩ። ዛልም ኣይኮነን ረቢ። ስብሓንላህ። ሰሒሕ፣ ሰሒሕ። ደቂ ሰባት ኢና ንሕና ዛልማት። ረብል ዓለሚን ግን ዘሊሙና ኣይፈልጥን እዩ። ወላ ወዲ ተባዕታይ ተተመሪዑ እኮ፣ ወላሂ ልዓዚም፣ to be honest፣ ዕረፍቲ እዩ ከማነይ። ምኽንያቱ ወዲ ተባዕታይ ቆልዓ እዩ፣ ማማይ። እታ ችቾቶ ጥራሕ ምጥባብ እያ ተሪፋቶ ዘላ እምበሪ፣ ንተሐንቅቅዮ፣ ሎማዓንቲ ዝበልዓ ጽባሕ ክደግማ ኣይፈቱ። ከተቀባጥሪ እኮ ዶ ከጠእኪ፣ to be honest። እ? ሕጂ ኣብ ኩሉ ግዜ ስኒ፣ ሪዝን ኣለዎ። ወላ ተተመርዒካ በል፣ ኣነ ኩሉ ግዜ ዱዓ ዝገብር፣ ክምርዖ ከሎ ሳልሕ ሰበይቲ ይሃቦ፣ ናባይ ከኣ ኣይትኺድ ኢላ ከኣ ከይትኽልክለለይ። እዚኣ እየ ዝፈርሕ። ሰሒሕ፣ ወላ ሓንቲ ሓቅኺ፣ ሓቅኺ፣ ወ-፣ ወላሂ ፈዕለን። ልዓዚም ሰሒሕ። ነብሰይ ከማን የልዕል ሽወያ። ኩሉ ግዜ ንግሆ ንሕና ጨጉርና ደቂ ኣንስትዮ፣ ጨጉርና ገሌና ዓርጫጫት፣ ገሌና ብዙሕ፣ ገሌና ከምዚ 10 ግዜ ኣለና ከማን ናህና ሽግር። ወላሂ ነብስና ቁሩብ ነልዕል፣ ንርያሕ ሽወያ፣ ሽወያ ከማን ንድቅስ፣ ኣራፊድና ከማን ንትስእ። ሰብኣይ ተሎ ንግሆ ንትስእ። ቀሊል ኣይኮነን ሰብኣይ፣ ሰብኣይ ኣጣባጢርካ ተዘሒዝካዮ ደኣ መዓ ሰላማ። What can we do? ከመኸ? What can we do? صح? ሰሒሕ፣ ሰሒሕ። እዚ ረብል ዓለሚን ሪዝን ገይሩ ስለ ዘምፀኦ ስኒ፣ ኣነ ወላሂ ልዓዚም ጥራሕ ኣነ ዱዓ ዝገብር ንረቢ፣ እታ ሰበይቲ ትምርዐዎ ካልኣይቲ ሳልሕ ትኹን። ኣላ ሰበይቲ ሸይጣን፣ ሄይ፣ ሰሒሕ፣ ከይትኸዳ ሰሒሕ። ንዛ ሰበይቲ፣ ያ ወይለክ ትብሎ ከዓ ኣላ እኮ። ትኽክል። ስለዚ ረብል ዓለሚን ኣብ ልብና የሕድሮ ኩላትና፣ ዕረፍቲ ንወስድ ከማን እዋ። ዕረፍቲ እዩ፣ መን ጸጉሪ ክትሰርሕ ንዕኡ እዚኣ በቃ ክዳውንቱ ካምጭኡ ክተሳርር፣ ካልሲ ክተቀማምጥ፣ ይስሕቁ፣ ገለ መለ። ዋ። ይስሕቁ ኣለዉ፣ ሓናን፣ ብዘረባኺ ይስሕቁ ኣለዉ። ሓቂ። እንታይ ይመስለኪ? ንሕና እቲ ጥራሕ እስኻ፣ ጥራሕ እስኻ፣ ኣነ ሕጂ ኩሉ ግዜ ንሰብኣየ ይዛረቦ እየ። ኣውራ ሰብኣየ ሕጂ ገያሻ እዩ። ናይ ቢዝነስ መን እንጂ ኩሉ ግዜ እንታይ የብሎ? ወላሂ ልዓዚም ሓቢቢ፣ እንድሕር ክትምርዖ ኮይንካ ንገረኒ። ሓቂ ተዛረብ ኢኻ። ጥራሕ ንገረኒ ኢኻ ክትምርዖ ከለኻ። ኣብሽር፣ ጥዒት ጓል ከኣ ተመርዖ። ሳልሕ። እሞ ሓናን ብዘይ ክሓተኪ፣ ዜና ስምዒ እንዳ ሓናን። ጠብዓን ኣብቲ ሸርዒ፣ ሸርዓን ክንሪኦ እንከለና፣ ንጓል ኣንስተይቲ፣ ጽንሕ እሞ፣ እዚኣ ብሎክ ጌርናያ፣ መይሳ መጺኣ ኣላ። ኦኬ፣ ብሎክ ጌርናያ ሕጂ። እዋ፣ ሓንቲ ኣላ፣ ብሎክ ግበርያ ኢሎም ዝለኣኹለይ። ኦኬ፣ ብሎክ ጌርያ ኦኬ። ሕጂ። ኦኬ፣ ጽቡቕ። ስለዚ፣ እቲኣ ጓል ኣንስተይቲ ሲ፣ ኣብቲ ሸርዕ፣ ፊ ሸርዕ፣ ንሕና በቲ ሸርዕ እንዲ ዘግድሰና፣ ንወዲ ተባዕታይ ሲ፣ ትብለኒ ነይራ ሓንቲ ሓፍትና ሎማዓንቲ ትናቀሸኒ ነይራ ኣብዚ መውዱዕ። ያሬት እሳ ኣትያ ከማነይ ኣብዚ ምሳና ተትዛረብ ይብላ ነይረ። ብዙሕ ሰራሕተን ኒቃሽ ኣልዒልና። ኣነ ሲ ኢላ ሰብኣየስ ተመርዕዩ ተዘይነግረኒ ይሕሸኒ። ለኣኑ መብዛሕትኡ ግዜ እንድሕር ርኢና ሲ ጓል ኣንስተይቲ ክነግራ እንድሕር ኮይኑስ ኣወለን ግዴታ የብሉን ብሸርዒ እንድሕር መጺና ንዓኣ ሲ ፍቓድ ካብኣ ክወስድ ኣለዎ ዝበሃል የለን። ኣወለን ቀዳማይ ነገር ጓል ኣንስተይቲ ፍቓድ ኣይትህብን እያ ሓደ። እንድሕር ዘይትፈልጦ ነገር ኮይኑ ከኣኒ፣ ኣብነት ተረዲእኽኒ፣ እንድሕር ዘይትፈልጦ ሽግር እንድሕር ኮይኑ ሲ መብዛሕትኡ ግዜ ኣነ ብዝረኣኽዎ ማለት እዩ፣ ብዙሕ ተመክሮ እውን ክሕኪ ሓሲበ እየ ነይረ። 5 ዓመት ተመርዕዩ ምስ ካልኣይቲ ሰበይቲ፣ ሰበይቱ ዘይፈለጠት እዚ ኩሉ ዓመታት ተቐመጠትሉ ኩነታት ኣሎ። እንታይ እዩ ዘርእየና? እንድሕር እቲ ወዲ ተባዕታይ ኣብ ገዝኡ ኖርማል ኮይኑ ምስታ ቀዳመይቲ ሰበይቱ፣ እታ ካልኣይቲ ሰበይቱ ከዓ ከም ዝበልክዮ ሓናን፣ ምስ ሰበይቱ ተፋታሕ ዘይትብሎ እንድሕር ኮይና፣ ምስ ሰበይቱ ክተባእሶ፣ ምስታ ቀዳመይቲ ሰበይቱ ዘይተባእስ እንድሕር ኮይና፣ ረቢ ትፈርሕ እንድሕር ኮይና፣ ተረዲእኪ? እዚ ኩሉ ዓመታት ከይፈለጠት፣ ክትጸንሕ ዝኸኣለት፣ ያዕኒ ይኸውን ከም ምዃኑ እዩ ዘርእየኪ ሓደ። እቲ ሰብኣይ ግን ምናልባት እቲ ሰብኣይ ተረዲእኪ ሳልሰይቲ ራብዐይቲ ተመርዕዩ ገለ ዘበላሽዎ ባዕሉ ክመጽእ እውን ይኽእል ማለት እዩ። ብኻልእ ምኽንያት ብኡ ተፈሊጡ እታ ሰበይቲ ፈሊጣ ኣብ ሽግር ክበጽሕ ይኽእል ማለት እዩ። ስለዚ ሕጂ ንሱ ብድሕሪት ምምርዓው ማለት ሓሶት ማለት ኣይኮነን። ለኣኑ ሸርዒ ኣቐሚጥሉ እዩ። ነታ ሰበይቲ ከዓኒ ደሓን ንሳ ተፈሊጣሲ ክትኩሪ እንድያ፣ ክትሓዝን እንድያ፣ ክስምዓ እዩ ኢሉ ምግዳፉ ከዓኒ ኣይንጽልኣዮ። እቲ ወዲ ተባዕታይ እውን እኮ ኣኽቢሩ ነታ ሰበይቲ እዩ ከምኡ ዝገብር ዘሎ። ንዒቕዋ ኣይኮነን። ንዒቕዋ፣ ከይነገራ ከመይ ገይሩ ከምኡ ዝገብር ዝብል ኣስለን እዞም ኩሎም ውሽማ ይሕዙ ይነግሩ ድዮም? ይነግርወን ድዮም ውሽማ ክሕዙ ከለዉ? ዝነግር ሰብኣይ ኣሎ? ኣይነግርን እዩ። መጠረሽትኡ ግን ንሳ ክትፈልጥ ትኽእል እያ። መሓዛኣ ትኸውን ትኽእል፣ ካልእ ሰብ ይነግራ፣ ሰብኣይኪ ምስ እከለ ርኢናዮ ትበሃል፣ ብቴሌፎን ይመጻ። ሕጂ እኳ ሶሻል ሜድያ ማሻ ኣሎ፣ ስእሊ ኣሎ፣ ገለ ኣሎ፣ ይስደደላ ትፈልጥ ማለት እዩ። ስለዚ መን እዩ ሰብኣይ? ማንም ሰብኣይ ንጓል ኣንስተይቲ ከምዚ ኣላትኒ ካልኣይቲ ኢሉ ዝነግር ሰብኣይ የለን። ንሕና ግን ኣብ እስልምና ከምኡ ስራሕ ንኸይገብር ሓራም ስለ ዝኾነ ኣብቲ ሕብረተሰባት ከኣ ኖርማል ክተዝኸውን ነይሩ ማንም ሰብ ተሓቢኡ ምገበረን ነይሩ። ሕጂ ግን እቲ ሓላል ባዕልና ስለ ሓራም ዝገበርናዮ እቶም ደቂ ተባዕትዮ ከኣ በቲ ሸርዒ ዝፈቀዶ ተመርዕዮም ዓቕዲ ገይሮም ግን ኣንስቶም ኣይፈልጣን ዘለዋ ኣብቲ ሕብረተሰብ ከኣ ኣይፈልጥን ዘሎ። ናይ ግድን ኣይኮነን ኩሉ ሰብ ክፈልጥ ከኣ። ለኣኑ እቲ ዘድልዮ ሰብ እንድሕር ፈሊጡ ከኣኒ ሰብኣይን ሰበይቲ ንኣብነት ሕጂ እስልምና ካብ ቀደም ክፍቀድ እንከሎ ሓደ ሰብ ኣብ ጀርመን ዝቕመጥ ሰብኣይ ኣብ ስቶክሆልም መጺኡ፣ ቢዝነስ ይህልዎ ክኸውን ይኽእል። ኣብዚ ወርሒ ክቕመጥ ይኽእል። ወርሒ ክቕመጥ ከሎስ እንታይ እዩ? ሰበይቲ ተሃለወቶ ድዩ ዝበለጸስ ወላስ ብሓራም ክኸይድ ብዚና ክኸይድ ዝበለጸ ብእስልምና? ብሓላል ወላሂ። ረቢ ይሃበና ስለዚ ብሓላል ኤቭሪቲንግ። ኣብ ጀርመን ሰበይቲ ትህልዎ፣ ኣብ ስዊድን ሰበይቲ ትህልዎ፣ ኣብ ኣሜሪካ ሰበይቲ ትህልዎ ቢዝነስ እንድሕር ዝገብር ኮይኑ ያኒ ቀደም እውን ከምኡ እዮም ዝገብሩ ነይሮም። ከምኡ ስለ ዝነበሮም ሕጂ፣ ከም ዝበልክዮ ሕጂ ንኣብነት እተን ደቂ ኣንስትዮ ከዕርፋ ይኽእላ። ደሓር ከኣ ሰበይቲ ትወልድ፣ ክትወልድ ከላ ከኣኒ ንሕና ባዕልና ንፈልጦ ደቂ ኣንስትዮ። እስኻ ሓቂ ተዛረቢ ሓናን። ሰበይቲ ክትጠንስ ከላ 9 ወርሒ ሓደ ምስኣ ክንደይ ዝጽገም። 9 ወርሒ ኣብ ጥንሳ ገሊአን ማንም ሰብኣይ ክትንክፋ ዘይትደሊ ሰበይቲ ኣላ። እዚ ኸዓ ኣይክሕድኦን እየን ደቂ ኣንስትዮ። ኣብ ጥንሲ ማንም ሰብኣይ እንኳን ዶ ክትንክፋሲ ብፍላይ ኣብቲ ኣብቲ ሪሌሽን ማለት እዩ ክብለኪ። ብፍላይ ኣብቲ ቢጊኒንግ ክጅምረኪ ከሎ፣ እቲ ናይ ጥንሲ ክጅምረካ ከሎ ዋ ኣለዋ። እንኳን ዶ ምስኡ ኣነ ኣብቲ ዓራት ከማን ክትርእዮ ከማን ኣይደልን፣ ዓውኻ ይጸበካ። እወ። ሕጂ ጠብዓን እዚ ዘረባ እዚ እንታይ ክትገብርዮ? መዓል ኣሰፍ እዚ ዘረባ እዚ እቶም ገሊኦም ሰባት ወፂኦም ቆራሪፆም ካብዚ ወሲዶም ክጥቀምሉ እንዲዮም ተጠቐምሉ ብዘይግድስ። እስልምና ግን ፋክትም እዩ። ናይ ፋክት ሃይማኖት እዩ። ስቕ ኢሉ ፀወታ ዘየለ ከምዚ ናይ ሆሊውድ ፊልም ኣይኮነን ዘርእየና። እዚ ቁርኣን ናይ ረቢ ቃል ስለ ዝኾነ ኣብ ሕብረተሰብ እንታይ ክርከብ ከም ስለ ዝፈልጥ እዩ ዝገልጸልና። ሰበይቲ ትጠንስ 9 ወርሒ ሰብኣይ ኣይተቕረበኒ ትብሎ። እንደገና 9 ወርሒ 2 ዓመት ክተጥቡብ፣ ነዚ ቆልዓ ኩሉ ፎኩስ ናሃታ ኣብቲ ቆልዓ እዩ ዝኸይድ። ሓደ ሰበይቲ ገሊኣ ሰበይቲ ኣርባዕተ ትወልድ፣ ሓሙሽተ ትወልድ። ኣነ እኳ ፈልጦም እየ ክንደይ ኣሕዋት ኣለዉ ኣብ ገዛ፣ ኣብኡ ኣብ ዓመት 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 ዝወለዳሎም ገዝኦም ክኸዱ ዘይደልዩ ሰብኡት ኣለዉ። ንምንታይ ሕጂ ሰብኣይ ክሕግዛ ኣለዎ፣ ምስኣ ክኸውን ኣለዎ? ኣነ ወዲ ተባዕታይ ከምኡ ዝበለኒ ኣሎ። ኣነ ክሕግዛ ይኽእል እየ ሰበይተይ ኢሉ። ኣቑሑት ክሓጽበላ ይኽእል እየ፣ ክዳውንቲ ክሓጽበላ ይኽእል እየ ኢሉ። ግን ግዴታ ክትብለኒ እንከላ ግን ብጣዕሚ እዩ ዘጽልኣኒ። ኣይፈቱን እየ ኢሉ። ኩሉ ግዜ ከዓኒ ከም ግዴታ ንዓይ ክኸውን፣ ኣነ ካብ ንዓኣ ከይደ ኣብ ገዛ ኣቑሑት ዝሓጽበላ 8 ሰዓት ኣብ ደገ ስራሕ ክብሉኒ ደስ ይብለኒ ዝበለ ወዲ ተባዕታይ ኣነ ይፈልጥ እየ። ያዕኒ ክገብሩ ከም ደቂ ኣንስትዮ ኣይኮኑን ኣብቲ ገዛ ስራሕ ዝፈትዉ ሓናን። እስኺ ፍረዲ፣ ሓቂ ድዩ ወላ ሓቅን? ትፈደሊ። ኣይፈትዉን እዮም፣ ኣይፈትዉን እዮም። ላኪን እቲ ዲን እንድሕር ፈሊጦሞ ብስነ ስርዓት ድማኒ ጓል ኣንስተይቲ ተኳሒላ ተሳኢላ ኮፍ ትብል እዩ ከዓኒ። እሱ ከዓ ክፈልጡ ኣለዎም እዞም ደቂ ተባዕትዮ። ከለዓዕሉ ከፀራርዩ ኣለዎም። ሓንሳብ ሓንሳብ ዝበልዑላት ጣውላ ገዲፎማ ይኸዱ ወይ ከቀጠለ። ንሕና ከ እንታይ ኢና ኣስሊ? ሓንሳብ ሓንሳብ ከልዕልዎ ኣለዎም። እቲ ቢኬርኦም እቲ ገለመሊኦም። You know? ከምቲ ኣድጊ ከዓ ክርእዩኻ የብሎም። የብሎም። ግዛት ከምቲ ቁርኣን ዝብሎ "ወተዓወኑ ዐለል ቢሪ ወተቅዋ" እንዲ ዝብል። ንሕና ግን እቲ ፋክቱም ንኣብነት ሕጂ ስዊድናውያን ደቂ ኣንስትዮ ብመሰል ደቂ ኣንስትዮ ብዙሕ በፂሐን ኣለዋ። ግን ማንም ሰበይቲ ኣብ ገዛ ስዊድናዊ ከይተረፈ ብገዛ ስራሕ ስለ ዘይምሕጋዙ ብዙሓት ደቂ ኣንስትዮ የንፀርፅራ እየን። ልክዕ ከም ማንም ጓል ኣንስተይቲ። ንሳቶም ዝፈትዉ እንታይ እዮም? ከምዚ ናይ ወዲ ተባዕታይ ስራሕ ደስ ይብሎም ማለት እዩ። ግን ንሳቶም ኣብቲ ሕብረተሰቦም ኡስታዛ፣ እዞም ኣወዳት ናይ ገዛ ቫኪዩም ብፍላይ ንሳቶም ክገብርዎ ኣለዎም። ንሕና ሕቆና ንኣዋልድ ብጣዕሚ ይሕመና እዩ፣ you know? ክሊን ክንብል ከለና ንሕና እንዲና ንጠንስ ንሓርስ ዘለና። እቶም ኣይኮኑን ዝጠንስዎ ዝሓርስዎ ዘለዉ። ቫኪዩም ክገብሩልና ኣለዎም። ከምዚ ከቢድ ነገር ሾፒንግ ክንገብር ከለና ፌስታላት ክሰኩሙና የብሎምን። ፌስታል ዝበሃል ከይተሰኩሙ፣ ሓራም ዓለይኩም። ኣነ ክንደይ ይርኢ ኣለኹ ፌስታላት ክስከማ ደቂ ኣንስትዮ። That's not good። And then ከምዚ ክዳውንቲ ሓፂብካ ናብቲ ድራይ ክትገብሮ ክትከይድ ከለካ ባዕሉ ተሰኪምዎ ክኸይድ ኣለዎ። እታ ሰበይቲ ጥራሕ ክትገብሮ የብላ። ክብድ ክብድ ዝበለ ሰብኡት ክትገብርዎ ኣለኩም። ንሕና ሕቆና ብጣዕሚ ኦልሬዲ ኸላስ ከይዱ ተወዲኡ እዩ። ንሕና ሓሪስናሉ፣ ጠኒስናሉ፣ ኣቢልናሉ ይሕመና እዩ። ስለዚ ክትርድኡና ኣለኩም ሽግርና ከዓኒ። ኣንትን ደቂ ኣንስትዮ ድማ ነብስኽን ኣይተውድቓ። ኩሉ ግዜ ቫይታሚን ታብሌትክን እንዳወሰድክን ኤክሰርሳይዝ ከዓ ስርሓ። ኩሉ ግዜ ማይ ስትያ፣ ስትሮንግ ኩና ሞር ዳን እቲ ሰብኣይ ከማኒ። ወላሂ ባዕልና ሉክ ኣፍተር ተደይ ጌርናያ ነብስና ሰብኡት ከማን they don't care ሓቢብቲ። ሰሒሕ፣ ሰሒሕ፣ ትኽክል። ስለዚ ናይቶም ደቂ ተባዕትዮ ድልየት ከዓኒ ደዊሎም ተዝገልጹልና ምሰማዕናዮም ነርና። ላኪን ከምዚ ዝመስል ኣቱም ደቂ ተባዕትዮ ከዓኒ ኣይትሕፈሩ፣ ግለጹ። ናትኩም ድሌታትኩም ደስ ዝብለኩም ኦፐን ከዓ ኩኑ ምስ ሰብኣይ። ንዓይ ሕጂ ሰብኣይ ኣብዚኣ ኮፍ ኢሉ እዩ ዝሰምዐኒ ዘሎ፣ ፍሪ እዩ ዝገድፈኒ ኩሉ ግዜ። ምክንያቱ ወላ ሓንቲ ሕማቅ ስለ ዘይዛረብ ዘለኹ። ተረዲእኩም? ቀስ ኢልካ እዩ ኩሉ ግዜ ብሕሳን ጌርካ ንዕኡ እንድሕር ኣነ ተሸጊረ ኣለኹ ሎማዓንቲ እዛ ገዛ ባዕልኻ ቫኪዩም ግበረለይ ኣነ ክገብር ከምዛ ተበሃሃልካ እዩ። ስለዚ ንስኻትኩም ከዓ ኣጆኹም። ሓናን፣ ኣነሲ በዚ ጉዳይ ስለ ዘለዓልኩስ ሓዳር ከዓ ጥዑም። ክሓተኪ፣ ደቂ ኣንስትዮ ሲ በዚ ጉዳይ ስለ ዘልዕል ሲ ብዙሓት ይጸልኣኺ ገለ ዝብሉ ሓደ ሓደ ግዜ ይመጽእ ማለት እዩ። ንስኺ ከመይ ትርእዮ? ኣነ ደ ሸርዒ ሸሪዐዮ። ወላሂ ልዓዚም እዚአን ዝጸልኣኺ ንዓኺ እተን ጠማዓት እየን። ጠማዓት፣ ጠማዓት ይበሃላ። ምክንያቱ ነቲ ሰብኣይቲ በቃ ጠማዓት፣ ጠማዕ ተኾይንካ ኢኻ ንስኻ ከምዚ ነቲ ሓቂ፣ ሓቂ መራር እያ ኩሉ ግዜ። ካልኣይ ረብል ዓለሚን ከምቲ ዝበልኩኺ ዛልም ኣይኮነን፣ ኣይዘልመናን እዩ በፍጹም ነገር። ስለዚ ንስኻ እንድሕር ቁኑዕ ኮይንካ ዋላ እቲ ሰብኣይካ ከማን እንተተመርዒ እኮ ወላሂ ልዓዚም በታ ልብኺ ርእዩ ይህወኽ ከማን ክርእየኪ ካልኣይ ይህወኽ። ሰሒሕ፣ ወላሂ ኣነ ግዜ ከማን ትህቦ ያላ ኺድ ነብስኻ ልዒልካ። ሰድጊኒ ዓንተቦይ ይሰምዕ ነይረ። ጠብዓን ብዛዕባ እዚ ጉዳይ እዚ ኣነ ብዙሕ ኣብ ዩቱብ ኣቲኹም ናይ ተፈላለየ ሕብረተሰባት ክትሰምዕዎ ትኽእሉ ኢኹም። ሓደ እንታይ ኢሉ ይዛረብ ነይሩ መስለኪ? እዚ ጃስም ምጣውዕ ዝበሃል ኣሎ ወዲ ኩዌት፣ ብዛዕባ ቆልዑት ኣተዓባብያ፣ ብዛዕባ ፋሚሊ ዝዛረብ ኣቲኹም ክትሰምዕዎ ትኽእሉ ኢኹም። ኢንተርቪው ንሓደ ሰብኣይ ይገብሮ ነይሩ ኣብ መግሪብ ማለት እዩ፣ ሰለስተ ኣንስቲ ዘለውኦ። ሕጂ ሲ ብዙሕ ጠቕምታት ኣለዎ ኢሉ ይዛረብ ነይሩ። ሓደ ካብኡ እቲ ወዲ ተባዕታይ ዝገርመኪ፣ ንወዲ ተባዕታይ ሲ ካብ ምስ ሓንቲ ሰበይቲ ኮይኑ ዝነብር ምስ ክልተ ሰለስተ ሰበይቲ ክኸውን ከሎ እቲ ፕሮደክት ዝገብሮ ናይ ሪሌሽንሺፕ ዘሎ እቲ ኢንቲም ሪሌሽን ሲ ዝበለጸ እዩ ዝኸውን ኢሎሞ። ስብሓንላህ። ያኒ ምክንያቱ እወ፣ ሕጂ እንታይ ድዩ መስለኪ? ብሓንሳእ ኮፍ ኢልካ። ኣነ ክነግረኪ፣ ኣነ ሓንቲ ዝፈልጣ ዝገርመኪ ኣብዚ ዓዲ፣ እሳ ሰብኣያ ተመሪዑላ፣ ኣብ ካልእ ዓዲ ከይዱ ተመሪዑላ ማለት እዩ። ወላሂ እብለኪ ኣለኹ፣ እዚ ሓቂ ናይ ብሓቂ ታሪኽ እዩ። ሕጂ እሳ ምስ ተመርዓወላ፣ ኣብ ካልእ ዓዲ ስለ ዝኾነት ኣነ ኣይፈትሓን እየ ነቲ ቀዳመይቲ ኢልዋ፣ ንስኺ ከም ዘለኺ ጽንሒ ይብላ ማለት እዩ። ደውልለይ ጓል ኤረ፣ ደውልለይ ዲኺ ትብል ዘለኺ? ደውልለይ። ኦኬ፣ ክድውለልኪ። ኦኬ፣ ክድውለልኪ እየ። ስለዚ እንታይ ይገብር ማለት እዩ? ኣይፈትሕን ምስ በላ ይልምና ንዓ ክትጸንሕ ተኣቢ። ሕጂ ተን ኣብ ጎና ዝነበራ ስለ ዝዓቐደልኪ ተፋቲሒ ምስኣ ዝበላኣ ደቂ ኣንስትዮ ትፈልጢ? እቕሲም ቢላህ ዝገርመኪ እቲ ባዕሉ እቲ በዓል ጉዳይ ተዛረበ እዩ። እሱ እቲ ባዕሉ እቲ ሰብኣይ እቲ ዝገብሮ፣ እተን ኩለን ዝቃወማ ዝነበራ ንዓኣ ሓዳርኪ በትኒ ዝበላኣ ሰብ ኣንስቲ ተረዲእኪ፣ ንሳተን ብድሕሪኣ ኮይነን ምስ ሰብኣያ ዕርክነት ነይርወን ክነግረኪ። እተን ንሳ ተፋትሒ ዝበላኣ። ስለዚ ኣነ ሓደ ካብቲ ዝገርመኒ ማለት እዩ፣ እሳተን ኣብ ጎና ኮይነን ምስ ሰብኣያ ሸር ዝገብርኦ ዝነበራ እሳ ዘይፈለጠት ማለት እዩ። እሱ ከይዱ ምስ ተመርዐወ ሓንቲ ሰበይቲ ዓቕዲ ምስ ገበረ፣ እሳ ምስ ፈለጠት ነጊረንኣ ንዓኣ ማለት እዩ። እተን ምስኣ ሸር ዝገብራ ደቂ ኣንስትዮ ንሰብኣያ ተረዲእኪ እሳተን እየን ክትፈትሕዮ ኣለኪ እዛ ሰብኣይኪ ኢለን ኣፋቲሐንኣ። እንታይ ጠቒመንኣ? ያኒ ወላ ሓንቲ ይጠቐማን። ወማዓ ዛሊክ ንሳተን ምስኡ ብሓራም ይኸዳ ነይረን። ኣሎ ብዙሕ ነገራት ኣሎ። ስለዚስ ንምንታይ ኢና ንሕና እተን ኣብ ጎኑ ኮይነን እንድሕር ሰብኣይኪ ተመሪዑልኪ ተፋትሒ፣ ተፋትሒ ከም ዝብላኺ እዚኣተን ፈተውቲ ይኮናን። ቀዳማይ ነገር ሰብ ሓዳር እንድሕር ተኮይነን ናብ ሓዳረን ከይመፀን ዝፈርሓ እየን። ካልኣይ ድማ ኣነ ዝፈልጠን ዝነበራ ሲንግላት ዝነበራ ማለት እየን፣ ምስ ምርዕዋታ ሰብኡት ዝኸዳ ዝነበራ ብሓራም ዝፈልጠን፣ ድሕሪኡ ድሕሪ ክንደይ ዓመታት ጸኒሐን ንባዕላተን ተመርዕየን ሓዳር ገይረን ማለት እየን። ሕጂ ኣነ ክሰምዐን ከለኹ እሳተን ተን ሰባት ንሳተን ምስ ምርዕዋት ብዕርክነት ዝኸዳ ዝነበራ ኣብቲ ናተን ርእሰን ሓዳር ምስ ገበራ ግን ንምንታይ እየን እዚአን ኣንስቲ ሰበሰብኡት ሰበንስቲ ዝሕዛ ሰብኡት ፍሪ ዘይኮኑ ሰብኡት ምስ ነፃ ዝኾኑ ሰብኡት ዘይትምርዓዋ? ትማሊ እኮ ባዕላ ከምኡ ነይራ እያ። ትማሊ ከምኡ ትገብር ነይራ ባዕላ። ስለዚ ኣነ ከዓ እሱ እየ ዝጸልእ ኣብቲ ሕብረተሰብ፣ ያኒ ሙናፊቅ ዝኾነ ሕብረተሰብ እዩ ዘለና። ሓቂ ዘይዛረብ ሕብረተሰብ፣ ሓሳዊ ሕብረተሰብ። እቲ ዘሎ ጉዳይሲ ከም ዘሎ ዘየቕምጦ ስቕ ኢሉ ጥውይዋይ ጥውይዋይ ዝኸይድ ህዝቢ ኢና ዘለና። ሓቂ ደይንዛረብ ንምንታይ? ከምኡ ዝገብራ ባዕላተን ደቂ ኣንስትዮ እኳ መን ድያ ካበይ ድዩ ዘምፅኣ? እታ ዓርኪ ዝሕዛ ካብ ውሽማ ዝሕዛ እኮ እታ ውሽማ ኮይና ዘላ እኮ ሰብኣይ ሰበይቲ ከም ዘለዎ ትፈልጥ እያ። ስለዚስ ማንም ሰበይቲ ንማንም ሰበይቲ ሓልያ ትገድፎ ነገር የለን። ሕጂ ከዓ እንድሕር ተመርዕዩ ካልኣይቲ ሰበይቲ ተመርዕዩ ኣነ ዝፈቱ ብምምርዓው እየ ዝፈቱ። ብምምርዓው ይመርዓው ካብ ብሓራም ዝኸይድ 100,000 ግዜ። ለኣኑ ረቢ ዚና ሓራም ገይርዎ እዩ፣ መርዓ ከዓ ሓላል ገይርዎ እዩ። ስለዚ ልክዕ ከምቲ ሪባ ሓራም ዝገበሮ መሸጣ ምግዛእ ሓላል ዝገበሮ ረብል ዓለሚን እዚ ከዓ ከምኡ ገይርዎ ማለት እዩ። ስለዚ ኣብቲ ሕብረተሰባትና ሲ እንዳሃለወስ የለን ኢልና ስቕ ኢልና ብላዕሊ ምዝራብ ሲ እንታይ ትርጉም ኣለዎ? ከም ዘሎ ነቐምጦ። ድሕሪኡ መፍትሒ ይኸውን ኢልና ዝኣምነሉ እንድሕር ኮይና መፍትሒ ዝበልና ዝኣመናሉ ንግበር። ኣንቱም ንዓኹም ዘይምልከተኩም ኣብቲ ሃይማኖት ግን ተተዛረብኩም ከምዚ እዩ ተበልኩም እስልምና ክተኽፍኡ ኢልኩም ሓድሽ ነገር ኣይኮነን። እንኳን ደ በዚ ብካልእ ነገር ከማን ብዙሕ ተኽፍእዎ ኢኹም። ስለዚ ክተኽፍኡ ኢኹም። ኣነ ግን እስልምና ዘሕፍር ነገር ኣይኮነን። እስልምና ዲን ዋቅዒ እዩ። ኣብ ሓደ ሕብረተሰብ ዘሎ ሽግራት ዝፈትሕ እዩ። ዚና ሓራም እዩ ክብል ከሎ ካልኣይቲ ሰበይቲ ብውሽማ ሓራም እዩ ክብለካ ከሎ ብሓላል ፈቒዱልካ። ንመን? ነቲ ሰብኣይ ጥራይ ዘይኮነ ወላ ነታ ሰበይቲ። ኣነ በዓል ሓዳር ተፈትየ ንኣብነት ሓናን ኣለኺ ዶኒ? ሰብኣይኪ ካልእ ሰበይቲ ረኺባቶ ብሓላል ክምርዖ እየ ዝደሊ ሰበይቲ ስለ ዘለሃካ ኢላ ድዩ ዝሕሸኪ ንዓኽስ ወላ ንዕኡ ብውሽምነት ሒዛ እስኺ ከይፈለጥኪ ወላ ሓደ ሰብ ከይፈለጥ ክትነብር ትደሊ? እንታይ ደስ ይብለኪ? ከም ሓናን ረቢ የብዝሓዮም። ወላሂ ልዓዚም ኣነ ብሓላል እቲ ሰብኣየ እኮ ፅባሕ ንጎ ትርፅና ዝኾማ ምስኡ እኮ እየ ክጠፍእ። ኣነ ከዓ ክደኪ ምስ ደቀይ ይሕሸኒ እምበር ብሓላል ብዓሰርተ እዩ። ጠይብ፣ ፉርሳ ዕድል ሃቡና ክንድውል ይብሉ ኣለዉ። ሓናን ዕድል ክንቦም፣ ዕድል ክንቦም ይድውሉ ኣለዉ። ኤኒወይ በዚ ኣጋጣሚ እስታዛ ኣብሽሪ እስኺ ነቲ ሓላል ኣይሓረምክዮን ነቲ ሓራም ኣይሓለልክዮን። እዚኣ ረብል ዓለሚን ዘውረዳ ስለ ዝኾነ ፊ መዛን ሓሰናቲክ ሓቢብቲ ኣና ኣብሽሪ እስኺ ሕርኽርኽርኽ ኣይበልኪ። እዚ ነገር እዚ ንሕና ስጋብ ሙስሊሚን ዝኾንና ንሕና ንፈልጦ ኢና። እዚ ቦቦታትና ብቀደም ቀደም ቀደም ሓድሽ ዝነበረ ነገር ረብል ኣይኮነን። ዓለሚን ዘውረዶ ንሕና እስኺ ኣይኮንክን። ኣጆኺ ሕርኽርኽርኽ ኣይበልኪ። እንተ ደቂ ተን ኣሕዋትና ድማ ፈሪሐን እየን ዝኾና ሓቀን እየን። ካብተ ሰብኡተን ገለ ፅቡቅ ጌርክን ሓዝኦም ኣጆኹም። እንሻኣላህ ረብል ዓለሚን ዓላ ንያትክን ከኣ እስኽን ረቢ ይህበክን ኣይበልናን። ተመርዓዊ ገለ ኩላትና ነንያትና እንሻኣላህ። እወ፣ እሱ እዩ፣ እሱ እዩ። ባረከላ ፊክ፣ ጀዛክላ ኸይር። ሳምሑ ሓቢብቲ። ኩላትኩም። ኣላህ ይሰልምክ። ሽክረን ሓናን። ኦኬ፣ ዑመር ይድውል ኣሎ። ድሕሪ ሕጂ ኮይኑ ደዊሉ ኮይኑ ክንድውለሉ እስከ። ንቐደሙ ፍሬንድ ክንብለካ ኣይልና ነእትዎ፣ ድሕሪኡ ክንድውለልካ ባዕልና። ኦኬ፣ ድውለልካ ኣለኹ። ድሕሪ ኣብዚ ላይፍ ኣለኻ ኮንካ ደዊልካ ሕጂ። እስኪ ዓብዱ ዑስማን ክሰደልካ በዚ ቪድዮ ተዛረብ እንድሕር ደሊኻ። ዓብዱ ዕድል ሃቡና ይብል ኣሎ። ኣሎ፣ ሰላም ዓለይኩም። ኣሎ። ኦኬ፣ ዓብዱ ሰዲደልካ ኣለኹ ቪድዮ እቶ ሰዲደልካ ኣለኹ። ዓብዱ ተቐበላ ሰዲደልካ። ኣበይ ኣለኻ? እዚኦም ዘዕገርግሩ ዘለዉ በዚሖም መስለኒ ሎማዓንቲ። ኣበይ ኣለኻ ዓብዱ ዑስማን? ደዊለልካ። መሰንጀር እንድሕር ደሊኻ ከዓ ደውለለይ። ደውሉ ያ ጀማዓ ብሕልፊ። ኦኬ፣ ትድውል ኣላ። መን እያ ትድውል ዘላ? ሕቶ ኣለኒ። ኦኬ፣ ደውል እሞ ንኢ ክድውለልኪ። ኦኬ፣ ኣይመለስክን። ጠይብ፣ ዘለኩም ሕቶ ደውሉ። ርእይቶ ዘለኹም ከኣ ደውሉ። ኣበይ ኣለኻ? ዓብዱ እኳ ይድውለልካ ኣለኹ፣ ግን ኣይተቐበልካዮን። ዓብዱ ዑስማን፣ ኣነ ብሎክ ድየ ገይረካ? ኦኬ፣ ኣስፍ፣ ብሎክ ክገብረካ ኣይሓሰብኩን። ተጋግየ። ኣነስ ቪድዮ ዝለኣኩልካ መሲሉኒ። ከመይ ገይረ ክመልሶ ክእል ሕጂ እሞ? ኦኬ። እስከ በዚ ክርእየካ እየ እንድሕር ኣለኻ ኮንካ። ዓብዱ ዑስማን፣ ብሎክ ገይረካ ከይተረድኣኒ። ዕድል ክበካ ክብልሲ ዑስማን። ሃሎ፣ ሰላም ዓለይኩም። ሄሎ። ሃሎ፣ ሰላም ዓለይኩም። ዓለይኩም ሰላም ወራሕመቱላሂ ወበረካቱ። ናብ ላይቭ ደዊልካ? ኣህለን ቢክ። ናዓም፣ ኣብ ላይቭ እየ ደዊለ ዘለኹ። ትፈደል፣ ትፈደል ኣኺ። ኦኬ፣ ዓብዱ ይበሃል። ኣህለን ወሳህለን ዓብዱ፣ ትፈደል። ኣላህ ይሰልምክ። ኡስታዝ ሰዓድ፣ ማሻኣላህ፣ ባረከላሁ ፊክ። ኩሉ ግዜ እኳ ንከታተለኪ ኢና፣ ሓታ ሰበይተይ ብዙሕ ትከታተለኪ እያ። ኣላህ ይሰልመክ። ትፈደል። ሳብ ሓተኪ ሓሲባ ግን ሓሲራ። ኦኬ፣ ሓራይ። ትፈደል ይሕተትኒ። ሰበይትኻ ድያ? ኣላህ ይሰልመክ። ኣልሙሂም ሰበይትኻ? ንሰምዕ ነርና ኣጋጣሚ። ኦኬ፣ ትፈደል ይበላ። ኦኬ፣ ብዙሕ ትከታተለኪ። ኦኬ። ሕጂ ሲ ኮርያ ማለት እዩ ሎማዓንቲ። ሎማዓንቲ ኮርያ ኣላ ማለት እዩ እሞ። በምዛሕ ኮርያ ድያ ሎማዓንቲ ብለካ? ሰበይቲ ሓቂ፣ ሰበይቲ ኣብ ቅድሚኣ ኮይኑ ደኣ እምበረ፣ ከምዚ ስለሓኒ ኣነ እየ ተኣስም ዘይኮንኩ እምበር፣ እሳስ ትምርዖ ትብለኒ እያ። ኣልሓምዱሊላህ፣ ማሻኣላ፣ ረቢ ከማ የብዝሓልና። ማሻኣላ፣ ኦኬ። ኣላ፣ ኣሚን። ትፈደል። ግን ኣነ ተኣስሙ ክሓትክ ደሊ ኣብዚ ብዙሓት መንእሰያት ኣለውና፣ ገለ ገለ ናይ ብዛዕባ ናይ ዘዋጅ ገለ ገለ ብዙሓት ደቂ ኣንስትዮ፣ ያኒ ብዙሓት ኣለዋ ኣብዚ ዓዲ፣ ኣብ ሽወደን እየ ዝቕመጥ ጠብዓን። እወ። ሕጂ እንታይ ይመስለኪ፣ እንታይ ኣሎ ምኻል፣ ያኒ ብዙሕ ነገር ዘጋጥም ኣብዚ ብዙሓት መንእሰያት ኣለዉ። ደቂ ኣንስትዮ ምሽ ንመርዓ ገለ ሓትወን። እወ። ሕጂ እሰን ከኣ ካላስ ክንሓስበሉ ኢና ወይ ድማ ኢስቲኻራ ክንሰግድ ኢና ገለ ብላ። እወ። ተረዲእኪ? ሕጂ ኣነ ከተብጽሐለይ ደልየ ዘለኹ መልእኽቲ ሲ፣ ዝኾነ ጓል ኣንስተይቲ ወይ ዝኾነ ሰብ ኢስቲኻራ ጠብዓን ኣብቲ ምቡሕ ነገር እንድዩ ዝግበር ከምቲ ረሱል ሰለም ዝዓለሙና። እወ። ሕጂ እንታይ ኢላ ብላ ደቂ ኣንስትዮ ሰሚዓ፣ ኣነ ማለት እዩ፣ ኣብ ነፍሰይ ዘጋጠመ ቀጥሚ ምምርዓወይ ነዛ ሰበይተይ ማለት እዩ። እወ። ሓንቲ ይሓተላ፣ እንታይ ትብለኒ ማለት እዩ፣ ያ፣ ሰላት ኢስቲኻራ ሰጊደ ግን፣ ያኒ፣ ከምዚ ልበይሲ ከም ገለ ገይርኒ ኢላትኒ። እወ። ገሪምኒ። እንታይ ድያ ልብኻ፣ ኢስቲኻራ ሰጊድካ ዶ ከምዚ ልብኻ ገለ ገብረካ እዩ ገለ ኢላ። እወ። ብሕጂ ሰዓት እዚ ብዙሓት ኣለዉ ደቂ ተባዕትዮ ምሽ ንመርዓ ገለ ሓትወን ኢስቲኻራ ክንሰግድ ኢና ብሎ ፍርቀንሲ እግርና ፈጥፈጥ ኢልና ዶ ምስ ሰገድና፣ እግርኻ ፈጥፈጥ ኢልካ ገለ ገለ። ከመይ ኢሎም ነዚ ሕጂ ኣነ ብዙሕ ዝገርመኒ ነገር ሕጂ፣ ብቕድሚ ክንደይ መዓልቲ ሓደ ከምኡ ኢለ፣ ኣታ ከምዚ ኢለ ድሓን ድያ፣ እግረይ ፈጥፈጥ ኢሉ ገለ ገለ ኢሉ፣ እንታይ ፈጥፈጥ እግርኻ ገለ ኢለ፣ እንታይ ሰላት ኢስቲኻራ እንድሕር ሰጊድካ እግርኻ ፈጥፈጥ ትብለካ ኢሉ ይብለካ፣ ሓጂ ኢሉ። ናይ ኣነ ኢለዮ፣ ካብ ፈልጣ ኢለዮ፣ ኣነ እንድሕር ዝኾነ ኢስቲኻራ ሰጊድካ ሲ፣ ረብል ዓለሚን እንድሕር ወፊቑካ፣ ወይ ከዓ ነታ ጓል ወፊቑካ፣ እቲ ረብል ዓለሚን ተቐቢሉላ ማለት እዩ፣ ኣነ ማለት እዩ። ሕጂ ምናልባት ካልእ፣ ዝኾነ ድሕሪ ሰላት ኢስቲኻራ ዝኾነ ሩእያ ነታ ጓል ኣንስተይቲ ወይ ዝኾነ ሰብ፣ ኢስቲኻራ ምስ ሰግድቲ ዝኾነ ሩእያ ይረኣዮ። ኣብዚኣ ክትገልጽለይ። ባረከላ ፊክ። ኦኬ፣ ተማም። ጀዛከላ ኸይር። ዘፍህምኣ ማለት እዩ። እወ። ሃል ዝኾነ ሩእያ፣ ያኒ፣ ኢስቲኻራ ምስ ሰገድካሲ ዝኾነ ሩእያ ዝረኣየካ ነገር ኣሎ ድዩ ዋላ የለን? ሕጂ ብዙሓት ኣለዋ፣ በቃ፣ ፍርቃን ከኣ መዓር ከኣ ግዲ ሰላት ተራዊሕ ሰጊድና መሰለስ፣ ኣብታ ቀዳመይቲ ረክዓ ሰገድኳስ ብዙሕ ሰጊደ ገዛኻ ፍርቃን። ፍርቀን ማሻኣላህ ጽቡቓት ኮይነን ወይ ከምዚ ኣብ ዲነን ተኣሽሙ ዝኾና ምሽ ይሕተተለን። እወ። ሓደ ሰብ ዝሓተለን እንታይ ይብላ? ሓንሳብ፣ ሰላም፣ ያኒ ሓደ ሰብ ዝሓተተሊ ኣሎ እሞኒ ንዕኡ ኢስቲኻራ ክሰግደሉ እየ እሞኒ ደድሕሪኡ ንዓኻ ከተግደልካ ይብለኻ ማለት እዩ። እንታይ እዩ ሰላት ኢስቲኻራ ወላ ሰላት ጀናዛ እዩ? ብጣዕሚ ላ፣ ላ፣ እቲ ኣረዳድኣ ጌጋ ነገር ኣሎ፣ ኣረዳድኣ ኣብቲ እስቲኻራ ማለት እዩ። እስቲኻራ ኩሉ ግዜ እኮ ምስ ረቢ ምምኻር ማለት እዩ እንድዩ እቲ ትርጉሙ። ግን ሰብ ኣብ ዘይኣውጫጭኡ ከዓ ይወስዶ ኣሎ፣ ንኻልእ መሳርሒ ገይሮንኦ ማለት እየን። ከምዚ ክንዲ ቀደም እንታይ ነይሩ መስለካ? ይዝከረኒ። ሓደ ወዲ ክሓታ ከሎ እንታይ ትብል? ክመሃር እየ ትብሎ። ቀደም ኣብዚ ናህና ጀነሬሽን ዝነበረ፣ ወላ ዘይትደልዮ እንድሕር ኮይና፣ ክንዲ ኣነ ኣይደልየካን እየ፣ ኣይዓገብካንን፣ ኣነ ንስኻን ክንሰማማዕ ኣይንኽእልን እየ። ልክዕ ዝብለካ ዘለኹ እኮ እሱ እዩ። እቲ ሕብረተሰብና ዳይሬክት ምዝርራብ ዝበሃል ስለ ዘይብሉ እኳ እዩ። ክንዲ ንሳ ማለት ሓደ ሰብ መርዓ እኮ ሓታታይን መላሳይን ማለት እዩ። ኣልኢጃብ ወልቀቡል ዝበሃል ማለት እዩ። መርዓ ክምርዓወኪ ደልዩ ሓታ ሓደ ወዲ፣ ንሳ ከዓ ቃሕ ተይልዋ ሕራይ ትብል። ቃሕ ዘይብላ እንድሕር ኮይኑ ከዓ ኣነ ሕራይ ኣይብልን እየ፣ ከምዚ ከምዚ፣ ሕጂ በቲ ኣብያ ክትበሃል ኣይትደልን። በቲ ከዓ ክንዲ ንኣብነት ሕጂ ሲ እስቲኻራ ገይራ ሲ፣ ገለ ነገር ሕማቕ ሪኣስ እንታይ ክኸውን እሞ እቲ ወዲ ሓቲትዋ ዝነበረ ሲ፣ እታ ሓንቲ ጓል ከዓ ምስ ሰምዐት ዋ እከለ ደኣ እስቲኻራ ገይራ ገለ ሪኣ እንዳ ይትረፈኒ ክትብል ማለት ድዩ? እዚ እኮ ናብ ዘይተባህለ ሽግር ኢና ንኣቱ ዘለና። ላ የጁዝ፣ ያኒ እዚ መጻወቲ ኣይኮነን። እስቲኻራ ዝበሃል ፍዕለን፣ ንቐደም በቲ ዝሓተተካ ትርኢ። ምክንያቱ ገሊኡ ሰብ ኣለካ ምሽ፣ ፈቲንካ፣ ኣብ ዝኾነ ነገር በጺሕካ ዘይተሰማማዓካ፣ እቲ እስቲኻራ ምግባርካ እንታይ ይመስለካ? ረብል ዓለሚን ሲ ባዕሉ ይብትነልካ ማለት እዩ እቲ ነገር። እንታይ ኢኻ ትብል እስኻ? ኣላሁመ ኢኒ ኸየርቱካ ፈኽተር ሊ። ያ ረቢ ኣነ ንዓኻ ኣምሪጸካ ኣለኹ። እዚ ነገር እዚ ንዓይ ንዲነይ ጽቡቕ ተኾይኑ፣ ንሃይማኖተይ ጽቡቕ ተኾይኑ፣ ንህይወተይ ጽቡቕ ተኾይኑ፣ ንዱንያ ጽቡቕ ተኾይኑ ኣቕልሎ። እንድሕር ነዚ ኩሉ ጽቡቕ ዘይኮነ ከዓኒ ኣርሕቐለይ፣ ኣነ ከኣ ኣርሕቐኒ ትብል ማለት እዩ። ሕጂ እንድሕር ነሲብ ኣሎ ኮይኑ ብቲ ጉዳይ ክሳኻዕ እዩ ማለት እዩ። ላኪን እዚ ሕጂ ከም ዝብልኦ ዘለዉ ከም ዝርኢና ዓይንና ፈጥፈጥ ኢሉ፣ ገለ ፈጥፈጥ ኢሉ ግን እዚ ሸርዒ ኣይኮነን። እዚ ናይ ባዕላተን ፈጠራ ዝፈጥርኦ ዘለዋ መምኽኔታ ደልየን እቲ ወዲ ኣይዓጀባን ይምክን ይኸውን ወገለ ይኸውን። ሕጂ ኣብያ ከይትበሃል መምኽኔታ ክትገብር ደልያ ተኾይና ወኢላ ከምኡ ዝገብራ ተኾይነን እቲ እስልምና ብዘይኮነ መንገዲ ይጥቀማሉ ኣለዋ። እስቲኻራ ማለት እዩ። ክፈልጣ ኣለወን። ትኽክል ኣይኮነን። ይሓተካ ሓደ ወዲ ተሰማሚዕኻ ንቤተሰብ ክዲ ሓይቱ ኣነ ተጥዒሙኒ ተሰማሚዑኒ ጽቡቕ ኣይጥዕመንን ማዕለሽ ኣይተሓዘለይ ኣነ በዚ በዚ ነጥቢ እዚ ኣይደልን እየ ይፈላለዩ። ስለዚ ኖርማል ድማ ክኸውን ኣለዎ። እስኻ መሰለን ዓርክኻ ንእከለ ሓቲትዋ ነይሩ። እከለ ሓቲትዋ ስለ ዝነበረ ስለ ዝኣበየት ሲ ኣነ ኣይሓታን እየ ዝበሃል ኣብዚ ሕብረተሰብና ርኢኻ ይሕመቕ ስቴምፕል ትኸውን። በቃ ኸላስ እከለ ሓቲትዋ እንድዩ ኖ ኖ እሳ ደኣ ሓቲትዋ እንድዩ እዚታት ጌጋ እዩ። ወላሂ ጌጋ ናይ ክንደይ ህይወት ሰብ ነባላሽ ኢና ንሕና ሓበሻ ማለት። ኣነ ብጣዕሚ እዩ ዝገርመኒ። ንሕሰብ እኮ መኪና ኣይኮነን ወላ ሳልቫጅ ኣይኮነን ወላ ገለ ኣይኮነን። ሰብ ረቢ ኣኽቢርዎ እዩ። ያዕኒ ተፈላለየ ህይወት ክገብር ሲ ፈቒዱሉ እዩ። ንሕና ዘይኮነ ሹም ኣይነቐምጥ፣ ከምኡ ኣይንግበር። እንድሕር ክልተ ኣይተሳኻዓሎምን ኣይተሳኻዓሎምን ኸላስ። ስለዚ ምስቲ ሓደ ተሳኺዕሉ ምስቲ ሓደ ክኸውን ይኽእል እዩ ማለት እዩ። ስለዚ እዚታት ይመስለኒ ብኸምዚ ክጥቀማሉ ትኽክል ኣይኮነን። ባረከላ ፊክ ወጀዛከላ ኸይር። طيب. في النهاية ዘረባ እስቲኻራ ማለት ያኒ ምምኻር ምስ ረቢ ማለት እዩ። በቃ እስቲኻራ ማለት ምስ ረቢ ምምኻር ማለት እዩ። ግን ብትኽክል መንገዲ ኢኻ ትጥቀመሉ ዘለካ እምበር ብዘይትኽክል መንገዲ ክትጥቀመሉ ኣይፍቀድን ማለት እዩ። ጀዛከላ ኸይር። أيوة. جزاك الله خير على التوضيح وبارك الله فيك. الله يسلمك. لكينا ما شاء الله حبنا سنا بأخي بتقام كما جيت تردنا بالله. الله يسلمك، الله يسلمك. بارك الله فيك، جزاك الله. وإياكم، بارك الله فيك، الله يسلمك. أوكي، شكرا أخي الكريم. طيب. መን ሽሙ፣ ዓብዱ ዑስማን፣ ኣነ ብሎክ ገይረካ ከይሓሰብክዎ፣ ሳምሐኒ። ከመይ ገይረ ክመልሰካ እንዲ ኣይፈልጥን፣ ሕጂ ክመልሰካ ኣይክእልን እየ። ጠብዓን ኣብቲ ላይፍ ከሎ ምናልባት ዳሕራይ ምስ ወዳእኩ ክመልሰካ እየ። በዚ ሓደ ከእትወካ ፈቲነ ኣይከኣልኩን ማለት እዩ። እንዲ ሓሰብክዎ ናብቲ ቪድዮ ክልእኸልካ ክብል። ኦኬ፣ ካልኦት ተሊኹም ከዓኒ ክትኣትዉ ትደልዩ፣ ክድውል ዶ? እወ፣ ደውል፣ ደውል። መን ኢኻ እስኻ? ሕጂ ኦኬ፣ ቪድዮ ይልእኸልካ ኣለኹ። እስኪ ኣበይ ኣሎ እቲ ቪድዮ? ቪድዮ የለ። ብሎክ እየ ገይረ ርኢኻ፣ ከይተረድኣኒ። ንዓኻ ከማን ቪድዮ ከይገብረካ ደውል። መን ኢኻ? ኢብራሂም፣ ኢብራሂም ዳየር፣ ደውል። ደውል፣ ትፈደል። ኦኬ፣ ጽቡቕ፣ ኢብራሂም ደዊልካ፣ ባረከላ ፊክ። ትፈደል ኢብራሂም። ኣሕና እቶም ደቂ ተባዕትዮ መዓስ ይድውሉልና ኢና ንጽበ ነርና። ትፈደል። تفضل إبراهيم. السلام عليكم. وعليكم السلام ورحمة الله وبركاته. أهلا بك. أهلا. كيف أستاذة؟ الله يسلمك. بارك الله فيك. الحمد لله. تفضل. ጽቡቕ ርእይቶይ ክህብ ተፍቅድለይ ዶ? እወ፣ ጠብዓን፣ my opinion። ጠብዓን። ሕጂ፣ ኣይዋ፣ ጽቡቕ። ትፈደል። ከምኡ እውን ሕቶ ኣላትኒ መጠረሽታ። ትፈደል፣ ትፈደል። ሽክራን። መጀመርታ እዚ ዘበልክዮ ትዛረብዮ ዘለኺ፣ ትምህርቲ ትብልና ዘለኺ ብጣዕሚ ኢና ንፈትዎ። ከምዚ ጌርኪ ትብዓት ሒዝኪ መጺኺ ክትዛረቢ ሕጉሳት ኢና። ክነተባብዓካ እውን ንደሊ ኢና። ከምኡ እውን እዚ ዝዝረብ ዝጸንሐ ኩሉ ሰምዖ ጸኒሐ ብጣዕሚ ይድግፎ እየ። ብጣዕሚ እየ ዘድንቐኩም። ወላ እዘን ሓፍትና ትዛረብ ዝጸንሐት ኣብ ቴሌፎን፣ ብጣዕሚ እየ ዘድንቓ፣ የመስግና እውን። ምኽንያቱ ከም ዝበለቶ እቶም ደቂ ተባዕትዮ እውን ነተን ደቂ ኣንስትዮ ክንሕግዘን ከም ዘለና፣ እዚ ከቢድ ከቢድ ስራሓት ክንሰርሓለን ከም ዘለና። ሓቂ ሓይሽ ዝበዝሕ ሰብ ይገብር እዩ። እወ። ጽቡቕ የብል እዩ፣ ተሓባበር እዩ። ምኽንያቱ ጓል ኣንስተይቲ ቁሩብ ኣብቲ ፊዚካሊ፣ ኣብቲ ናይ ኣካላት ድኽም ትብል እያ። ንሕና ንሰርሖ ንፍትን ኢና ኩሉ። ደሓር ከኣ እዚ ከም ደቂ ተባዕትዮ ከኣ ከም ዝበልክዮ ናትና ኣተሓሳስባ፣ ሜንታሊቲ ወይ ከኣ ርእስና ክትርድኦ ኣለክን። እንሻሎ ከምቲ ረቢ እውን ዝበሎ ብቁርኣን ዙይነ ሊናስ ሚነ ኒሳእ። እወ። ወዲ ተባዕታይ ደቂ ኣንስትዮ ከም ዝፈቱስ ባህርያዊ ነገር እዩ። እወ። ንኣብነት ሕጂ ደቂ ኣንስትዮ ሕጂ እንድሕር ርኢና ኣብ መርዓ እንድሕር ተዓዲመን ወይ ኣብ ዓዙማ ገለ ተሎ ብዙሕ ዓይነት ጸብሕታት እንድሕር ሃልዩ፣ ብዙሕ ዓይነት መግቢ ተሎ ካብ ኩሉ ክጥዕማ ደልያ እየን። እወ። ምኽንያቱ ኪሪየስ ዝኾና እየን። ተፈጥሮ እዩ፣ እዚ ናቹራል እዩ። ሰሒሕ። ዋላ ንሕና። ሕጂ ኸኣ እቶም ኣወዳት ታሽሙ ኢና። ቀጻሊ ኣብ ደቂ ኣንስትዮ ፍትወት ኣለና። ግን በገባብ ክኸውን ኣለዎ። ሰሒሕ። ከምዚ ኣቢዩዝ ክንገብሮ የብልናን። እቲ ሸሪዓ፣ እቲ ሲስተም ናይቲ ሸሪዓ ኣቢዩዝ ክንገብሮ የብልናን። ከም ተበለጽቲ ክንኮን የብልናን። ሳሕ። ንኣብነት ሓንቲ ሰበይቲ ኣላትካ፣ ነብስኻ ካልኣይቲ እንድሕር ደልያ፣ ቀስ ኢልካ ዓቕሚ ተለካ ርኢኻ፣ ሓሲብካ፣ ጓል ሓፍትኻ ክትሰትራ ጽቡቕ እዩ። ብፍላይ ዘይተመርዓወት፣ ብዕድመ ዕብይ ዝበለት ገለ ጽቡቕ እዩ። ከምዚታት ኣጅሪ ትረክብ። እወ። ኣብዚታት ክንነፍዕ ክንክእል ኣለና። ማለት ኩሉ ብኸይር ንያት ክኸውን ኣሎ። ሰሒሕ። ነታ ሰበይትኻ እውን ክተኽብራ፣ ክትፈትዋ፣ ደቃ ክተኽብላ፣ ደቅኻ ማለት እዮም፣ ክትሓዝነላ፣ ርሒም ክትከውን ኣለካ። ዋላ እዚ ናይ ገዛ ስራሕ፣ ኣቑሑት ተሓጸብካ፣ እዚ ላውንድሪ ክትገብር ከለኻ ገለ ጽቡቕ እዩ። ሰሒሕ። ንሕና እንተ ቁሩብ እውን እቲ ፍርሃት ረቢ ክህሉ ክኽእል ኣለዎ። ዜርካ ዜርካ እኳ ባያ ትምለስ። ሰሒሕ። እዚ ኩሉ ሃለው ንብሎ ዘለና እኳ እቲ ተቕወላህ ክህሉ ከሎ እኳ ኣብ ሓዳርካ ኹን ኣብ ሙዓመላ ኹን ኣብ ደገ ኹን ኩሉ፣ ሰሒሕ። ንሱታት እዩ። እዚኣ ናተይ ርእይቶይ። ከም ሕቶ ግን እንሻኣላህ ዝመጽእ ዘሎ ዓመት ክምርዖ ሓስብ ስለ ዘለኹ እንታይ ተማኽርኒ? እዚ ጋና ዝግበር ኣይተመርዓኻን በርዝደይ ምሽ? ድዩ? ማዘርስ ደይ ገለ ዝብሉ ኣብዚ ዓዲ ኣብ ኣሜሪካ ይፍቀደልና ድዩ ከሱ? ነታ ሰበይትኻ ክትሕግዛ ማዘርስ ደይ ኢልካ ደገ ከተውጽኣ ድራር ድዩ ወይ ገለ ህያብ ክትባ ጊፍት? ጋና ኣይተመርዓኻን ወይ ክትምርዓ ኢኻ ቆልዑ ማለት እዩ። በርዝደይ ገለ ምሽ ዝበሃል ኣሎ? ሃ? ጋና ኢኻ ሓድሽ ክትምርዖ ኣይተመርዓኻን ማለት እዩ። እንታይ ኢልክኒ? ጋና ሓድሽ ክትምርዖ ኢኻ ኣይተመርዓኻን ማለት ኣይተመርዓኹን። ከለኻ? ዛትስ ዋይ እኮ ኣይደወልኩን ኣነ። እቶም እወ። እቶም እወ፣ ኣይተመርዓኹን። ብሕጂ እየ ክምርዖ፣ እወ፣ እንሻኣላህ። ብሕጂ ክትምርዖ፣ እወ፣ ማሻኣላህ። ማለት ከምዚ ተዘጋጂኻ፣ እስልምና ፍጹም ኣይክልክልን እዩ። ያዕኒ እዚ ናይ ሓደ መዓልቲ ጥራይ ዘይኮነ፣ ብልዓክስ ረሱል ሰለላሁ ዐለይሂ ወሰለም ነንስቱ ከመይ ገይሩ ሙዓመላ ይዓምለን ነይሩ ክንፈልጥ እንከለና፣ ኩሉ ግዜ ከም ዝበልናዮ ሕጂ፣ እወ። እዚ ሓደ ካብቲ ሸርዒ ኮይኑ ዝፍቀድ ኮይኑ፣ ላኪን፣ ዘምጽኦ ነዚ ምኽንያታት ከኣ ብዙሕ ምኽንያታት ኣሎ። ደቂ ኣንስትዮ ምብዛሕ፣ ጦርነት ምብዛሕ፣ ሕማማት ኣሎ፣ ናይ ውልቀ ሽግራት ኣሎ። እዚ ኩሉ ኣስባብ፣ እዚ ኩሉ ረብል ዓለሚን ስለ ዝፈልጦ ኣብ ሓደ ሕብረተሰብ ክርከብ ስለ ዝኽእል፣ በይና ከኣ ከይትኸውን እታ ጓል ኣንስተይቲ ዘይተመርዓወት ንኣብነት ዘለዋ ወይ ድማ ተፋቲሐን ሰብኡተን ዝመትወን ቆልዑት በይነን ዘዕብያ ክንደይ ሽግር ኢልና ኢና እሞ ክንዝክሮ እንድሕር ርኢኻሲ። እዋ። ነዚ ብዙሕ ኣስባብ ኣሎ ማለት እዩ። ሕጂ እቲ ወዲ ተባዕታይ ክእለት ዘለዎ፣ ስራሕ ዘለዎ፣ ዓቕሚ ዘለዎ፣ ጥዕና ዘለዎ ክገብር ክልተ ሰለስተ ፋሚሊ ክኸፍት እንከሎ፣ ንሕና እኮ ሕጂ ኣብ ኤሮጳ ዘሎ፣ ኣሜሪካ ዘሎ መንግስቲ ዘይተብልዖ ሰብ ተዝኸውንስ እንታይ ምኾነ ነይሩ? ሕሰብ እስከ ንገረኒ። እዚ ኩሉ ሰብ እኮ ጓል ኣንስተይቲ እኮ ረብል ዓለሚን ኣብ እስልምና ስራሕ ወፂኣ ክትሰርሕ 8 ዓመት ሰዓት ሰሪሓ ክትመፅእ እኮ ግዴታ ኣይገበረላን እዩ ኣብ እስልምና። እቲ ስራሕ ኣብ ወዲ ተባዕታይ እዩ ዘሎ። ስለዚ ሕጂ መንግስትታት ስለ ዝሓዝዎ እቲ ናይ ኢኮኖሚ ጉዳይ ስለ ተዓፀወልና፣ ኣብ ካልእ ዓለም ግን ከምኡታት ዘየለ ክንርኢ ኣለና። ኣብ ምንታይ እዩ? ኣብ ኤሮጳን ኣብ ኣሜሪካን ተልዩ ሓገዝ ናይ መንግስቲ፣ ኣብ ዓለም ዝበዝሕ ግን፣ ደቂ ኣንስትዮ፣ ደቂ ተባዕትዮ ሰሪሖም ዘምፁለን ዘዕንግልወን ደኣ እምበረይ ባዕላተን ዘይወፃሉ ኣለዋ። ኣብ ብዙሕ ቦታታት ባዕላተን ወይ ድማ ምስኣቶም ኮይነን እሱ ገለ ክሰርሕ እንከሎ ንሳ ኣብ ናሃቱ ሕርሻ ትሰርሕ፣ ኣብ ገለ ትሰርሕ። ሕጂስ ብዙሕ ምኽንያታት ኣለዎ ማለት እዩ። ሕጂ፣ እዚ ሓጃ ዘድልዮ ነገር ስለ ዝኾነ ክኸውን እንከሎ ግዜ ንሕና ኣብቲ ሕብረተሰባትና ሲ ከም ኖርማል ጌርና ንቑጸሮ፣ ከም ሕማቕ ነገር ጌርና ኣይንቑጸሮ ክብል ይደሊ። ደሓር ከኣ እንድሕር ሰብኣይ ክምርዖ ኮይኑ ከኣ ከም ዝበልካዮ እታ ጓል ኣንስተይቲ ሜንታሊ ናሃታ እንታይ እዩ ፈሊጥካ ትኣቱ ከለኻ። ጋና ኣነ ንዓኻ ዝህበካ ማዕዳ ብሕጂኡ ድማ ክትምርዓው እንድሕር ኮንካ እታ ጓል ኣንስተይቲ ትምርዓዋ ሰበይቲ ኣፍሊጥካያ እቶ። ኣነ ኣብ እስልምና ኣርባዕተ ሰበይቲ ፈቒዱለይ እዩ። ዮም ምን ኣልኣያም ፕሮሚስ ክኣትወልኪ ይኽእልን እየ፣ ኣይምርዐውን እየ። ወላ እተን ደቂ ኣንስትዮ እውን ክብላ ይኽእላ እንድየን። ክትምርዖ መዓልቲ ከለኻ ግን ንሳ ንምንታይ ተመርዒኻ ኢላ እውን ኣብ ሸርዒ እዚ ናይ ግድን ክትዘራረብሉ ክትክእሉ ኣለኩም። ክትገብር ማለት ኣይኮነን። ግን ክገብር ከለኹ መዓልቲ ክስኺ ናትኪ ሪኣክሽን እንታይ እዩ ክኸውን ኢልካ ኣፍሊጥካያ ክትጸንሕ ጽቡቕ እየ ዝብል ኣነ። ሓደ ካብቲ ስምምዕ ሓደ ጽቡቕ ከብጽሕ ዝኽእል። ምኽንያቱ ንስኻ ከምኡ ዓይነት ሰብ ሕጂ ዋላ እኳ ተዘይኮንካ ድሕሪ 10 ዓመት ከምኡ ክትገብር ትደሊ ትኸውን። ኣይትፈልጥን ኢኻ፣ ሳሕ ወላ ላ? ስለዚ ዓለ ኣገል ስኻ ካብ መጀመርትኡ እቲ ሪያሊቲ ነጊርካያ ጸኒሕካ። እምበር ሕጂ እኳ ሓቂ ሓሽ ሕጂ፣ ኦኬ። እወ፣ መጀመርታ ሓንቲ እንዲኻ ትብል፣ ድሕሪኡ ምስ ኣተኻ ግን ኣይንፈልጥን። ለኣኑ እቶም ኩሎም ተመርዓው ዝረኣናዮም እኮ ሓንቲ ምስ ተመርዓው እዮም ካልኣይቲ ሳልሰይቲ ኢሎም። ከይተመርዓው እንከለዉ ብሓደ ግዜ ክልተ ሰለስተ ዘምጽኡ ይኮነ። ኢላ ኣለዉ ሓደ ሓደ ውሕዳት ትርኢ እምበረ። ስለዚ ከምኡታት እዚታት ክዝረበሉ ክኽእል ኣለዎ። ለኣኑ ንሕና ኣብ በዓል ኣብ ኢንዶኔስያ ርኢኻ ወዲ ተባዕታይ ጓል ኣንስተይቲ ጋና ቅድሚ ምምርዓዎም ኮርስ ሂብዎም። እቲ ሓቂ ናይ ሰበይትኻ ክትፈልጥ ኣለካ እስኻ፣ እቲ ሓቂ ናይ ሰብኣያ እሳ ክትፈልጥ ኣለዋ። ከምቲ ቅድሚ ሕጂ ዘልዐልናዮ እንታይ እዩ ናታ ግዴታ፣ እንታይ እዩ ናቱ ግዴታ። ሕጂ ክትኣቱ እንከለኻ፣ ፈሊጥካ ክትኣቱ ከለኻ እቲ ሽግራት ዝሓሸ ይቐለለ ይኸውን ማለት እዩ። ሽግር ኣይርከብን ማለት ኣይኮነን፣ ዝቐለለ ይኸውን። ስለዚ እስኻ ከማነይ ብጽቡቕ ኣተሓሳስባ እንድሕር ኣቲኻ፣ ኣነ እታ ጓል ኣንስተይቲ ዝምርዓዋ ሰበይተይ፣ ዓርከይ፣ መናብርተይ፣ ኣደ ደቀይ፣ እስታት እዚ ኩሉ ሓሊምካ ትኣቱ እንድሕር ኮንካ፣ እቲ ትደልዮ ናብራ እውን፣ ያኒ፣ ተፋእሉ ኸይረን ተጅዱ፣ ከምቲ ትምኒትካ ኢኻ ትረኽቦ፣ ከምቲ ትምኒትካ ኢኻ ዝኸውን። ተረዲእኻኒ? ፈተስፋ ይገብር፣ ያኒ፣ እንሻኣላህ ብዙሕ ነገር ብዛዕባኡ እውን ኣልዒልና ክንዛረብ። ግን እዚ ኣያ እዚ ዝበልካዮ፣ ንኣብነት ሕጂ ርኢኻ ኣብ ሱረት ኣሊ ዕምራን ዘሎ፣ زين للناس حب الشهوات من النساء والبنين والقناطير المقنطرة من الذهب والفضة والخيل المسومة والأنعام والحرث ذلك متاع الحياة الدنيا والله عنده حسن المآب። ስለዚ እዚ ኩሉ ረቢ ትፈትውዎ ኢኹም ኢሉ፣ ምስዚ ኩሉ ግን እዚ እንዳገበርኩም ግን እቲ ረቢ ኣቐሚጥልኩም ዘሎ ኣብ ኣኼራ ኸኣ ይበልጽ፣ ኣብ ጀና ኸኣ ይበልጽ። ስለዚ እንድሕር ካልኣይቲ ተመርዒኻ ኣይትዝለም፣ እንድሕር ሓንቲ ሰበይቲ ሒዝካ ትነብር ኮንካ ብሓራም ኣይትኸይድ። እዚታት፣ እዚታት፣ እዚታት ሲ ናይ ግድን ኩሉ ግዜ ክንዘኻኸር ክንክእል ኣለና። ወብሕልፊ፣ ብሕልፊ እስኻትኩም ደቂ ተባዕትዮ ከኣኒ ደፋራት ኢኹም። ቅድሚ መርዓኹም ሕጂ ብሓራም ብዙሕ ግዜ ትኸዱ ኢኹም። ኩልኹም ኣይኮንኩን ዝብል ዘለኹ፣ ላኪን ብዙሕ ወዲ ተባዕትዮ። ምኽንያቱ ኣብ ኣሕዋትና ንሪኦ ኢና፣ ኣብ ደቅና ንሪኦ ኢና፣ ኣብ ካልእ ንሪኦ ኢና። ጓል ኣንስተይቲ ግን እንድሕር ኢማነኛ ኮይና ግን ብዙሕ ኣይትደፍርን እያ። በቲ ንቡር ክትጸንሕ ትደሊ፣ ብሓላል ተመርዕያ ብሓላል ክኾነላ ትደሊ። ግን ኣብ ደቂ ተባዕትዮ ከኣኒ ድፍረት ኣሎ ማለት እዩ። ስለዚ ረሱል ሰለላሁ ዐለይሂ ወሰለም እንታይ ኢሉ? "من ضمن لي ما بين لحيتيه وما بين فخذيه ضمن الجنة።" ሓቂ ዶ ወላ ላ? ሓቂ። تفضل وتفضل ኢብራሂም። ሓቂ፣ ሓቂ። ኩሉ ዝበልኪ ሓቂ ይኣምነሉ እየ። ላላ ኣብሽር፣ ጽቡቕ ኣለኺ እኳ። ኩሉ ዝበልኪ ሓቂ እዩ፣ ይኣምነሉ እየ። እቲ ኣነ ዝበልኩ እዚ መደበይ ሕጂ ኣብዚ ኣሜሪካ ብርቱዕ ስለ ዝኾነ እቲ ናብራ ክልተ ሰለስተ ክምርዖ ዘይኮንኩ ግን ከምቲ ክፍለጥ ከም ዘሎ ማለት እዩ። ከምዚ ኣብ ርእስናስ ከምኡ እዩ፣ በቃ ከምኡ እዩ ፕሮግራም ገይሩና ረብል ዓለሚን። ከምኡ ገይሩ እዩ ኸሊቑና። እወ፣ ትኽክል። ወኣነ ካብ ደቂ ተባዕትዮ ሕጂ ዝበልክዮ ከምዚ ንኣብነት ንሰበይትኻ፣ እወ። تفضل፣ ቀጽል፣ ኖ፣ ኖ፣ ቀጽል ስኻ፣ እወ። ይቋራረጽ ኣሎ መሰለኝ። ሕጂ ከም ዝበልክዮ፣ ጽቡቕ ኣለኺ። ንኣብነት እዚ ኣብዚ ዓዲ ሕጂ በርዝደይ ዝግበር ገለሜታት፣ እሱ ኸ ክነማልኦ ኣለና ድዩ? ኣብቲ ሓዳር ምስ ኣተና? ያኒ እንታይ ናይ ቆልዑ ምሽ ኣሎ፣ ናይ ዓመቶም ትገብረሎም፣ ነታ ሰብ፣ ኖ፣ ኖ፣ ንሕና ሓደ ኣፊቱ ክተጠቓልልያ ኢለ እየ። እወ፣ ኖ፣ ኖ፣ እዚ ናይ ቆልዑት ዓመት ምኽባር ንሕና ኣብ እስልምና የለን፣ ዓመት ምኽባር የለን። እዚ ኩሉ እዚ ካልእ ኣብ እስልምና ዘየሎ ነገራት ሰብ ይገብሮ እዩ፣ ግን ብእስልምና ናይ ዓመት ምኽባር፣ ናይ ዓመት፣ ናይ ወላ ናይ ገለ፣ ወላ ናይ ዓመትካ ተመርዓኻሉ ምኽባር፣ እዚታት ኣብ እስልምና የለን። ላኪን ብዙሕ ሰብ ይገብሮ እዩ ማለት እዩ። ግን ከም እስልምና መምርሒ ግን ረሱል ሰለላሁ ዐለይሂ ወሰለም ከምኡ ኣይገበረን። ረሱል ሰለላሁ ዐለይሂ ወሰለም ኩሉ ግዜ ንደቂ ኣንስትዮ ንኣንስቱ የኽብረን ነይሩ። ኩሉ ግዜ ፍቕሪ ይህበን ነይሩ። ኩሉ ግዜ ጽቡቕ ይዛረበን ነይሩ። ኩሉ ግዜ ይሕግዘን ነይሩ። ኣብ ገዛ ይኹስትረለን ነይሩ። ሓታ ናይ ባዕሉ ክዳን ይሰፊ ነይሩ፣ ይሽቅጥ ነይሩ ብኢዱ፣ ሳእኑ ባዕሉ ይሽቅጥ ነይሩ። ረሱል ሰለላሁ ዐለይሂ ወሰለም ኩሉ ግዜ መዓልቲ የብሉን። ናይ ኣደ መዓልቲ ኢልካ ሓደ ግዜ ኣብ ዓመት፣ ንሕና ኣዴታት ሕጂ ሓደ ግዜ ኣብ ዓመት መጺኦም ንዓና ደቅና ክዝክሩና ጽቡቕ ማለት ድዩ? እስልምና ከምኡ ዝበሃል ነገር የለን። እስልምና ኣዲኡ ከይተረፈ ሪዳ እንድሕር ዘይገይራትሉ ከማን ጀና ኣይኣቱን እዩ። ጀሃነም እዩ ዝኣቱ ከማን ሓደ ውላድ። ስለዚ ንሕና እዚ ሕጂ ኣብ ዓለም ገይሮሞ ዘለዉ ነዴኻ ሓንስካ ሓደ ግዜ ኣብ ዓመት ዘክራ፣ ንሰበይትኻ ሓደ ዓመት ናይ ዓመት ዓመት ኣምጻኣላ ጊፍት፣ እዚ ዋጋ የብሉን። በቲ ተግባር ግን ኩሉ ግዜ ፍቕሪ ወሃባይን ሓጋዛይን ደገፋይን ዘላማይ ክኸውን የብሉን እዩ ዝብል። እና ባረከላ ፊክ ጀዛከላ ኸይር ኢብራሂም። ካልኦት ክድውሉ እንድሕር ኮይኖም ዕድል ክንህብ ኢና። شكرا. جزاك الله خير. الله يرضى عليك. شكرا، بارك الله فيك. الله يسعدك. مع السلامة، مع السلامة. السلام عليكم. ኦኬ፣ ስለዚ ደውሉ ዝበልኩም ኣነ ዓብዱ ዑስማን ማዕለሽ ሳምሐኒ ካልኣይ ግዜ። ኦኬ፣ ሓናን ትድውል ኣለኺ። ኦኬ፣ ኣይዋ ሓናን ሓቢብቲ ትፈደሊ። ኡስታዛ። እወ። መሓመድ ዝብል ዘሎ ቀልጢፍኪ ራይት ናው ብሎክ መግበርዮ። እንዴን ኣብኣ ከለኹ ከዓ ክምልሰለ እየ። መሓመድ መሓመድ ትብል ሙስሊም ኣይኮንካን፣ ቢግ ሽም ኣብኡ ጌርካ ኣለኻ። መጀመርታ ነገር እዚኣ ክትፈልጣ ዘለካ። እዚኣቶም ግደፍ ንስኻ ኣይኮንካን ክብረት ዘይብልካ፣ ክብረት ዘይብልካ። እቲኦም ሃይማኖት ዘይብሎም ከማን ንሓደ ንሃይማኖት ዘለዎ ብጣዕሚ ከምዚ ገይሮም ኣይፃረፉን እዮም። እስኻትኩም ግና ብሽም ናይ እስላምን ናይ ክርስትያንን ሽም እንዳለዋወጥኩም መፂኹም ኣስላማይ ተመሲሉ ብሽም ክርስትያን፣ ክርስትያናይ ተመሲሉ ብሽም እዚ መሓመድ ኣስላማይ መሓመድ፣ ሃገር እንዳነቐጥኩም ህዝቢ እንዳባላዕኹም መባልዕቲ ተፈሊጥኩም ኢኹም። ግና እቲ ኤንደዴ ፈሊጥናኩም ኢና። ውፃእ ሰተት ኢልካ ካብዚ ናትና ኦኬ፣ ብሎክ ገይረ ኣለኹ። ኢድየት ናምበር ዋን። ብሎክ ገይረ ኣለኹ። ወላ I'm very upset with him now. ኣበዲኡ ዘሎ ነጅስ ዋሒድ በጃኽኒ። ኣብ ናይ ሃይማኖትና ይዳኸሉና፣ ኣብ ናይ ሃገርና ይመፁና፣ ኣብ ምንታይ፣ ኣብ ዓሌትና፣ ኣብ ብሄራትና። Get lost, man. Get out. ኣውፅአ ብሎክ ገይረዮ። ጨኒቕዎም እንታይ ኢና እሞ ክንገብሮም? ችግር እዩ ወላሂ። ኣላሁ ሙስተዓን። ኦኬ። ጠይብ፣ ስለዚ በዚ እውን ዝኣተኹም ኣለኹም መስለኒ ፍሬንድ ዘይኮንኩም እንድሕር ደዊልኩም ክድውለልኩም። ኣብ ናይ ካልኦት ሃይማኖት ከም ዘሎ ከዓኒ ካልእ ግዜ ክነምፅእ ኢና። በዚ እሞ ፅናሕ ከብለልኪ ድሕሪኡ ክድውለልኪ እየ። ኦኬ፣ ይድውለልኪ ኣለኹ። መን እዩ? እስከ ክንዛረብ ትብል ዘለኻ ደዊልኩም። السلام عليكم ورحمة الله وبركاته. ወዓለይኩም ሰላም ወረሕመቱላሂ ወበረካቱ። ትፈደል። ሕጂ ፍሬንድ ስለ ዘይኮና ርኢኻ በቲ ሓደ ነይሩ፣ ሕጂ ርእየዮ። እዋ። ትፈደል። እዋ፣ ማዕለሽ ጸገም የብሉን። ወላሂ ኣነ እንታይ ክብለኪ ደልየ ሰዓደይ፣ ወላሂ ብጣዕሚ ጽቡቕ መደብ እዩ ዘሎ፣ ማሻኣላህ። ባረከላህ ፊኪ። ወላሂ ኣዝየ ተሓጒሰ፣ ኣዝየ ጽቡቕ ጽፉፍን ዘረባ፣ ጽፉፍን መልእኽቲ ንኽብል ደላይ ምዃነ እየ። ቀጽልዮ እንሻኣላህ፣ ከተባብዓኪ ኢለ እየ። ብጣዕሚ ኩልና ንደቂ ኣንስትዮ ክነቕሓሉን ክበርሃሉን ደቂ ተባዕትዮ እውን ክመሃሩሉን ዘለዎም ጉዳይ እዩ። ሓታ እቶም ደቂ ተባዕትዮ እውን ከማልኡለን ከም ዘለዎም እተን ደቂ ኣንስትዮ እቲ ናተን ግቡእ ማለት እዩ። ሰሒሕ። ኢልካ ምምርዓው ጥራሕ ዘይኮነ እቲ ግቡእነት ኣሎ። እወ፣ ሰሒሕ። ግቡእነት ከም ዘለዎ ፈሊጥካ ኣካይዳኻ እንታይ እዩ፣ ከመይ ከመይ ክትከይድ ከም ዘለካ በቲ ሸሪዓ ፈሊጥካ ክትከይድ ዘለካ እምበር ብሽም ኣርባዕተ ኣንስቲ ምጽእ ተባሂሉ፣ ብሽም ሰለስተ ምጽእ ተባሂሉ፣ ብሽም ተፈቒድዎ ጥራሕ ዘይኮነ እንታይ ግቡእ ከማልኣላ ከም ዘለዎ፣ እንታይ ስነ ስርዓት ኣካይዳ ከይድ ከም ዘለዎ፣ እንታይ ዓይነት ተርቢያ ከይድ ከም ዘለዎ ሕጊ እውን ክፈልጥ ኣለዎ። ትኽክል። ኢልካ ክልተ ምምጻእ፣ ሰለስተ ምምጻእ ቁም ነገር የብሉን። ኣካይዳ ሽሩጥ ክሕዝ ክኽእል ኣለዎ። እወ። ያኒ እንድሕር ሽሩጥ ሒዙ ነታ ጓል ኣንስተይቲ ነታ ቀዳሚት ዘምጽኣ ኣይውጽዓን እዩ፣ ነታ ካልኣይቲ ትምጻእ ኣይውጽዓን እዩ፣ ያኒ ንሱ እውን ኣይውጽዓን እዩ ማለት እዩ። እወ። ያኒ በቲ ዲን ናይ ረብል ዓለሚን ስለ ዝኸይድ ዘሎ። እወ፣ ሕጂ እንታይ ድዩ ይመስለካ? መብዛሕትኡ ግዜ ነታ ሓንቲ ቀዳመይቲ ሰበይቱ ክሕግዝ ዝኽእል ሰብኣይ እዩ ካልኣይቲ፣ ሳልሰይቲ፣ ራብዐይቲ ከምጽእ ዝኽእል እምበር፣ ንሓንቲ ጓል ኣንስተይቲ ምስኡ ዘላ ክሕጉሳ ዘይክእል ሰብኣይ ካልኣይቲ፣ ሳልሰይቲ ምጽኡ ክሕጉስ ኣይክእልን እዩ። ሓደ እቲ ኖርማል ዘምጽእ ሰብኣይ እንድሕር ኮይኑ ማለት እዩ። ካልኣይ ግን እቲ ሓደ ሓደ ግዜ ከኣ ኣብቲ ቀዳማይ ሓዳር ሽግር እንድሕር ኣለካ፣ ክቡር ሓወይ፣ ካብ ፍትሕ፣ ካብ ቆልዑት ዝብተኑ፣ ገለ ኢሎም ከዓ ዝኸዱ ናብ ካልእ ሰበይቲ ከዓ ኣለዉ እዮም። ምክንያቱ ኣሎ፣ ዓው ኢሉ ዘይዛረበሉ ሽግራት ሰብ ኣሎ። ርኢኻ ኣብቲ ኢንቲም ሪሌሽን ዘይምስምማዕ ኣሎ፣ ኣብ ናይ ኢኮኖሚ ጸገማት ኣሎ። እቲ ጸገማት ሲ ተፈላለየ ነገር እዩ። ሕጂ ብሕልፊ እዚ ናይ ኢንቲም ሪሌሽን ኣብ ናይ ዓራት ጉዳይ ኣብ ሕብረተሰብና መን ኣሎ ብግልፂ ዝዛረበሉ? ከምዚ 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 ዓይነት ሽግር ኣለና ኢሉ ዝዛረበሉ ሰብ የለን። ወላ እንኳን ዶ ምስ ኣብቲ ሕብረተሰብ ሲ ንሰበይቱ ከማነይ ሽግሩ ኣይገልፅን እዩ። ንሳ እውን ናይ ሰብኣያ ሽግር እንታይ እዩ ኣይትፈልጥን እያ። ያኒ ቆልዑት ናይ ዝወለድካ፣ ሓዳር ናይ ተኸፈተ፣ ኣብ ገዛ ናይ ዘሎ ይኮነ። ምክንያቱ ሰብኣይ እንድሕር ኣብ ሓዳሩ እንጆይ ዘይገብሮ እንድሕር ኮይኑ፣ ወዲ ተባዕታይ ኣብዛ ዓዲ ብስዊድን እንታይ ይብልዎ መስለካ ንሓደ ሰብኣይ ስዊድናውያን? ወዲ ተባዕታይ ሓንጎሉ ከም ተኣሽሙ ደኣ ከይበ እምበር ሓንጎሉ በቲ ዓውሩ እዩ ዝሓስብ እዮም ዝብልዎ። ሰብኣይ ሓንጎሉ ኣብቲ ዓውሩ እዩ። ልቡ ኣብቲ ዓውሩ እዩ ሰብኣይ። ወዲ ተባዕታይ ከምኡ እዩ ዝሓስብ። ፈቲና ጸሊእና ከምኡ እዩ ወዲ ተባዕታይ። ስለዚ ረቢ ከዓ ዓሻን ኪዳ ንጓል ኣንስተይቲ ኣምር ዋጅብ ገይሩላ ንጎል ሰብኣያ ኖእ ከይትብሎ ኣብ ዝሓተታ ግዜ ፈርዲ ከም ምዃኑ እንድሕር ኖእ ኣብያቶ መላኢካ ክልዕንዋ ከም ዝኽእሉ። ሕጂ ኣብዚ እዋን እዚ ሲ ክንደይ ደቂ ኣንስትዮ ኢና 8 ሰዓት ሰሪሕና መፂና፣ ልክዕ ካብኡ ንላዕሊ ደኺማ ኣብ ገዛ ትመፅእ፣ እንደገና ኣብ ገዛ መፂኣ ቆልዑት ተልዕል፣ እንደገና ገዛ ተፅሪ፣ እንደገና ምግቢ ትሰርሕ። ኣብቲ ዓራት ክትበፅሕ ከላ ሲ እንኳን ዶ ሪሌሽን ሲ፣ ገፅ ሰብ ከማን ክትርኢ ዳ ኣይትደልን እያ። ሓሊፋ ክትድቅስ እያ ትደሊ። ንምንታይ? ልክዕ ከምቲ ሰብኣይ ደኻሚት ኮይና ማለት እዩ። ነቲ ሰብኣይ ሲ መዓስ እያ ክትመልአሉ? እዚታት ሽግራት ኣሎ፣ ተረዲእካ? ለይቲ ዝሰርሓ ደቂ ኣንስትዮ ኣለዋ፣ ሽፍቲ ዝኸዳ ኣለዋ። ደቂ ተባዕትዮ ቀትሪ ኣብ ገዛ ዝፀንሑ ኣለዉ። ያዕኒ ኣብ ኣሜሪካ ዘለዋ ሕጂ ብዙሕ ናይ ስራሕ ሽፍቲ ሽግራት ኣሎ። ከምስታት ብዙሕ ነገር ኣሎ። ሕጂ እቲ ሰብኣይ ሲ ኩሉ ግዜ እቲ ሓንጎሉ በቲ ዓውርኡ ስለ ዝኾነ ስለ ዝሓስብ ሙስተሒል ምስታ ሰበይቲ ጥራይ ተቐሚጡ ኣይከይድን እዩ። ያ ኢማ ብልሓላል ያ ኢማ ብልሓራም። እዚ ናህና ኢልና ክንሕዞ ኣለና፣ ደቂ ኣንስትዮ ክንፈልጥ ኣለና። ወረቢ ኸ እዚ ስለ ዝፈልጥ እዩ። እቲ ዲን ኣልእስላም እወ። ንዕማ ኣለዎ እንዲ ኣልሓምዱሊላህ። ዳርጋ ኩሉ ሰብ ኣብ ሰብ ሓዳር ዘሎ ንሪኦ ኣለና። ኣብ ካልእ ሃይማኖታት፣ ውሽማ ዘይብሉ የለን። ግደፍ እዩ ሓደ ክሳብ ሰለስተ ኣርባዕተ ውሽማ ዘይብሉ የለን። ኣልሓምዱሊላህ ንዚ ንኸይመፅእ ከኣ ረቢ ልዓለሚን ከኣ፣ ንዓና ሓላል ገይሩልና፣ ያዕኒ ነቲ ኣብ ዲን ኣልእስላም ማለት እዩ። ኣይዋ። ኣልሓምዱሊላህ ብጣዕሚ ተባል ዝኸውን እዩ። ሰሒሕ። ንሕና ከኣ እቲ ጸገሙ ርኢኻ፣ ጽቡቕ መልእኽቲ እዩ ዘሎ ሰዓድ ሓፍተይ፣ ባረከላ ፊክ። ኣላ ይሰልምክ። እቲ ሕብረተሰባትና ርኢኻ፣ እቲ ሕብረተሰባትና ምስ መን ምዃንካ ንገረኒ፣ መዋዕልትኻ መን ምዃኑ ንገረኒ፣ እንታይ እዩ ዝበሃል? መን ምዃንካ ክነግረካ ሲ መዋዕልትኻ ንገረኒ ይበሃል። ተረዲእካ? መዋዕልትኻ ኣህለ ሰላሕ ዘይኮኑ፣ ኣህለ ዲን እንተዘይኮይኖም፣ እንድሕር ምስ መዋዕልትኻ ከምኡ ዓይነት ሜንታሊቲ ዘለዎ ሰብ ዝውዕል እንድሕር ኮይኑ፣ ሙኣከድ መን ዓሸረ ቀውመን 40 የውመን ሳረ ሚንሁም። ንሕና ኣተሓሳስባና በቃ ብሓራም ኖርማል፣ ክምርዖ እንከሎ ግን ተስላማይ ሓውና እንታይ ይገብር? ሓንቲ ማንም ዘይተንከፋ ሕተቱላ እስከኒ እንድሕር ገለ ዓርኪ ኣለዋ ገለ ሰሚዑ እንድሕር ነይሩ ኣይምርዓዋን እዩ ከማን። ንዕኡ ግን ሓላል ይገብሮ። እዚ ኩሉ ዓመታት ጋና ካብ ወዲ 15 ጀሚሩ ስጋብ ወዲ 28 ስጋብ ወዲ 30 ዓመት ዝኸውን ግዜ ወላ ኣዲኡ ከማን ትፈልጥ እያ ብሓራም ክትኸይድ። እተቂላህ ኢላቶ ኣይትፈልጥን እያ። ክነግረካ። ኖ፣ ደሓን ይኺድ፣ ኣወዳት እንታይ ሽግር ኣለዎ? ኣብ ኣጓላት ተበጺሑ ግን እታ ጓል ከመይ ጌራ ዘይራ ከም ዘቢላ ትወጽእ ኣላ፣ ኣምስያ ትኣትው ኣላ፣ ግን ያ ሰላም። ንወዲ ድዩ ደኣ ተፈቒዱሉ ደኣ ብሓራም ክኸይድ? ንምንታይ ንወዲ ዝፍቀዶ? ንኹሉ እኮ ብሓራም ሓራም እዩ። ንወዲ ይኹን ንጓል ኣንስተይቲ ይኹን ሓራም ሓራም እዩ፣ ሓላል ሓላል እዩ። ንሕና ኣስተምህሮ ነምህሮም ጋና ደቅና ብቆልዑት ከለዉ፣ ንስኻትኩም ወለድና ከዕብዩኹም ከለዉ፣ ኣብ ናህና ጀነሬሽን ከዕብዩዎም ከለዉ፣ ወዲ ደሓን ድላይ ይግበር፣ ጸገም የብሉን። ጓል ኣንስተይቲ ግን ኖ፣ ኩሉ ነገር ሓራም። ስለዚ እዚ ጌጋ ሲግናል ንቦም ንደቅና ጋና ብቆልዑቶም ከለዉ ክነምህሮም ዝግብኣና፣ ንወዲ ተባዕታይ ሓራም እዩ፣ ንጓል ኣንስተይቲ ሓራም እዩ። ንስኻ ብሓራም ክትከይድ የብልካን፣ ጓል ኣንስተይቲ እስላመይቲ ሓፍትኻ ክተባላሹ ኣይግብኣካን። ንዓኻ መታን ሓውኻ ሓፍትኻ ከኣ ካልእ ወዲ ተባዕታይ መጺኡ ከይባላሸዋ ክትፈርሕ ስለ ዘለካ ዝብል ማለት እዩ። ስለዚ ባረከላ ፊክ። ደቂ ተባዕትዮ ያዕኒ ከማን በዚ ኣጋጣሚ እዚ ከማን ነተን ደቂ ኣንስትዮ ኣሕዋትና፣ ምዕዶ ከም ዝበልክዮ ቅድም ኣቢልኪ ዝጠቐስክዮ፣ ያዕኒ ካብ ካልእ ውሽማን ገለን ክሕዝ ሲ ንኽዓቅድ ደኣ ክደፋፍኣ ዘለወን እምበሪ፣ እንድሕር ናብ ካልእን ማልእን ከይዱ ሕማም ይሒዝለን ክመጽእ፣ ንኸኣ ደይዘውር ወዲ ተባዕታይ ዳርጋ የለን። ሕጂ ካብ ከምኡን ካልእን ክገብር ብሓላል ብዓቕዲ ከፍቅዳሉ፣ ክጽዕራ ክኽእላ ኣለወን፣ ዲነን ክሕዛ ክኽእላ ኣለወን። ዋ ይብል ኣነ ማለት እየ፣ በቲ ናተይ ርእይቶ ክህበኒ ደልየ። ባረከላ ካልኣይ እንታይ ፊክ፣ ክብለኪ፣ ጀዛከላ ሱዓደይ፣ ኸይር። እዞም ኣብ ዝጽሕፉ ዘለዉ ኣካል ኣብ ፌክ ኣካውንት መሓመድ መሓመድ ዝበሃል ኣሎ ሓደ ሓደ ክልተ እወ፣ ኣልጊሰዮ። ዝዛረቡ ዘለዉ ብሎክ ብሎክ ገይረዮ። ግበርዮም። እወ፣ ገይረዮ፣ ብሎክ ገይረዮ። ቀጽሊ፣ ባረከላ ፊኪ፣ ጀዛኩምላ ኸይር። እትፈልጥዎም ሰባት ንዓይ ብሎክ ግበርዮም ኢልኩም ጸሓፉለይ። ኣላ ይሰልምክ። ኖ፣ ኖ፣ ብሎክ ገይረዮ። ሕጂ ሓናን ኣትያ ብሎክ ግበርዮ ኢላትኒ። ብሎክ ገይረዮ። ብዙሓት ሹም ቀይሮም ናይ ሹም ንኹሎም እዞም እስልምና። ዝርብሹ ዘለዉ ብሎክ ግበርዮም። ከምኡ ገብር። እዋ፣ እዚኦም መሳክት ቁም ነገር ዘይብሎም ሰባት ብሎክ እናገበርኪ ንስኺ ቀጽሊ እንሻላ። ወላሂ ብጣዕሚ ጽቡቕ እዩ ዝኸይድ ዘሎ። ብጣዕሚ እዚ ሰብ ክንደይ ሰብ ኣሎ ከይፈለጦ ዝጓዓዝ፣ ክሓትት ዝስከፍ ሰብ ነገር ኣሎ። እዚ ያኒ ምሕባእ ዝበሃል ነገር የለን። ያኒ ዲን ኣብ ኩሉ ግዜ ኣብ ህይወትና ዘሎ ሸሪዓ ረቢ ስብሓነ ወተዓላ ዝገበረልና ንዓና ንጽቡቕና እዩ ኩሉ ግዜ ንዓና። እቲ ዝሕርሞ ንሕማቕ እዩ፣ እቲ ጽቡቕ ዝሓለለና ከኣ ንሓላል ንጽቡቕና ስለ ዝኾነ ክግለጽ ኣለዎ፣ ክፍሰር ኣለዎ፣ ሰብ ክፈልጥ ኣለዎ፣ ኣካይዱ ክፈልጥ ኣለዎ፣ ዲኑ ክፈልጥ ኣለዎ። ብፍላይ ዛቱ ኣነ ሕጂ ኣብ ዘለኽዎ ቦታ ወላ ሓደ ሰብ ከብል ኣይክእልን። በቲ ዲን ዝፈልጥ ሰብ የለን። ዓለል ሃዋይ ዝኸይድ ዘሎ ሰብ ዲኑ ክፈልጥ ክኽእል ኣለዎ። ያኒ ክመሃር ኣለዎ። በየናይ መንገድኻ ትኸይድ ኣለኻ፣ በየናይ ሸሪዓኻ ትኸይድ ኣለኻ። ግደፎ እዚ ናይ ሲስተም ናይ ኤሮፓ እንታይ ይገብረልካ ንዓኻ? ግደፎ ሲስተም ናይ ካልእ ዘለኻዮ ሃገር እንታይ ይዓብሰልካ ንዓኻ? ዲንካ ሓዝ፣ በቲ ዲንካ ኺድ። ረቢ ዓለሚን ከኣ ነታ ናህና ንጽቡቕና ስለ ዝገብረልና ዘሎ፣ ያኒ ዲንና ሒዝና ተፋቒርና ሓዳርና ጌርና እቲ ሃይማኖትና ክንመርሕ ዝበለጸ ክብል ይፈቱ ሱዓደይ። ጀዛከላ ኸይር፣ ባረከላ ፊክ፣ ኣላ ይሰልመክ። ሽክረን ለክ። ኣላ ይስዕደክ። ኦኬ፣ ሽክረን ለክ። ኦኬ፣ ተማም፣ ባረከላ ፊክ። ወዓለይኩም ሰላም። ጠይብ፣ ንሎማዓንቲ ብመጠኑ ማሻኣላህ ብዙሕ ኣሕዋት ዝደወልኩም፣ ዓለይኩም ሰላም። ኦኬ፣ ክድውል ድደልዩ ዝኸነ መን እዩ ዝድውል ዘሎ? ኦኬ። ሪሓና ዓብዱ፣ ናብዚ ትድውሊ ኣለኺ እስኪ። ስለዚ እቲ ጉዳይ 2 ሰዓት ተዛሪብናሉ ማለት እዩ። ናቱ ኣስፊሐ፣ ዑስማን ጥራይ በዚ ዓብዱ ዑስማን ወላሂ ምስኪናይ ተለኪሙ። ከመይ ጌርና ክንመልሰልካ ኢና? ሳምሐኒ ጠብዓን። ኦኬ፣ ዓሊ ኢብራሂም ትፈደል። ሰላም ዓለይኩም። وعليكم السلام ورحمة الله وبركاته. تفضل. الله يسلمك. الله يسلمك. ድምፂ ዘይ ቃላት ኣፍሰስካስ ኣብ ሕሳም እንተሰሪሕካ ድማ እቲ ዘይምሱል መሲልካ ክትጸንሕ ግን ጽቡቕ ኣይኮነን ብጣዕሚ። እወ። እዚ ከምዚ ክንቁጥብ ኣለና ኣሕዋት። እዘን ደቂ ኣንስትዮ ድማ ካብ መልሓስ ዘይኮነ፣ እዞም ደቂ ኣንስትዮ ኣሕዋትና ድማ ካብ መልሓስ ዘይኮነ ሲ ወይ ከዓ ሰብ መጀመርያ ሰብ ክትላለየ ትኽእል ኢኻ። ሓደ ሓውኻ ንዓኻ ዝመስል እስላማይ ይኹን ማለት እዩ። ሰብ እዚ ግን ከመይ ዝመስል እዩ? ከመይ እዩ? እንታይ እዩ ኣካይዱ? ኣጸብኻ ክትሓቶ ትኽእል እያ። እወ። ኣጸብኻ እንተሓትያ ድማ እቲ ሰብ እቲ፣ ሕቡእ ዝኾነ ማለት፣ ሕቡእ ማለት ዘይፈለጥ ዝኾነ ኣድራሻ እንተ ደኣ ሂብዋ ድማ ንዓበል ደሓን ንሕናስ፣ ባቲ ሕጊ ኣለና፣ ብሕጊ ሸሪዕና ንኸይድ። ናይ ብሓቂ ደሊኻ እንተ ደኣ፣ ናይ ብሓቂ ንዓ እንተ ደሊኸኒ ሲ ብኸምዚ መንገዲ፣ ብኸምዚ መንገዲ ክንራኸብ ኢና። ናይ ብሓቂ ሓቀኛ እንተኾንካ። እዚኣ እንተ ደኣ ኸይድናያ ግን ንሕና እታ ጓል ሕማቕ ኣይትወድቕን፣ እታ ወዲ ሕማቕ ኣይወድቕን። እወ፣ ሳሕል። ብቕልካ ግን ተረኽበ ፈትወካ፣ ዓርከይ፣ መሓዛይ፣ ዕርክነተይ፣ ከምዚ እንተ ደኣ ኮይኑ ግን ንሕና ኩሉ ግዜ ኣብ ሓደጋ ኢና ዘለና። ቅድሚ ሕጂ እውን ዘጥፋና ንሱ እዩ። እዚ ከምዚ ዓይነት እዩ። ከምዚ ግን ድሕሪ ሕጂ ግን ተረፍ ኣሎ። ክንለጉመሎ ንኽእል ኣለና እየ ዝብል፣ ኡስታዛ፣ ባረከላሁ ፊክ። ባረከላሁ ፊክ፣ ጀዛከላሁ ኣነ ኸይር። ኩሉ ግዜ ዘከታተለኪ ደርስኺ፣ ኣላህ ምስቲ ስራሕ ይሰልመክ። ገለ ሓደ ግዜ እንተ ደኣ ሓሊፍኒ ግዜ ኮይኑ ብዙሕ ኣይሕልፋን ሓቀይ ይሓይሽ። ኣላህ ይሰልመክ። ማለት ኩሉ ኻ እዚ ንሕና ሕጂ ኣብዛ ሕጂ ዘለናዮ እዋን፣ እዚ ዝግበር ዘሎ እዩ እቲ ኩሉ እቲ ምስጢር ተምጽኦ። እዚ ከማ ስለ ዝኾነ ኢኻ ንኩሉ ግዜ ዘከታተለኪ። ወባረከላሁ ፊክ። ኣላህ ይሰልመክ፣ ኣላህ ይስዕደክ። ጀዛከላሁ ኸይር። የብዝሓልኪ። ኣሚን፣ ኣሚን። ኢንሻኣላህ፣ ባረከላሁ ፊክ። ረበና ወየሕፍዝና ኢንሻኣላህ። ጀሚዓን። ኩልኹም ኣብ ዘለኹም ኣሕዋት ድማ እዚ ዝሰማዕናዮ ሎሚ ምሸት ዝሰማዕናዮ ኩላና ኣብ ግብሪ እንተዳውዕልናዮ ዘይንዕወተሉ ምኽንያት የብልናን እዩ ዝብል። ወሰላሙ ዓለይኩም ወረሕመቱላሂ ወዓለይኩም ሰላም ወረሕመቱላሂ ወበረካቱ። ባረከላሁ ፊክ፣ ጀዛከላሁ ኸይር። ኦኬ፣ መን እዩ ፊልሞን ይሰደልካ ኣለኹ? ትዛረብ ሰደልካ ኣለኹ። ቪድዮ እንዳ ወላ ቪድዮ ከይረኣኻ፣ ነብስኻ ከይረኣኻ ወይ ድማ ገጽካ ከይረኣኻ ልእኸልካ ኣለኹ። ተደሊኻ ተፈደል። ኣሎ? ኣሎ። ኣቲኻ ኣለኻ፣ ሰላም ተፈደል። ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ጽቡቕ፣ ኣልሓምዱሊላህ። እዚ ኩሉ ትብሎ ዘለኺ ማሻኣላህ፣ ኣላህ የጠውል ዑምርክ። መጀመርያ ጽቡቕ ኣላህ ይሰልመክ። ትምህርቲ እዩ። ዋላ 1000 ግዜ ኣብታ ሃይማኖት፣ ፍልይ ዝበልኩ ሃይማኖት ተኾነ ብጣዕሚ ጽቡቕ ትምህርቲ እዩ። ሃይማኖት ኩሉ እንድሕር ርኢኽዮ፣ ዝበዝሕ ጽቡቕ እምበር ሕማቕ የብሉን። ኩሉ እቲ ትምህርቱ ማለት እዩ። እወ። ኣየናይ ብሉጽ እቲ ዝምልከቶ ሓተካ። እቲ ኣብ ኣኺረን እስኻ ዲኻ ቅኑዕ ኔርካ ዋላ እቲ ምስልምና ድዩ፣ እቲ ይሁዳ ድዩ፣ እቲ ክርስትያን ድዩ፣ ኣብ ኣኺረን ኣሎ ሓታቲ። እዚ ዝበልክዮ ግን ኩሉ ማሻላህ ብጣዕሚ ብጣዕሚ ጽቡቕ ትምህርቲ እዩ። ግን ሓንቲ እንታይ ኣላ፣ ሕጂ እዚ ሓውና ኣቐዲሙ ደዊሉ ዝጸንሐ፣ ኣነ ኣብ ኣሜሪካ ኮይነ እምበር ምስ ዝመናባብሮ ኮይኑኒ እምበር ካልእ ሰበይቲ፣ ከቢድ እዩ ዝመናባብሮ፣ ካልእ ሰበይቲ ክንገብር ኣይከኣልናን፣ ክልተ ሰለስተስ ኣይገበርናን ኢሉ። ዋ፣ እንድሕር ሓንቲ ሓላል ኣላትካ፣ ጽቡቕ ምሳኻ ብፍቕርን ብስኒትን ትነብር ኣላሲ፣ ንምንታይ ትድርበላ? ንምንታይ ክልተ ሰለስተ ትገብረላ? እንድሕር ጽቡቕ ኣይተመርዓወን እኮ፣ እሱ እኮ ኣይተመርዓወን እኮ፣ እሱ እኮ ጋና እወ። ክምርዖ እዩ ዝበለ። እወ፣ ዝበለ እምበር፣ ምስቲ መነባብሮ ከቢድ ስለ ዝኾነ ኢሉ። እንድሕር ረቢ ሂቡካ ሓንቲ ኣነ ኣብ ሪያድ እየ ዘለኹ። ናይ ሪያድ ክገርመኪ ማለት እዩ። እቶም 80 ሚእታዊት ኣነ ዝፈልጦም ማለት እዩ፣ ኤሪትራውያን ይኹኑ ኢትዮጵያውያን ምስልምና ዝኣምኑ፣ ተፋቲሖም ዝዓቐዱ ደኣ እምበር፣ ኣብ ልዕሊ ሓዳሮም፣ ንሓዳሮም ኣኽቢሮም፣ መሊሶም ከኣ ዓቕሚ ሃልይዎም ካልእ ዓቒዶም፣ ንኽልቲኤን፣ ንሰለስተ፣ ንኣርባዕቲኤን ዝሓዙ፣ ኣነ እንድዒ ግን ልክዕ ነቲ ኣይጥልጋ፣ ነቲ ኣይዓቕደላ፣ ነቲ ኣይጥልጋ፣ ነቲ ኣይወልድ፣ ከምዚ ይፈልጥ እየ። ግን እቲ ምስልምና ዝብሎ ኣነ ዝፈልጥ፣ ሓንቲ ዓቒድካ ብስነ ስርዓት ብግቡእ ኣኽቢርካ፣ ኣሕዋት ኣለዋና፣ ኣዋልድ ወሊድና ኢና። ብግቡእ ተኻናኺንካ ዓቕሚ ሃልይካ ከኣ ከም ዝበልክዮ፣ ካልእ ከኣ ዓቒድካ ንኽልቲኤን ከይፈላለኻ መሳርፈን ድዩ ኩሉ ኩሉ እቲ ፋሲሊቲ ንዐአን ዘድልየን እንዳማላእኻ፣ ሳልሰይቲ ከኣ እንድሕር ዓቕሚ ሃልይካ ከኣ ከምኡ ከምዚ ይብል እቲ ምስልምና ተዘይተጋግየ። ኣብዚ ርያድ ትሪኦ ግን ካልእ እዩ። ይዓቕደላ፣ ኣይተሰማማዕናን፣ ሓደ ቆልዓ ትወልድ፣ እጥልጋ፣ ካልእ ከኣ ሓንቲ ሰሪሓ ትኣቱ ደሓን ዘለዋ፣ ምስኣ ከኣ ይዓቅድ፣ ከምዚታት ትርኢ። ሕጂ እቲ ሃይማኖትሲ ኣብዚ ከምዚ ቁሩብ የባኽስዎ ትርኢ። ይጻወቱለን ማለት እዩ። እወ፣ ጥባኾስ ትሪኦ። እቲ ሃይማኖት ሕጂ በዝን ወዲ ከምዝን ሰብ እንታይ ይገብሮ? የነኣእሶ። እምበር ኣነ ማሻላ ካብ ምስልምና ዝውለድ እየ። ትግረ እዩ ኣቦይ፣ ኣባሓጎይ ኩሎም። መሰደይ ንዓና ነደይ ምስ ተመርዓወ ንዓና ወሊዱ ስጋ ሕጂ ብሓዳሮም ከምኣ ኢሎም ኣሪጎም ማለት እዩ። ናይ ዓድና ዝበዝሕ ክልተ ሰለስተ ዝገብር ኣይንፈልጥን። ብልዓክስ ከማን ንብረትካ፣ መፍትሕ ናይ ማዕጾሲ እንዳ እስላማ ኢኻ ተቐምጦ። ኢማን ደሎ ኣብ ልዕሊ ምስልምና፣ ሕጂ ኣነ ንእሽተይ ሕንጫል ቆልዓ ተዛሪበ ከባኹሶ ወይ ከዓ ከራጉዶ ይክእልነ ኩልና ስለ ንፈልጦ ማለት እዩ። ሕጂ እቲ ዲን ገው ከሎ፣ እቲ ዲን ማሻላህ ጽቡቕ ከሎሲ ገለ ገለ ዘይሓላፍነታውያን ብሽም ኣርባዕተ መሓመድ ፈቒዱ ዶ፣ ረቢ ፈቒዱ ዶ እንዳበልካ ነቲኣ ጠሊካ ካልእ ወፊራ ተኣቱ ደሓን ኣለዋ ዝሰማዕኻ ንዓኣ ተዓቕደላ መሊሽካ ከዓ ሓራም ከይከውን ተባሂሉ ሸኽ ኣብ ገዛ ኣምፂኻ ገለ ትግበር ኣላ። እዚታት ትርኢ። ሕጂ እዝን ወዲ ከምዝንሲ የሕዋትና እየን። ጓል ክትከብር እዩ ዘለዋ። ኣደ ብፍላይሲ ኣደ እያ። ሓፍቲ ሓፍቲ እያ። ሕጂ ጌታ እንታይ ድመስለካ ኣብ ክልተ ነጥቢ እዩ ዘሎ ሕጂ። ንሕና እቲ እስልምና ኩሉ ዋላ እቲ እስላማይ እውን፣ እዚ ነገር እዚ ክገብሮ እንከሎ በቲ እስልምና ክገብሮ እንድሕር ኮይኑ ኣግባብ ኣለዎ። ከምዚ ዝበልናዮ ብስነ ስርዓት ገይሩ ክገብሮ ኣለዎ፣ ከኽብር ኣለዎ። መፃወቲ መላገፂ ኣይኮነን። ምክንያቱ እዚ ሕኩም ሸርዒ ስለ ዝኾነ ፅባሕ ንግሆ ናይ ዝኾነ ስራሕ ዮም ልቅያማ ክሕተተሉ እዩ። ፀገም የብሉን እኮ። ዋላ ከምኡ ገይሩ ንጓል ኣንስተይቲ ህይወት ተባላሽዩ ወይ ድማ ስቕ ኢሉ መፃወቲ ገይርዎ ፈትሕ ዕቐድ፣ ፍትሕ ዕቐድ ተገይርዎ እዚ ክሕተተሉ እዮም ልቅያማ። እንዲኦም ክልተ ሰበይቲ ከም ዝበልካዮ ነይሩ እዩ ካብ ቀደም። ኣነ ኣቦይ ክልተ ሰለስተ ሰበይቲ ተመርዒኡ ወሊዱ፣ ኣብ ዝተፈላለየ ሕብረተሰባት ዝተፈላለየ ነይሩ ማለት እዩ። ላኪን፣ ናይ በቲ ቀደም ሸርዒ ብክብሪ ከዓ ሕዝወን ነይሮም። ብክብሪ ዓለ ራሶም ሕዝወን ነይሮም ይኾኑ። ኤግዛክት። እወ፣ ሓላፍነት ወሲዶም ፅቡቅ ገይሮም ይሕዝወን፣ ፅቡቅ ገይሮም ኣሎ ማለት ኣብ ኩሉ ሕብረተሰብ ሲ እቲ ሃይማኖት ዝብሎ እቲ እስላማይ እንድሕር ዘይገብርዎ ናይቲ ሃይማኖት ጌጋ ኣይኮነን። ንሕና ኣነ ግን ዘግድሰኒ ብዙሕ ሰብ በቲ ሃይማኖት ከም ጌጋ ገይሩ ስለ ዝወስዶ እውን ብዙሓት ዘይቅበልዎ ስለ ዘለዉ ንምንታይ እስልምና ፈቒድዎ ክትፈልጥ ኣለካ ንቐደም። ድሕሪኡ ኣብ ተግባር ስለ ዘየውዕሎ ሰብ፣ ንኣብነት ሕጂ ኣብዚ ናይ መንግስቲ ጉዳይ፣ ሕጂ ኣብ ስዑድያ ዘለኹም ኩልኻትኩም መንግስቲ ናይ 40% ዶ ገለ ክፈል ኢልኩም ትኸፍሉ ዶ ኩልኩም ወላ ኣይትኸፍሉን? ወላ ካብ ትሕቲ መሬት ተምፂኹም ትኸፍሉ ዶ ኣይትኸፍሉን? ቀስመን ዓና ንኸፍል። እወ፣ ቀስመን ዓና። ንምንታይ? መንግስቲ ከኣስረካ እዩ። መንግስቲ እዩ። መንግስቲ ክቐፅዓካ እዩ። ሕጂ ግን እቲ ሸርዒ ሰብ ዝፃወቶ መሲልዎ ናይ ረቢ ሸርዒ ሕጂ ረቢ ልዓለሚን ስቕ ኢሉ ስለ ዝሪኦ ዘሎ፣ ያዕኒ፣ ፅባሕ ንግሆ ሲ ከምዚ ልክዕ መንግስቲ ትቐፅዓካ ዘይብሉ መሲልዎ ስለ ዝኾነ እዩ። ላኪን ዮም ልቅያማ እቲ ጀሃነም ወልዕያዙ ቢላህ ዝፅበዮ ዘሎ እቲ ዝኸፍአ ሽዑኡ ሓንቲ ሓሰና ትልምነላ ግዜ ዝበፅሐሉ ግዜ ክበፅሕ እንከሎ ንዕኡ ተዝፈልጥ ነይሩ ርኢኻ ከምኡ ኣይምገበረን ነይሩ። እዞም ሕጂ ከምኡ ዝገብሩ ኣነ ይፈልጥ እየ፣ ከም ዝብሎ ዘለካ ኣብ ስዑድያ ምስ ዝነፈሰሎም ዝነፍሱ መሊኦም ኣለዉ። ግን ክንደይ ሙሕተረሚን ከ ኣለዉ፣ ገዛ ከፊቶም፣ ካልኣይ ሰበይቲ ሒዞም፣ ወላ ኣብ ዝተፈላለየ ዓዲ ኣለዉ፣ ወላ ናይ ግድን ሓበሻ ሓበሻ ደኣ ንኢጋና ንብለካ እኮ ኣለና። ኣይንደልን ሓላል ስለ ዝበላ ብዙሓት ደቂ ኣንስትዮ ውሽማ ሒዞም ዝኸዱ ከትፈልጥ ዶ ነይሩ ኣይትፈልጥን ኢኻ? ሳሕ፣ ከቲር። በቃ ከቲር። ስለዚ ባረከላ ፊኩም፣ ያዕኒ እሱ ማለት እዩ። ስለዚ ኣሎ እዩ ሕጂ ኣብቲ ግብሪ እንታይ ኣብቲ ድመስለኪ? ሕብረተሰባት ዝርከብ ዘሎ እንታይ ደ ክብለኪ? ሽግር። እንታይ ደ ክብለኪ? እዚ ናትኪ ብጣዕሚ፣ ብጣዕሚ እየ ንኢደዮ። ማለት እንድሕር ርኢኽዮ፣ ዋላ ኣብዞም ናይ ጴንጠ፣ ዋላ ኣብዚ ናይ ጀሆባ፣ ኣብ ዝኾነ ብዛዕባ ሃይማኖት ዝዛረብ ሰብ ኩሉ ግዜ ማሻላህ፣ ናይ ሃይማኖት ሲ ሕማቕ ኣይዝረብኒ። ኣብ ሃይማኖት እናተዛረብካ ሕማቕ ክትዛረብ ኣይትኽእልን ኢኻ። ጥዑም እዩ እቲ ዘረባ። እቲ ጸገም ኣብ ግብሪ እዩ ዘሎ። ልክዕ ሕጂ ረኢ፣ ኣብዚ ዓዲ ናብ ዝኾነ ፓንዳ ክትኣቱ፣ ኣብ ዝኾነ ዋላ ኣብቲ ዘለኽዮ እውን ክኸውን ይኽእል፣ እንታይ ይገብሩኻ? ይዕቁኑኻ ረስኒ። ረስንኻ ላዕሊ ተኾይኑ ክትኣቱ ይፍቀደካ። ሓቀይ ደ? ኮሮናን ገለን ከይህልወካ። ያሬድ ኣብ ላዕሊ ኸዓ ከምኣ ከም ዘላ ሰብ ኣይፈልጥን እዩ። ኣብ ላዕሊ ኸዓ ማዕረ ክንደይ እዩ፣ ኣብ ላዕሊ ኸዓ ከም ዮመል ቅያማ ኸዓ ከምኡ ከም ዘላ ሰብ ገና ኣይተሰወጦን ኣሎ ከም ዝበልክዮ። እወ፣ ግን ውዒሉ ሓዲሩ ግን እዚ ኢማነኛ እንድሕር ኮይኑ እዚ ስለ ዝፈልጥ ሰብ ከይዘልም፣ ጓል ኣንስተይቲ ኣምፂኻ ምዝላም ማለት እዩ። ብገንዘባ ክትጥቀመላ፣ ብህይወታ ክትጥቀመላ፣ ብሪሌሽን ክትጥቀመላ፣ ግን እዚ ዓብዪ ረቢ ሓራም ስለ ዝገበሮ ሙስተሒል ሓደ ሰብኣይ ከምኡ ዝገብር ከዓ ወላ ብዱንያ እውን ጥዒምዎ ኣይክጥዕሞን እዩ። ውዒሉ ሓዲሩ ግፍዒ ክወርዶ እዩ ማለት እዩ። እቲ ግፍዒ ግን ኣበይ ይወርድ? ኣብ ህይወቱ ድዩ፣ ኣብ ደቁ ድዩ፣ ኣብ ገለ ድዩ ግን ክወርድ እዩ ሓደ መዓልቲ። ስለዚ ንሕና ኩሉ ግዜ ከይንዛለም፣ ኣይትዛለሙ ስለ ዝበለና ረቢ ክንጥንቀቕ ኣለና። ክቡር ሓወይ ብጣዕሚ የመስግነካ። ሓደ ከዓ ይብለና ኣሎ፣ ብጣዕሚ እዛ መደብ ኣስፍሕያ፣ ፅቡቅ ትምህርቲ እዩ ዘለዋ። ብጣዕሚ እየ ዘመስግነኪ። የቐንየለይ። ኣርባዕተ ምምርዓው ግዴታ ኣይኮነን ንብል ዘለና። ኣብ እስልምና ኣሎ እዩ፣ ግዴታ ኣይኮነን ዝብል ኣርባዕተ ተምርዓው፣ ግን እንድሕር ክግበር ኮይኑ ድማ በቲ ሕጋዊ ክኸውን ኣለዎ እስልምና ዝፈትዎ። እንደገና ከዓ ሓላል ካብቲ ሓራም ዝኸልከሎ ስለ ዝኾነ እዩ እዚ ከዓ እዚ ፈቒድዎ። ንወዲ ተባዕታይ ጥራይ ኣይኮነን ክጥዕሞ፣ ወላ ነታ ጓል ኣንስተይቲ ኮላይ፣ ወላ እታ ጓል ኣንስተይቲ እስላመይቲ ከማነይ መታን ውሽማ ሰብ ካልእ ሰብ ከይገብራ ብሓላል ምስ ካልኣይቲ ሰበይቲ ኮይና፣ ምስ ሳልሰይቲ ድያ ምስ ራብዐይቲ ክትምርዖ ፈቒዱላ ዝብል እዩ። የቐንየለይ፣ ብጣዕሚ እየ ዘመስግነካ። ፅቡቅ ጌርኪ እኮ ኣብሪህኻያ ኢኺ፣ ኣብ ልብና ሕድሮ። ብፍላይ ከዓ እቶም ከምዚ ዝብሎ ፅቡቅ ኣለኺ፣ ፅቡቅ ጌርኪ ኣብሪህክለይ። ብጣዕሚ እየ ደመስግነኪ። ኣላህ የጠውል ዑምሪክ። ሽክራን፣ ጀዛከላ ኸይር። እቶም ሕማቅ ዝገብሩ ከዓ ኢዶም ኣይስኣኑ፣ እንታይ ክንብል ኮይና? يلا حبيبتي، شكرا. شكرا، تسلمي. أوكي، مع السلامة، مع السلامة. الله يسلمك. ኦኬ፣ ድምፂ ነበረን ድምፂ ትብሉ ኣለኹም። ኦኬ፣ ስለዚ ጠጠው ክነብል ኢና ሕጂ። ካልኣይ ክፋል ይገበረልና ትብሉ እንድሕር ኮንኩም ክንገብረሉ ኢና። ኣስፊሐ ክዛረበሉ ስለ ዝበልኩ ክንደይ ሰዓት ተዛሪበ? 2 ሰዓትን ርብዕን ተዛሪብና ማለት እዩ። ብጣዕሚ ነዊሕ ሰፊሕ ስለ ዝኾነ እዚ ብዙሕ ቅርንጫፋት ኣለዎ። ግን ተስፋ ገብር ድሕሪ ሎማዓንቲ ክትርድኡ። ኣነ ማንም ጓል ኣንስተይቲ ክትዝለም ኢለ ኣይኮንኩን። ደቂ ተባዕትዮ ስቕ ኢልኩም ብዘይ ሕጊ ተመርዓዉ ኣይበልኩን፣ ኣይወፀንን። ደቂ ኣንስትዮ ከዓ ረቢ ፍርሓ። ጓል ኣንስተይቲ ኣስላመይቲ ሓፍትኺ ተመርዒዋ እንድሕር ሰብኣይኪ ሰሚዕኺ ኣይትዕበዲ፣ ኣይትፀለሊ። ከምዚ ኣነ ዝበልኩዋ እዚኣ ጓል ኣንስተይቲ ዝደወለትለይ ዝበልኩኹም ዘይነገርኩኹም፣ ተፀሊላ ብጣዕሚ ነታ ሰበይቲ ተመርዓዋ እንዳደወለት ብፀርፊ ብገለ ወዲኣታ ማለት እዩ። ኣነ ኢለያ እንታይ ገይራትኪ እዚኣ ሰበይቲ? እኮ ሰብኣይኪ ከይዱ ሓቲትዋ ክምርዓወኪ ደልዩ ኢልዋ ተመርዕያቶ። ስለዚ እታ ካልኣይቲ ዝመፀት ሰበይቲ ንዓ ትመዓታኣሲ እንታይ ስለ ዝኾነት? ከምቲ ንዓኺ መፂኡ ዝሓተተኪ ንዓይ መፂኡ ክሓተኒ እንከሎ ሕራይ ኢለ ክምርዓዎ እንከለኹ ናተይ መብቲ እዩ ሕራይ ክብል ወላ ኣይደልን ክብል። ካልኣይቲ ሰበይቲ ላትካ ኢለ ክገድፎ ወይ ሕራይ ክብሎ ናተይ ጉዳይ ንዓይ ዝምልከተኒ እዩ ማለት እዩ። ስለዚ ኣነ በዓል ሰብኣይ ተመርዐወ ሰብኣይ ስለ ተመርዓኹ ኣነ ሰብ ከም ሰብኣይ ናይ ሰብኡት እንዳማታ ወሳዲት ትበሃል ዝበሃል ነገር የለን ኣብ እስልምና። ኣንቱም ሓበሻ ከምኡ ኢልኩም ተቐምጥዎ ኣዘራርባ ግን ትድውሉ ኣለኹም። ትኽክል ከም ዘይኮነ እየ ክነግረኩም ዝደሊ። ማንም ጓል ኣንስተይቲ ንማንም ወዲ ተባዕታይ ትወስድ ዝበሃል ነገር የለን። መፂኡ ክሓታ እዩ። ተደልያ ሕራይ ክትብሎ እያ፣ ተዘይደለየት ከዓ ሕራይ ትብሎን እያ። ነታ ሰበይቲ ምማዓት ገዲፍክን ነቲ ሰብኣይ ክደኣ ተማዓት እምበረይ፣ ኣነ መፂኡ በዓል ሓዳር ዝሓተተኒ ዝምእምኣኒ ሰብኣይ ተኮይኑ፣ ቃሕ ዝበለኒ ሰብኣይ እንድሕር ኮይኑ ኣንዳዕዲዐ ሕራይ ክብል ይኽእል እየ። ሰበይቲ ስለ ዘላቶ ቀዳመይቲ ወላ ካልኣይቲ ወላ ሰልሰይቲ ስለ ዘላቶ ንምንታይ እስኺ ሱዓድ ሕራይ ትብሊ? በዓል ሰብኣይ ምዃኑ በዓል ሰበይቲ ምዃኑ እንዳፈለጥኪ ንምንታይ ነታ ሰበይቱ ዘይተሓዝንላ ዝበሃል ነገር የለን። ንዓኣ ፈቒዱላ ሸርዒ ከምቲ ንዓይ ዝፈቐደለይ ሸርዒ ማለት እዩ። ኣነ ኣትየ ካልኣይቲ ሰበይቲ ኮይነ ፍትሓያ ክብል ኣይግብኣንን እዩ። ንሳ ከዓ ቀዳመይቲ ሰበይቲ ፀኒሓ ከዓ ነታ ካልኣይቲ ሰበይቲ ሳልሰይቲ ሰበይቲ ፍትሓያ ክትብል ኣይግብኣን። ግን መዓል ኣሰፍ ኣይተሓዙለይ ኣብዚ እዋን እዚ ግን ጠንካራታት ሰብኡት ስለ ዘየለዉ ነብሶም ወኒኖም ህይወቶም ወኒኖም ዝኸዱ ሰብኡት ስለ ዘየለዉ እዞም ኩሎም ብሕቡእ ዝገብሩ ዘለዉ ሰብኡት ንዑ እዮም። ጀግና ሰብኣይ ግን ተሓቢኡ ኣይገብርን እዩ። ሰበይቱ ዋላ ሕራይ ኣይትበል ኣብቲ በቲ ሸርዒ ዝፈቐደሉ ክገብሮ እዩ። ድሕሪኡ ነታ ሰበይቱ ከዓ ይብላ ልክዕ ከምቲ ንዓኺ ሸርዒ ዝፈቐደልኪ ንዓ እውን ፈቒዱላ። ግን ንፉዕ ተኮይኑ ነቲ ኣየጉድለላ ነቲ ኣየጉድለላ ማለት እዩ። ከምኡ ትፈልጥ ሰበይቲ ከዓኒ ፍፁም ፍታሕ ዝበሃል ኣፋ ዝበሃል ኣይተውፅን እያ። ምክንያቱ ኣንበሳ ሰብኣይ እዩ፣ ጀግና ሰብኣይ እዩ። ህይወቱ ወኒኑ ዝኸይድ፣ ገዝኡ ወኒኑ ዝኸይድ፣ ነቲኣ ብትኽክል ገይሩ ዝሕዝ፣ ነቲኣ ብትኽክል ገይሩ ዝሕዝ ሰብኣይ ስለ ዝኾነ ኣብ ከምኡ ገይራ ከም ሰበይቲ ንሳ እንታይ ሽሙ ሓቃ እንድሕር ዘይጎድላ ኮይኑ ፍታሕ ኣይትብል ገለ ኣይትብልን እያ። ግን ብዙሓት ደቂ ኣንስትዮ ወላ ፅቡቕ እንዳገበረላ እንዳሃለወ ሙሉእ ዝጎደለ ዘይብላ ብድሕሪት ኣነ ፈልጦም እየ 6 ዓመት ተመርዓው፣ 10 ዓመት ተመርዓው፣ ሓንቲ 17 ዓመት ተመርዕዮም እቲኣ እቶም እሱ ብሕቡእ ገይሩ ማለት እዩ። ግን እታ ሰበይቱ ቀዳመይቲ ሰበይቱ ትፈልጥ እያ። 17 ዓመት ንማንም ሰብ ከይነገረት ነቢራ ክነግረኩም። ድሕሪኡ ምምክን ሓኪልኩም ነይረ ቅድሚ ሕጂ ከማነ ሰብኣያ ይመውት። ሰብኣያ ምስ ሞተ እዞም ኩሎም ቤተሰብ ተጨኒቖም፣ ሰበይቱ ክትፈልጥ እያ፣ ሕጂ እንታይ ደኣ ክንገብር ኢና ኢሎም። ምኽንያቱ ሚራስ ኣሎ፣ እታ ሓንቲ ሰበይቲ እውን ወሊዳ ነይራ፣ ምርሻ ኣለዎ፣ ገንዘብ ነይርዎ፣ በዓል ሃፍቲ እዩ ነይሩ እቲ ሰብኣይ ዝሞተ ማለት እዩ። ከይዶም ክነግርዋ እንተኸዱ፣ ድምፂ ሕማቕ ኣሎ፣ ሕጂ እውን ሕማቕ ኣሎ ድምፂ። ዓብዱ ዑመር፣ ኦኬ። ዓብዱ ዑመር ክእትወካ። ጠይብ። ሙካለማ ትብል ኣለኻ። እስኪ ንዓብዱ ዑመር። ኣበይ ደኣ ኣሎ ዓብዱ ዑመር ዝብል ርእየ፣ እንታይ ኣሎ? ዓብዱ ዑመር ኣበይ ኣለኻ? ኦኬ፣ ዓብዱ ዑመር ሙምኪን ሙካለማ፣ ኦኬ። ይሰደልካ ኣለኹ። እስከ ኣበይ ኣላ እታ ቪድዮ? ንምንታይ እዩ ዘይመጽእ ናብ ገሊኡ? ኦኬ፣ ዓብዱ ዑመር ከምዚ ክገብር ኣለኒ። ኣይ፣ ስብሓንላህ። ኢላ፣ ኢላ መጽያ፣ ጽናሕ ሓንሳእ ይተለ። ኦኬ፣ ሰደልካ ኣለኹ ዓብዱ ዑመር፣ ትፈደል። ያሬት ደቂ ተባዕትዮ ትሻርኩና። ሰደልካ ኣለኹ ዓብዱ፣ ተቐበላ ቪድዮ። ቪድዮ ተዘይደሊኹም ተጸልምትዎ ትኽእሉ ኢኹም፣ ትረኣዩ ተዘይደሊኹም። ሰብ ሓዳር ኮንኩም። ንቐልድ፣ ኣብ መንጎ ቁሩብ ክንቀልድ ከኣ፣ ትፈደሉ። ትፈደል፣ ኣኺ ከሪም። ألو، السلام عليكم. وعليكم السلام ورحمة الله وبركاته. تفضل. الله يحفظك. بس أنا كان عندي سؤال، يعني، والسؤال هو، يعني، هل يجوز للرجل المتزوج أو هو فرض إنه يتزوج امرأة بكر أم للآية مفهوم آخر؟ أها، يعني، لما يتزوج مرة ثانية لازم تكون بكر أو ثيب؟ هي لازم تكون بكر ولا لازم تكون ثيب؟ ولا شنو وضع الآية بالضبط؟ لا، هي الآية إيش تقول؟ انكحوا ما طاب لكم من النساء مثنى وثلاث ورباع ትብል እታ ናይ ኣያ ናይ ተዓዱድ። እሞሲ፣ እዎ፣ ሕጂስ፣ ኣብቲ ፈለማ እንታይ ትብል እታ ኣያ? يا أيها الناس اتقوا ربكم الذي خلقكم እንድሕር ትፈልጥ ኮንካ፣ ማዕሉማት እንድሕር ኣለካ ክትሻርክ ተኾንካ፣ እቲ ማዕሉማት ሻርከና፣ ትፈደል። ዘይንፈልጦ ማዕሉማት እንድሕር ኣሎ፣ ትፈደል። ያኒ ኣሕሰን ርእይቶ ካብ ሕቶ፣ ርእይቶ እንድሕር ኮይኑ ርእይቶ ምዝራብ ይሓይሽ። ትፈደል። ጠዋሊ፣ ጠዋሊ፣ ኢንሻኣላህ። يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منها رجالا كثيرا ونساء واتقوا الله الذي تساءلون به والأرحام إن الله كان عليكم رقيبا. ሕጂስ እንታይ እዩ ዝብል? وآتوا اليتامى أموالهم። ሕጂስ እንታይ እያ ትኸውን እዛ የታማ ብትግርኛ እንታይ? ኣነስ ብዙሕ ኣይኮንኩን ኣብ ትግርኛ። ነቶም ኣይታምሲ ሓቂ ናቶም፣ وآتوا اليتامى أموالهم፣ የቲም ዝኾነ ናቱ ሓቂ ገንዘቡ ሃብዎ። እዎ፣ ሕጂስ እቲ ሕቶ ናተይሲ፣ እቲ የታማስስ እንታይ ደእትዎም ኣብዚ ማለት? ኣነ ዝብል ሓታኒ ነፍሰይ ማለት። ብዛዕባ መርዓ እንተኾይኑ፣ ብዛዕባ ሓደ ሰብኣይ ንሰበይቲ ክመርዕዋ እንተኾይኑ ሲ፣ እዞም የታማ ሲ እንታይ ዘእትዎም ኣብዚ? ኣብዚ እንታይ ይብለኪ ቁርኣን? وآتوا اليتامى أموالهم ولا تتبدلوا الخبيث بالطيب ولا تأكلوا أموالهم إلى أموالكم. وإن خفتم፣ ኣብዚኣ ሕጂ ትመጽእ እታ ንሕና፣ እታ ንስኺ ትዛረብላ እታ ኣያ ማለት። وإن خفتم ألا تقسطوا في اليتامى فانكحوا ما طاب لكم من النساء مثنى وثلاث ورباع فإن خفتم ألا تعدلوا فواحدة أو ما ملكت أيمانكم. እወ። طيب، اختلف أهل التأويل ኢሉ ኣብዚ ተእዊል። እወ። ሕጂ ተፈለማሲ ብዛዕባ የታማ ትዛረብ እታ ኣያ ማለት፣ ቁርኣን ሲ ብዛዕባ ኣያ እኮ ዝዛረብ ዘሎ ብዛዕባ የታማ። እቲ ሰበቡ ማለት ኢኻ፣ እወ። እዎ። ሕጂ ሲ እንታይ ዝርድኣኒ ኣነ ካብዚ፣ ንሕና፣ ኣነ ከም ሰብኣይ ማለት፣ ሰበይቲ እንተላትኒ፣ ካልኣይ ሰበይቲ ክመርዖ እንተደልየ፣ ነታ ብክር ዘይኮነስ፣ ነታ ሓንቲ ካልኣይ ሰበይቲ፣ ሰብኣያ ዘሞተ፣ ቆለውዕ ከኣ ዘለዋ። ንሶም እቶም ቆለውዕ ናታ እንታይ ይጽውዑ ሕጂ? የታማ እዮም ዝጽውዑ ኣብ ቁርኣን ማለት። እዎ። ሕጂ ሲ፣ فإن خفتم ألا تقسطوا في اليتامى። ኣነ ሕጂ ይፈርሕ እንተኾይነ ሲ፣ እቶም የታማ ምስቲ ቆለውዕ ናተይ፣ ካብቲ መጀመርታ ሰበይቲ ማዕረ ክገብሮም እንተዘይከኣልኩ፣ ክገድፎ ኣለኒ እዚ። طيب። ማለትሲ፣ ካልኣይ ሰበይትስ ክመርዑ ይብለይን። ማለትሲ፣ ምናልባት እቶም ደቀይ ምስቲ ሰበይተይ ከዓ፣ እታ ካልኣይ ሰበይቲ ደቀይ ዘለዋሲ፣ ምናልባት ምስቲ ቆለውዕ ናተይ ብሓደ ዓይኒ ክርእዮም ኣይክልን እየ። እዚ እውን ኣሎ ማለትሲ፣ ምናልባት ቆለውዕ ናተይ ልዕሊ እቶም ቆለውዕ ናታ ክፈትዎም መዓር ክገብሮም ኣይክእልን እየ። ሕጂ ሲ እዚ ባእሲ ዝመፅእ ዝኽእል። ስለዚ إن خفتم ألا تقسطوا في اليتامى فواحدة ዝብል ሓቀ እዚ ትፈርሑ እንተኾንካ ሓንቲ ሰበይቲ ተመርዖ። ሕጂ እንታይ ብሓፈሻስ እንታይ ዝርዳኣና ንሕና ከም ሰብኡት ሰበይቲ ክንደግም እንተደሊና እታ ሰበይቲ ሰብኣያ ዘሞተ ክንመርዖ ኣለና። ነታ ብክሪ ዘይኮነት ነታ ሰበይቲ ቆለውዕ ዘለዋ እቶም ቆለውዕ እቲ ሰብኣያ ከዓ ዘመተ። ግን ንሕና እንታይ ዝርዳኣና ብሓፈሻ ሙስሊም እንታይ ዝርዳኣና በቃ ኸላስ ኣምላኽ ኣላህ ሲ ኣርባዕተ ፈቂዱና እቶም ኣርባዕተ ከዓ ብክሪ ማለት ብክሪ طيب ከምድላይ ኣይኮነን። እወ እዚ ብዛዕባ እዚ ናይ የታማ ዝገልጽ እንድዩ ኣብዛ ኣያ ዝወረደት። ጠብዓን ዑለማ ንምንታይ ኢሎም ገሊጾሞ እንድዮም? وإن خفتم يا معشر أولياء اليتامى ألا تقسطوا في صداقهن فتعدلوا فيه وتبلغوا بصداقهن صدقات أمثالهن فلا تنكحوهن ولكن أنكحوا غيرهن من الغرائب التي أحل الله لكم وطبن من واحدة إلى أربعة، وإن خفتم ألا تجروا أن نكحتم من الغرائب أكثر من واحدة فلا تعدلوا فانكحوا منهن واحدة أو ما ملكت أيمانكم። ስለዚ ምስቲ ናይ ኣይታም ተታሒዙ ደኣ እምበረይ፣ ምክንያቱ እቶም ኣይታም ዘለዋኻ እስኻ ሓላፍነት ዝወሰድካያ የቲም እንድሕር ኣላ ምስ ዓበየትሲ ምናልባት ንገንዘባ መታን ምሳኻ ስለ ዝሓዝካዮ ሲዳቅ ከይውፀኻ ማህሪ ከይሃብካ ከይትምርዐዋ ከይትዘልማ መታንሲ ብኡ ምክንያት ኮይኑ፣ ላኪን እንድሕር ደሊኹም ካልኦት ኣንስቲ ግን ተመርዓዊ እዩ ዝብል ኣብቲ ዑለማ ዘቕመጥዎ። ያኒ وإن خفتم ألا تعدلوا፣ ያኒ ምስ ሓንቲ እንድሕር ዘይክኢልኩም ከዓኒ እቲ الأصل ግን انكحوا ما طاب لكم ምስቲ ናይ ኣይታም ዳ ተተሓሒዙ ነቶም ኣይታም ከይትዘልምዎም እምበር እቲ ሕክም ንባዕሉ ሲ انكحوا ما طاب لكم من النساء مثنى وثلاث ورباع። ንኣብነት እብኒ ዑሰይሚን ከምዚ ኢሉ ኣቕሚጥዎ፣ በስ ኣነ ሕጂ ሰዓታት ኣኺሉኒ ካልኣይ ክፋል ክንገብረላ ማለት ኢና እምበር እቲ ሕክመት ተዓድድ ኢሉ ኣቕሚጥዎ እብኒ ዑሰይሚን እንታይ ኢሉ? تعدد الزوجات شيء شرعه الله لعباده مع القدرة وفيه مصالح كثيرة للزوجين للرجال والنساء جميعا ኢሉ ኣቕሚጥዎ። ያኒ በቲ ናይ ኣይታም ጥራይ ተተሓሕዘ ኣይኮነ፣ ኣብቲ ሕብረተሰብ ብምሉኡ ናይ ግድን ኣይኮነን። ጠብዓን ቢክር ክምርዖ ናይ ሰይብ ከምፅእ ይኽእል እዩ፣ ቢክር ከምፅእ ይኽእል እዩ። ያኒ እቲ መርዓሲ ናይ ግድን ጥራይ ሰብኣያ ዝሞታ ጥራይ ኣይኮነን ዝብል ማለት እዩ። ግን ኣብቲ ሕብረተሰብ እታ ኣፀቢቐ ተጎደአት ከዓኒ ኣይታም ዘለዋ ወይ ተፋትሐት፣ ነዚአን ከዓ ኢና ኣውራ ኣፀቢቕና ክንሓስበለን ዘለና ማለት እዩ ብዝበለፀ። ولكن هذا مش معناته إنه እቲ ወዲ ተባዕታይ ጥራይ ንሰብኣያ ዝሞታ ጥራይ ክምርዖ ማለት ኣይኮነን። ተረዲእኻኒ? ማለት ብዛዕባ የታማ እንተኮይኑ የታማ ሕጂ ብዛዕባ ሰበይቲ ኣይኮነን። የታማ እቶም ሓንቲ ሰበይቲ የቲም፣ ሓንቲ ሰበይቲ ጓል 18 እንተበፂሓ ሲ የቲም ኣይትፅዋዕን እያ ንሳ። ግን ቆልዓ ኣቦ ዘመተ ትሕቲ ዕድመ እንተኮይኑ ንሱ እዩ እቲ የቲም ዝበሃል። ሕጂ ብከምኡ ሳነ ዝርዳእኒ ንሕና ክንምርዑ እሞ እንታይ ይመስለካ? ጽናሕ ክነግረካ። ኖ ኖ፣ حدثنا هنا ኢሉካ ابن السري قال حدثنا أبو الأحوص عن سماء عن عكرمة وإن خفتم ألا تقسطوا في اليتامى فانكحوا ما طاب لكم من النساء مثنى وثلاث ورباع فإن خفتم ألا تعدلوا فواحدة أو ما ملكت أيمانكم። ያኒ እንታይ ኢሉ? قال كان الرجل يتزوج الأربعة والخمس والست والعشر فيقول الرجل ما يمنعني أن أتزوج كما تزوج فلان فيأخذ مال يتيمة فيتزوج به فنهوا أن يتزوجوا فوق الأربع። ርዲካ? ስለዚ እዚ ከማን ተፍሲር እውን ኣለዎ ማለት እዩ። እቲ ናይታ የቲም ገንዘብ ወሲዱ ስለ ዝምርዓወሉ። ኖ ኖ፣ ሕጂ እዚ ተፍሲር ኣይኮነን ማለት ሲ ተፍሲር ኣይኮነን። እዚ ባህሊ ዝነበረ እዩ። ብዛዕባ ሕክያ ቀደም ከመይ ከምዚ እዩ ነይሩ እምበር እዚ ተፍሲር ናይቲ ቁርኣን ኣይኮነን። ኣብ ተፍሲር ኣቲኻ ኖ ኖ ኖ፣ ተፍሲር ተፈላለየ ተፍሲር ስለ ዘሎ ነዚ መውዱዕ እዚ ተፈላለየ እንታይ ሽሙ ይህቦ። መሰለን ኢሉካ قال وإن خفتم ألا تقسطوا فانكحوا ما طاب لكم من النساء ኢሉካ قالت يا ابن أختي هذه اليتيمة تكون في حجر وليها تشاركه في ماله فيعجبه مالها وجمالها فيريد وليها أن يتزوجها بغير أن يقسط في صداقها فيعطيها مثل ما يعطيها غيره فنهوا أن ينكحوهن إلا أن يقسطوا لهن ويبلغوا بهن أعلى سننهن في الصداق وأمروا أن ينكحوا ما طاب لكم من النساء سواهن. قال يونس بن يزيد قال ربيعة في قول الله تعالى وإن خفتم ألا تقسطوا في اليتامى። ስለዚ ከምኡ ይኮነን ከምዚ ሕጂ ዝብለካ ዘለኹ፣ እታ የቲም ሒዝዋ ዝነበረ ገንዘባን ንብረታን ሒዝዎ ዝነበረ። ምስ ዓበየት መታን ገንዘብ ናታ ከየውፅአ ከይምርዐዋ ካልኦት ኣንስቲ ተደሊኹም ወይ ድማ ንዐን ክትምርዐወን እንድሕር ኮንኩም ከዓ ብዝበለፀ ማህሪ ክፈሉለን ዝብል ዳ እምበረይ ንኣይታም ጥራይ ወይ ድማ ንሰብኣያ ዝሞታ ጥራይ ተመርዓዊ ዝብል ኣይኮነን። ኖ፣ ኖ፣ ከምኡ ይኮን። እዚ ብዝኾነ ሓፈሻዊ እዩ። እዚ እንታይ ስሙ እንድዩ? ሕጂስ እንታይ፣ እቲ ቀንዲ እቲ ቃላታት፣ እቶም ዓረብስስ እቲ ቃላታት ከመይ ገይሮም ይጥቀመሉ? እቲ ሕክያ ናይ ቀደም ዘይኮነስ፣ ወይስ ንሕና ከዓ ዝፀናሓና ካብቲ ማንም ተባዕታይ እኮ ተፍሲር ክሪኦ ይኽእል እዩ። ወላ እቲ ተፍሲር ሲ ዝኾነ ሰብ ኣትዩ ተፍሲር ክሪኦ ይኽእል እዩ። እቲ ቁርኣን ተፍሲር፣ ተፈላለየ ተፍሲር ሳዕዲ፣ ተፍሲር እብን ከሲር፣ ተፍሲር ብምሉእ ኣሎ እዩ። ኣትዩ ሰብ፣ ማንም ሰብ ኣትዩ ከንብቦ ክሪኦ ይኽእል እዩ። ስለዚ ዘይኮነ ነገር ኣይኮነን። እዚ ይፍቀድ እዩ። ወላ ንሰይብ ከምፅእ ይኽእል እዩ፣ ወላ ንቢክር ከምፅእ ይኽእል እዩ። ላኪን ነተን ኣይታም ግን ከይትዘልምወን፣ ገንዘበን ወሲድኩም ሲ መታን ንዐን ክትምርዓወን ንገንዘበንን ንመልክዐንን ኢልኩም እቲ ማህሪ ናተን ከይተውሕዱለን፣ ሓቂ ናተን ሃብወን እዩ ዝብል። ስለዚ ብኸምኡ ከመይ ገይረ ኣነ ሓንቲ የቲም ሲ ኣነ ዘዕበኽዋ ሓንቲ የቲም ኮላ ሲ ድሓር ገንዘብ ናታ በሊዐ ድሓር ወይስ ከዓ ንዓ ከመርዑ? እዚ ሲ ወላ ሎጂክሊ ሲ ደይኸውን እዩ ማለት። ወላ ሓደ ሰብ ከምዚ እንተገይሩ ንኸይድ እሞ ብሎጂካል ኣይንኸይድን ክቡር ሓወይ። ንሕና ብቁርኣን ብሱና እዩ፣ ብሎጂካል ኣይኮነን። ብቁርኣን ወሱና፣ ቁርኣን ሱና ዝበሎ እዚኣ ሰበይቲ እዚኣ፣ እዚኣ ጓል እዚኣ ዘዕበኻያ ሰበይቲ ማሕረምካ ተዘይኮነት ኣብ ዝኾነ ግዜ ክምርዓዋ ይኽእል እዩ። ዝኾነ ሰብ መንእሰይ ኮይኑ ሓላፍነት ክወስድ ይኽእል እዩ። ተረዲእካ? መንእሰይ ኮይኑ ከማን ወዲ 20 ኮይኑ ከማን ናይ ጓል ዓሰርተ ክንደይ ዓመት ሓላፍነት ገንዘብ ክሕዝ ይኽእል እዩ። እዚ ብዙሕ ተፍሲላት ኣለዎ እዩ። ተረዲእካ? ሎጂካል ኣይኮነን ክንከይድ። ኣብ ቁርኣን እንታይ ኢሉ፣ ኣብ ሱነት ረሱል ሰለላሁ ዐለይሂ ወሰለም እንታይ ኢሉ ማለት እዩ። ስለዚ ብኸምኡ ኢና ክንምራሕ ንኽእል። ማለት ከቋርፀካ እየ፣ ኣብ ዝመፃኢ ክፋል እዚኣ ኣልዒልና እንደገና ክንደግማ ኢና፣ ክነብርሃ ኢና ፀቢቕና። ባረከላ ፊክ፣ ጀዛከላ ኸይር። ሕጂ ግን ሰዓት ስለ ዝኣኸለኒ ክዓፀወካ እየ። ሽክረን፣ ባረከላ ፊክ። خلاص طوالي ولا يهمك، عفوا. ሽክረን፣ ባረከላ ፊክ። ሰላም ዓለይኩም። شكرا لك. ኦኬ፣ ክቡራት ኣሕዋትን ኣሓትን ኩልኻትኩም መላእ ትርከቡ፣ ዓለም ትርከቡ፣ ባረከላ ፊኩም ወጀዛኩም ላሁ ኸይር። ምክፋልኩም ብጣዕሚ ደስ ኢሉኒ። እንሻኣላህ ካልኣይ ክፋል ንግበረላ እንድሕር ኢልኩም ፀሓፉለይ። ዘይበርሀ ነገራት ሕቶ እንድሕር ኣለውን ክንገብረላ። ስለዚ ኣነ ተረዲእኹምኒ ክትኮኑ ተስፋ ይገብር። እቲ ናሃተይ መብዳእ ካብ ምንታይ ተበጊሰ እየ ዝብሎ ዘለኹ። ብጣዕሚ ኢና ነዊሕ ተዛሪብና ሎማዓንቲ፣ 2 ሰዓትን ፈረቓን። ኣፀቢቕና እቲ ጉዳይ ዲፕሊ ተዛሪብናሉ ኮይንና ክንከውን ንኽእል ተስፋ ይገብር። እንድሕር ትኽክል ተዛሪበ ፈተውፊቅ ምን ኣላህ ስብሓን ወተዓላ ማለት እዩ። እንድሕር ጌጋ ተዛሪበ ከዓ፣ ዘይኮነ እንድሕር ተዛሪበ ከዓ ፈሚን ነፍሲ ወሚን ሸይጣን። ኣስኣል ኣላህ ስብሓን ወተዓላ ኣን የግፊር ሊ ወየርሐምኒ ቢረሕመቲሂ ኢነሁ ሰሚዕ ዱዓ። ብጣዕሚ የመስግነኩም። ካልኦት ደስ ዘይበለኩም ብዛዕባ ዘረባ እዚ ዘይተቐበልኩሞ ዘለኹም ሰባት ማለት እዩ፣ ኣስፊሕኩም፣ ኣስላም ኮንኩም ማለት እየ፣ ኣስፊሕኩም ክትርድእዎን እቲ ኩነታት ዘለውን ዲራሳ ክትገብሩሉ ይዕድመኩም። ሙእሚን ኮይኑ ከዓኒ ሰሚዕና ወኣጣዕና ዝበለ ከዓኒ ኣጅሩ ዒንደላህ ማለት እዩ። እዚ ከዓ ኩሉ እጅቲሃድ እዩ፣ ግዴታ ኣይኮነን ኢልና፣ ኣብ እስልምና ግዴታ ኣይኮነን። ግን ሓደ ካብቲ ኣገዳሲ ሕጊ ኣብ እስልምና ንሽርሙጥናን ንሕማቕ ስራሕን ዝፃረር ሕጊ እዩ። ብሓራም ብውሽምና ዝፃረር፣ ዚና ዝፃረር፣ ብጓል ኣንስተይቲ ክትፃወተላ ከምዚ ሕጂ ዝብሎ ዘሎ ሓውና ኣብ ሪያድ ኣለዉ እዮም፣ ሓቁ እዩ። መዓት ደቂ ተባዕትዮ ኣለዉ፣ እከይ ስርሖም ሕማቓት። እዚኦም ሰብኡት ኣይበሃሉን እዮም። እዚኦም ጀላግል እዮም። እዚኦም ብህይወት ጓል ኣንስተይቲ ዝፃወቱ ሰብኡት፣ ሰብኡት ኣይንብሎምን ኢና ንሕና። እዚኦም ረቢ ዘይፈርሑ ሰብኡት እዮም። ያዕኒ ንሹም ሰብኡት እምበሪ ዝኩር እዮም። እዚኣቶም ጥራይ ንኩሉ ነገር ብፃወታ ዝገብርዎ ማለት እዮም። ሸርዒ ናይ ረቢ ይፃወቱ፣ ብጓል ኣንስተይቲ ህይወት ዝፃወቱ፣ ብገለ ዝፃወቱ፣ እዚኦም ኣብ ቁፅሪ ኣይኣትዉን እዮም እዚኣቶም። ንሕና ንዛረብ ዘለና ነቶም ናይ ብሓቂ ኸይሪ ዝደልዩን ቁም ነገር ዝደልዩን ሰብኡት ዝበሃሉ ብዛዕባኦም ኢና ንዛረብ ዘለና። ስለዚ እዞም ከምዚ ኣብ ቁፅሪ ዝኣትዉ ግን ንሕና ንደቂ ኣንስትዮ ከዓ ከይፃወቱልክን ተጠንቀቓ። ክሓትኹን ከለዉ ፅንሓ፣ ሕሰባሉ፣ እንታይነቶም ፍለጣ። ኣለዉ ሰበይቲ እንዳሃለወቱ ሰበይቲ የብለይን ኢሉ ከማነይ ዝቕሽሽዎን ክሓታ ከለዋ። ስለዚ እቲ ናይ ብሓቂ ትኽክለኛ ሰብኣይ ኣብ ምሕባእ ኣይበፅሕን እዩ። ኣብ ትኽክል ገይሩ ኩሉ ግልፂ ዝገብር እዩ። ላኪን ኣብ ገበሮ ከዓ ክትሰምዒ ክትከለኺ ከዓኒ ብሓላል እንድሕር ተመሪዑ ኮይኑ ከዓ ይሕሸኪ ካብ ብሓራም ዝምርዖ። ኣነ እዚ ናተይ እምነት እዩ፣ ናተይ ዓላማ እዩ። ንማንም ሰብ ዝውክል ኣይኮነን። እዚ እስልምና ዝብሎ እዩ። ኣነ እስልምና ዝብሎ ከዓኒ ብምሉኡ እስልምና ዝብሎ ኣነ ኩሉ ዓላ ገልቢ ዘይልዓሰል ማለት እዩ። ማንም ሰብ ደስ ይበሎ፣ ደናቁር ይበል፣ ተሮሪስት ይበል፣ ገለ ይበል ኣይግድሰኒ። ኣነ ናይ ኩሉ ሰብ ደድላ ይበል ማለት እዩ። ኣነ ንዓይ እስልምና ቁርኣን ዝብሎ ብጣዕሚ ዘሕብነኒ ዘኽብሮን ዝቕበሎ ነገራት እዩ ኩሉ። ኣብ ርእሰይ ጋና ኣብ ርእሰይ ክጀምር ከሎ እየ ዝቕበሎ። ኣነ ንዓይ ከም ኣነ ከማነይ ካልኣይቲ ሰበይቲ ትምፃእ፣ ሳልሰይቲ ትምፃእ፣ ራብዐይቲ ትምፃእ ኣይቃወምን እየ። ሓንቲ ካብተን ድጋፊት እየ። ኣብ ተግባር ኣብ ህይወተይ ዘውዓልክዎ እውን ክገልፀልኩም ደልየ ነይረ። ከምቲ ዝበልኩኹም ግን ንብዙሕ ሰብ ሕማቕ ስለ ዝጥቀመሉ ገዲፍ። ስለዚ ኣብዚ ጠጠው ከብለ። سبحان اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.